ገሊጽካ ኣለኻ። ምኽንያቱ ኣነ ወላ ንዓካ ጸኒሐ ምስ ህይወተይ እተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ኣብ ፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ትሓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ፣ ኣብ ማፀን ኩላትና ነግህዶ፣ ነግህዶ፣ ኣብ ደገ ኣብ ስደት። ሰላም ሰላም፣ ኣብ ክፍልኹም መዓት ኮንኩም መደብና ምድሪ ማህፀን ትከታተሉ ክቡራት ተዓዘብትና። Every time a competitor clicks on your ad, your advertising budget is wasted. We know. ኣለኹ ዶ? እያ። ይቕሬታ፣ ብቴክኒክና ምኽንያት ቁሩብ ደንጊና ኢና ኣቲናኩም። ናብ ኩሉ ክባፃሕ እዚ ናይ ሎሚ ምሸት መደብና ሓፈሻዊ ጥዕና መንሽሮ ፍረ ነፍሲ ኣብ ደቂ ተባዕትዮ ብዝብል ኣርእስቲ ኢና መፂናኩም ዘለና። ኦክቶበር ከም ዝፍለጥ ናይ ብሬስት ካንሰር ወይ ከዓ ናይ ካንሰር ኣዌርነስ ወርሒ እዩ። ስለዚ ሎሚ ምሸት ኣድያም ሓፍትና ብዛዕባ ፍረ ነፍሲን ክተብርሃልና እያ። ቅድሚ ንሳ ጆይን ምግባርና ግን እስከ ዳዊት ሓውና ንምንታይ እዩ ኣገዳስነቱ ከም ወዲ ተባዕታይ መጠን እስከ ንሕብረተሰብና ቁሩብ ስጋዕ ኣድያም ጆይን ትገብረልና ቁሩብ ኣብርሃሎም ኢኻ። ሕራይ፣ የቐንየለይ ሰላመይ። ሰላም ሰላም፣ ከመይ ቀኒኹም? እንኳዕ ከዓ ናብ መደብ ማህፀን ናብ ምክትታል መጻኹም። Thank you። ሎማዓንቲ ቁሩብ ኣብ ሕማማት ይፍለ እንድዩ። ገሊኡ ብዕድመ፣ ገሊኡ ብዓሌት፣ ገሊኡ ብጾታ ዝተፈላለየ ሕማማት እዩ ዘለዎም ደቂ ሰባት። ሎማዓንቲ ናይ ጾታ ናብ ወዳት ጥራሕ ዝያዳ ዘጥቅዕ ናብኡ ዘድሃበ ኮይኑ ኣብ ጥዕና ደቂ ተባዕትዮ ዘተኮረት እያ ማለት እዩ። ክትከውን ማለት እዩ። ኣብ ዝተፈላለየ መገዲ ንማህፀን ርኢኹሞ ኢኹም። ጥዕና ደቂ ኣንስትዮ፣ ጥዕና ቆልዑ፣ ጥዕና ዝተፈላለየ ሕብረተሰብ ሓፍ ንምባል ዝተፈላለየ መደባት ይቐርብ እዩ። ሎሚ ከዓ ኣብ ጥዕና ኣሳብኡት ዘተኮረ ኮይኑ ብፍላይ ከዓ ኣብ ፕሮስታታ፣ መንሽሮ ፕሮስታታ ማለት እዩ። ቃል ንቃሉ የብሉን እቲ ፕሮስታታ ኣብ ትግርኛ። ስለዚ ኣብኡ ዘተኮረ ይኸውን። ብዙሕ ፍሉጥ ኣይኮነን። ቀልጢፉ ናብ ማተይሲ ከምዚ ኣነ ዘለኒ ዝያዳ በዓል ኣድያም ክትብል እያ ምስ መፀት እምበር ዝያዳ ከም ተላባዒ ኣይኮነን ኣፀቢቑ። ስለዚ ሒዙ እኳ ከሎ ከይፈለጥካዮስ ብዙሕ ክሃስየካ ይኽእል እዩ። ስለዚ ምልክታቱ ብዕቱብ እንተዘይተረዲኡካ ሓደጋ ስለ ዝኾነ ብፍላይ ኣብ ዓፅረ ሽንቲ ካልኦት ካልኦት እውን ስለዚ ብዛዕባኡ ዝሳቀዩ ኣወዳት ብፍላይ ድማ ዕድመ ድፍእ ዘበሉ ብዙሓት ስለ ዝኾኑ ኣተኩሮ ጌራ ብዛዕባኡ መፅያትና ኣላ። ጉኑን ከዓ ኣይኮነን፣ ብዙሕ ኣይንዛረበሉን። ስለዚ ብዘይ መጠን ኣገዳሲ ኣርእስቲ እዩ። ኣፍልጦና ክንውስኽ ኣገባብ ምክልኻሉ ከምኡ እውን እንተ ደኣ ሒዙና እንታይ ክግበር ይከኣል ንዝብል ምፍላጥ ኣገዳሲ ስለ ዝኾነ ልዑል ኣገዳስነት እዩ ዘለዎ። ከምቶም ካልኦት ሕማማት ሲ ፅቡቅ ጌርና ኣይንፈልጦን ስለ ዝኾንና ዝያዳ ተገድስያ ይብል ሰላመይ። ናይ ብሓቂ። በቲ ንስኻ ቁሩብ ዝርዳእካ ወይ ከዓ ዘንበብካዮ፣ መቸም ሎሚ ምሸት ነቶም ደቂ ተባዕትዮና ብፍላይ ካብ ሕብረተሰብና ቁሩብ ሕፍረት ስክፍታ ስለ ዘለና ማለት እዩ። ምክንያቱ ሕክምና ከይደሲ ዋ ፍረ ነብሰይ ቀሊዐ ድየ ኣነስ ከርኢ ዝብል ብዙሓት ኣሕዋትና ኣሎ። ዘለውን ዝመስሎም የለን ምሻሎ፣ ከምኡ ዓይነት ሕማም ከም ዘለውን ዝፈልጡ የለውን። ኣብ ሰሙን እዚ ሲ ኣድያም ብዛዕባ እዚ ክቕርብ እየ ምስ በለትንስ ሓደ ሓደ ኣሕዋተይ ብቴሌፎን ብኣካል ዝፈልጦም እውን ክሓቶም እስከ ነቲ ማዕረ ክንደይ ኣፍልጦ ከም ዘለዎም፣ ዝበዝሕ ኣፍልጦ የብሉን ኣብቲ ሕብረተሰብና። እስከ ንስኻስ ቅድሚ ሕጂ ርድኢት ነይርካ ዶ ብዛዕባኡ? ኬድካ ብሓኪምካ ተመርሚርካ ትፈልጥ ዶ? እስከ ከም ወዲ ተባዕታይ መጠን ማዕረ ክንደይ ኣፍልጦ ዘለና ኣብ ከምዚ ኢልካ ትሓስብ? ሰላም ሰላም፣ ሶሪ። የስ። ሰምዕኒ ኣለኹ ሰላም። ያ፣ እንታይ ክብል ደልየስ ንዕቕቢት ሓውናስ እታ ፕሮስታታ ኮንፊውዝ ከይትገብር፣ መብዛሕትኡ ስዊድሽ ስለ ዘይፈልጥ ብእንግሊሽ ተገበርካ። ፕሮስቴት፣ ኦኬ፣ ሶሪ። ቀጽልና፣ ቴንክ ዩ። ኣነ ኣብ ሽወደን ስለ ዝቕመጥ ፕሮስታታ ክብሎ ጸኒሐ። ፕሮስቴት ዝብል ብእንግሊሽ ኣብ ሽወደን ፕሮስታታ፣ ምናልባት ኣብ ካልእ ኤውሮጳ ከዓ ካልእ ስም ህልዎ፣ ተመሳሳሊ ይህልዎ ኸውን። ግን ንሳ ባዕላታ ፕሮስታታ ኣብ መንጎ እዚ ፍሕኛ ናይ ሽንትናን ናይ ብልዕትናን ናብቲ ናይ ሽንቲ ፍሕኛና ጽግዕ ኢላ እያ ትርከብ። ክንዲ ዕንጉለ ትኸውን፣ ቅርጻ እኳ ከምዚ ንኩሊት ትመስል እያ ማለት እዩ፣ ቅርጻ ማለት እዩ። ወይ ካስታኛ ዝበሃል ገረብ ኣሎ፣ ፍረ ናቱ ንኡ ትመስል እያ። ጥብቕ ኢላ እያ ዘላ ናብቲ ፍሕኛ ናይ ሽንትና ማለት እዩ። ንምፍላጥ ዝኣክል ርኢኻ ኣብ ኢንተርነት ወይ ኣናቶሚ ናህና ርኢኻ ገለ እምበር ብዙሕ ግኑን ስለ ዘይኮነ ኣይትፍለጥን እያ ገለ ማለት እዩ። ኣብቲ ብልዕቲ ይኮነትን ዘላ፣ ኣብቲ ፍሕኛ ሽንቲ ይኮንን፣ ኣብ መንጎኡ ምስቲ ፍሕኛ ናይ ሽንቲ ጥብቕ ኢላ ኣላ። ስለዚ እቲ ዘርኢ ወዲ ተባዕታይን ከምኡ እውን ሽንቲ ኩሊት ኣጻርያ ናብቲ ፍሕኛ ምስ ኣተወ ካብ ሽንቲ ኮይኑ ዝወፅእን ብማእኸላ ጥሒሱ ስለ ዝሓልፍ ምናልባት ብልሽት ናታ ናብ ዝተፈላለየ ሕልኽላኽ፣ ናብ ካንሰር ወይ ናብ መንሽሮ እውን ይኸይድ እዩ። ኣቐድም ኣቢሉ ግን ከምዚ ዓፅረ ሽንቲ፣ ምጥፋእ ቁሩብ ስምዒት ናይ ስጋዊ ርክብ ገለ ይገብር ይመስለኒ። ዝያዳ ኣነ ዶክተር ስለ ዘይኮንኩ ብዕቱብ ክኣትዎ ኣይግባእን። ብሓፈሻ ኣነ ኮሚኒኬተር ከምዚ ሓባሪ ናይ ጥዕና ስለ ዝኾንኩ ኣብዚ ዓዲ ሓንቲ ንህባ ንውልቂ ንደቂ ተባዕትዮ በይኖም ኣስተምህሮ እዚኣ እያ ማለት እዩ። ኣብቲ ካልእ ጓልን ወድን ብሓንሳብ ኢና ንህቦም። ኣብዚኣ ግን ናይ ማህፀን ካንሰር ክኸውን ከሎን ናይ ብልዕቲ ካንሰር ክኸውን ከሎን ፈላሊና ኢና ንህቦም፣ ምእታን ፍሪዶም ከምዚ ናፅነት ምእታን ክስምዖም ንህቦምና። ግን ብዙሕ ሕቶ የለን፣ ወላ ሓደ። ንኣሽቱ እዮም ከዓ መሪፅና ንኡ ዝምልከቶም ገለ ኣይኮንና ነቕርብ። ንዝኾነ ጋሻ ስለ ዝኾነ ከላንታይ ማለተይስ ብዙሕ ኣይትርድኦምን እያ ማለት እዩ። ኣነ ንባዕለይ ነታ ዝበልክያ ሕቶ ከይደ ተመርሚረ ኣይፈልጥን እየ። እቲ ምልክታቱ ይፈልጦ እየ፣ ብዙሕ የብለይን ኢለ ይኣምን። ሕጂ ከዓ ኣድያም እንታይ ክትብለና እያ፣ ምናልባት ፅባሕ ክኸይድ ክእል እየ ማለት እዩ። እንድሕሪ ዘድልያ ኮይኑ ከይደ ብዛዕባኡ ቁሩብ ገለ ተሰሚዕኒ ኣብ ሕክምና ኣይከድኩን። ግን ደሓን ዝኾነ መንቋሕቋሕታ ኣብኡ ምልክታቱ ኣትሊስትስ ኣለኒ ማለት እዩ። ካባን ንላዕሊ ወይ ቁሩብ ክውስኸላ ዝኽእል ኮይኑ ይስማዓኒ ሰላም ሓፍተይ። ብጣዕሚ ፅቡቅ ኣሜን። ኣፍልጦ ምህላውካ ከማን እኮ እቲ ቀዳማይ ስጉምቲ እንድዩ። ስለዚ ኣዌር ምዃን እሲኻ እቲ ማህፀንሲ ንሕና ልክዕ ከም ሓካይም ወይ ከዓ ኩሉ ነገርቲ ተዓዛቢና ዝሕሞ ዘሎስ ንፈልጦ ማለት ኣይኮነን። ግን እንድሕር ዳ ኣዌር ኮይኑ እቲ ሕብረተሰብና እንተፈሊጡ ሲ ኣሃ እዚኣ ከምዚኣ ተሰማዓት ምስ ከምዚኣ ማለት እዩ፣ እስከ ከይደ ንዶክተር ክሓትት ንኽብል ንኩላህና ከዓ ኣብዚ ኮይንና ሲ ተምሃርቲ ኢና። ንሕና እውን ሲ ከም ጓል ኣንስተይቲ መጠን እውን ብዙሕ ዘይፈልጦ ነገር እየ ብዛዕባ ካንሰር ብፍላይ። ኩላህና ኣብ ነብስና ዘሎ ኮይኑ ከማን ኣይስማዓናን፣ ግን ዓቐኖ ተፈላለ ደኣ እምበር ኩሉ ሰብ ካንሰር ኣለዎ እዮም ዝብሉ እቶም ሓካይም። እሞ ብዓብዪ ከዓ ኣድያም ሓፍትና ሎሚ ምሸት ትገልፀልና ንንኣሽቱ ኣሕዋትና ከዓ ክርድኡን ክመሃሩን ክፈልጥዎን። ቴንክ ዩ ኣድያም፣ እንቃዕ ብደሓን መጻኺ። እንኳዕ ደሓን መጻኺ ኣድያም። ሎሚ መዓልቲ ጽቡቕ ጌራ ክትርዳእና እያ፣ ምኽንያቱ ቁሩብ ከምዚ ምሻሎ ኣምላኽ መን እዩ፣ እግዚኣብሔር መን እዩ፣ ከምኡ ዓይነት እያ ትርዳእና ቁሩብ ምሻሎ ዕቱብ ኣይርድእቲ ኣይኮነትን። ስለዚ ሎሚ ክተብርህልና እቶም ኣወዳት ዝያዳ ኣብኡ ተገዳስነት ጌርና ጥዕናና ክንሕሉ ተስፋ ንገብር። በዚ ኣጋጣሚ ብጣዕሚ እየ ሕጉስ። ኣባና ተኩር ኣቢሉ ማህፀን ንኣኺ ሒዙ ምምፅኡ ኣብዚ ዛዕባ ክንዛተ ምምሳይና ብጣዕሚ እየ ሕጉስ። ንኣይ እውን ኣብ ስርሐይ ሓጋዚ እዩ ማለት እዩ፣ ዝያዳ ርድኢት ክገብረለይ እዩ ማለት እዩ። ቴንክ ዩ። ናባኺ። እሺ፣ ሰላም፣ ከመይ ኣምሲኹም? ይስማዕ ኣለኹ ደ? ያ። ይቕሬታ ብክልተ። መጀመርያ ሰላም ሰላም ንኩሎም ተዓዘብትና ኩሉ ኩላ ኣብ ዓለም ዘለኹም። ይቕሬታ ቁሩብ ድንጉ ኢልና ምእታውና ብናተይ ቴክኒካላዊ ፀገም እዩ ነይሩ እሞ ኣይተሓዙልና ቁሩብ ደንጊናኩም። ካብኡ ብምቕፃል ፅቡቅ እንድሕር ይስማዕ ኣሎ ኮይኑ ድምፀይ ብክልተ ኣትየ ስለ ዘለኹ ኣብ ገሊኡ ምናልባት ስእለይ ከይመፅእ ይኽእል እዩ። ስለዚ ንዕኡ ከዓ ቀዲመ ይቕሬታ። ካብኡ ብምቕፃል ናይ ሎማዓንቲ ኣርእስትና ብዛዕባ ፕሮስቴት እኳ ወላ ክንብል እንተፀናሕና ኣብ ርእሲኡ ግን ፕሮስቴት ጥራይ ደይኮነ ከዓ ወላ ቴስቲክልስ ወይ ከዓ ፍረ ነፍሲ ናይ ወዲ ተባዕታይ ብዛዕባኡ እውን ክዛረብ እየ። ቅድሚ ናብኡ ብምእታወይ ንእሽተይ ብዛዕባ ሞያይ ክዛረብ፣ ምናልባት እንታይ እዩ ብኸመይ እያ እዚ ሎማዓንቲ ተስተምህረና ዘላ ኣድያም፣ እንታይ እዩ ኣፍልጦኣ ወይ እንታይ እዩ ስርሓ ንዝብል ንዘይፈልጡኒ ምናልባት ንክምልሰሎም፣ ኣብ ዓዲ እንግሊዝ ተቐማጢት ኮይነ ከም ኣድቫንስ ፕራክቲሽነር ሶኖግራፈር እየ ዝሰርሕ። ንሱ ከዓ ኣብ ናይ ኦልትራሳውንድ ስፔሻሊቲ ማለት እዩ። ሓደ ካብቲ ዝተፈላለየ ስፔሻሊቲ ዝነጥፈሉ ወይ ዝሰርሓሉ ከዓኒ ፍረ ነፍሲ ብፍላይ ስካን ጌርካ ዝኾነ ይኹን ፀገማት ካብኡ ምስ ዝረአ ንዕኡ ካብ ዶክተር መፂና ስካን ጌርና ብድሕሪኡ ድማ እቲ ንዓይ ዝረኣየኒ ዘሎ ኩነታት ፀገም ዘለዎ ኹን ፀገም ዘይብሉ ኹን ፅሒፍና ናብ ሓኪም ወይ ከዓ ሕማቅ ነገር ከም በዓል ካንሰር መንሽሮ መሳሊ እንተኮይኑ ከዓኒ ናብ ላዕለዋይ ደረጃ ናብቲ ዓቢ ሓኪም ናይ ምምሕልላፍ እዩ ስርሐይ ማለት እዩ። ካብኡ ቀፂልና ናይ ሎማዓንቲ ርእስትና ፕሮስቴት ኤንድ ቴስቲኩላር ሄልት ኢለ እየ ሽም ሂበዮ ዘለኹ። ምክንያቱ ኣብ ካንሰር ጥራይ ኣይኮነን ክውሰን፣ ኣብ ካልእ ፀገማት ናይ ፕሮስቴት ይኹን ናይ ቴስቲክልን እውን ክንትንክፍ ኢና ቁሩብ። ቅድሚ ብምጅማረይ ድማ ስክሪን ሼር ሞ ከተፍቅድለይ ሰላም ኢና? ያ፣ ማልቲ ሼር ኣሎ። መፂኡ ይመፀን ስክሪን? ኣይመፀን ዘሎ። ሕጂ ኸ? ኣይመፀን ዘሎ እሞ። ሎማዓንቲ እዛ ኮምፒውተር ኣይመባልዕትናን እያ ኮይና ዘላ መስለኒ። ደሓን ቀስ ኢሉ ክመፅእ እዩ። ክሳብ ሓፍትና ክሳብ ኣድያም እሱ ዝመፅእ፣ ትዳሎ፣ anyway፣ ኩላትኩም እቶም ትከታተሉ ዘለኹም ሼር ክትገብርዎ ትኽእሉ ኢኹም። ኩላቶም ደቂ ተባዕትዮ ዋላ እውን ደቂ ኣንስትዮ ኣብዚ ጉዳይ ዝለዓለ ኣፍልጦ ክህልወና ጥዕናና ክንከታተል ኣገዳሲ ስለ ዝኾነ ሼር እንተጌርኩም ብጣዕሚ ፅቡቅ እዩ። ስታርት ቀሪብ ከለኻ ሕጂ ትመፅእ ኣላ መስለኒ። እሺ። ያ። ኦኬ። ኦኬ፣ መፅያ ኣላ መስለኒ ሕጂ። እሺ፣ ብዛዕባ ፕሮስቴት ኤንድ፣ እስማዕ ኣለኹ ደ? ኣሎ ድዩ ይረአ? ያ። ይረአ ኣሎ፣ እዋ። እሺ። ኣብ ማእኸል ዝኾነ ፅሕፈት መፂኡስ ክስታይ ይገብር ኣሎ። ኦኬ፣ ትጠፍእ ኣላ፣ ቁሩብ ዝሒል ኣላ፣ ግን ሓንሳብ። ደሓን ኣይትፅግምን እያ። እሺ። ኤኒወይ ብዝኾነ እንታይ ክውስኸላ ደልየ እዚኣ ቅድሚ ምቕፃልና ዲስክሌመር፣ ዲስክሌመር ከዓ እንታይ ንምባል እዩ? ኣብ ማህፀን ኣነ ብወገነ ይኹን ካልእ ብሕክምናዊ መዳይ መፂኡ ንዘስተምህር ዲስክሌመር ንህበሉ እንታይ እዩ? ንሓኪም ዝትክእ ሓበሬታ ኣይኮነን ንህብ። እቲ ንህቦ ዘላ ሓበሬታ ኣፍልጦና ንምዕባይ ብቋንቋና ዝያዳ ሓበሬታ ሒዝና ምስ ንኸይድ ዝኾነ ነገር ምስ ዝረኣየናስ ከድና ምእንቲ ብዓቢኡ ዲስካስ ንገብሮ ወይ ክንረዳድኣሉ ምስ ሓኪምና ዝያዳ ሓበሬታ ሒዝና ጸኒሕና ከዓኒ እቲ ዝብሉና ዘለዉ ከዓኒ ኣጸቢቑ ንኽርዳእና ንምባል እዩ። ስለዚ ካብኡ ቀጺለ ንእሽተይ ብዛዕባ ኣካላት ናይ ወዲ ተባዕታይ ኣብዚ ንዛረበሉ ዘለና ከባቢ ንእሽተይ ኣስተምህሮ ክህብ፣ ምክንያቱ ብዛዕባ እንታይ ንዛረብ ኣለና ምእንቲ ክፍለጠልና ማለት እዩ። ስለዚ እታ ማእኸል ውልዕ ጥፍእ ትብል ዘላ ቅሬታ ክዕርያ ክፍትን እየ፣ ግን ደሓን ስጋብ ንቕጽል ኣብኡ ከለኹ ክገድፋ እየ ከም ዘላታ ንሕጂ ማለት እዩ። ስለዚ ኣብ ስእሊ ከም ትርእይዎ ዘለኹም እዚ ቅድሚት ናይ ወዲ ተባዕታይ ክኸውን ከሎ እዚ ከዓ ድሕሪት ብመቕመጫ ማለት እዩ ዝኸውን ዘሎ። ካብኡ እቲ ስክሮተም ወይ ከዓ እቲ ቴስቲስ ዝበሃል ኣብዚ ለቖታ ወይ ፅኪ እንዳሓገዝኩም እንዳኣረምኩም ብትግርኛ ገለገለ ቃላት ኣይፈልጦን እየ። እቲ ቴስቲክል ወይ ከዓ እቲ ፍረ ነብሲ ወዲ ተባዕታይ ዝበሃል ኣብዚ ለቖታ እዚ እዩ ዝቕመጥ። ንሱ ከዓኒ ኣብዛ ብክቢ ብኣሮው ምልክት ዝገብረላ ዘለኹ ከባቢ ንሳታ ቴስቲክል ኮይና፣ ካብኡ ከዓ ብድሕሪኡ ከዓኒ እቲ ኤፒዲድምስ ዝበሃል ከዓኒ ነቲ ዘርኢ ናይ ወዲ ተባዕታይ ዘቐምጥን ካብኡ ድማ ተተሓሒዙ ምስ ቫስ ዴፍረንስ ዝበሃል ቱቦ ተራኺቡ በዚ ላዕሊ ገይሩ ብድሕሪ ፍሕኛ ገይሩ ካብኡ ድማ ናብ እቲኣ ፕሮስቴት ዝተፈላለየ ዕላላት ብኣ ክነዕልል ቀኒና ነርና ነዚ መደብ ክንዳለወሉ። እሳ ከዓ እንታይ ንዝብል እዩ፣ ዓጥረ ሽንቲ ድያ ትበሃል ወይ ከዓ ኣይኮነን እውን ኢልና ኣዕሊልና ነርና ብዛዕባኡ። ለቖታ ፅኪ ድያ ከምኡታት ትበሃል፣ ግን I think ፍሉይ ቋንቋ ብትግርኛ ክንረኽበላ ኣይከኣልናን። ብዝኾነ ግን እዛ ፕሮስቴት ከዓ ኣብቲ መንጎ ፍሕኛን ኣብ መንጎ እቲ ፍረ ነብሲ፣ ኣብ መንጎ መትሎን ብድሕሪኡ ብቕድሚቱ ድማ ኣብ መንጎ እቲ ናይ ቀልቀልና ዝጓዓዘሉ ሬክተም ወይ ከዓ ናይ መወዳእታ መዓንጣና ዝርከበሉ እያ ትቕመጥ ፕሮስቴት ማለት እዩ። ስለዚ እቲ ገዳስነቱ ብድብድብኡ ከለኹ ንክገልፆ ኢለ ማለት እዩ። ምክንያቱ ብዛዕባ እዚ ቱቦ፣ ብዛዕባ እዚ ቱቦ ንዛረብ ክንብል ከለናስ ንኣረዳድኣ ንክኾነና። ስለዚ እታ ፍረ ነብሲ ከምዛ ዝበልኩም ኣብዚኣ ኮፍ ኢላ ኣላ። እቲ ዝተረፈ ኤፒዲድምስ ኣብ ድሕሪት ናይቲ ፍረ ነብሲ ኮፍ ኢሉ፣ ካብኡ ድማ ብቫስ ዴፍረንስ ዝበሃል ቱቦ ተራኺቡ ምስ ናይ ሽንትን ምስቲ ናይ ዘርኢ ወዲ ተባዕታይን ዘራኽብ ቱቦ ተራኺቡ ድማ ንቕድሚት ትኺሉ እቲ ዩሪትራ ዝበሃል ማለት እዩ። እቲ ቱቦ ናብቲ መትሎ ብቕድሚት ይወፅእ ማለት እዩ። ካብኡ ቀፂልና መጀመርያ ብዛዕባ ፍረ ነብሲ ክዛረብ እየ። እሱ ከዓ ብዛዕባ ተስቲኩላር ኣብኖርማሊቲስ ኢለ ኣለኹ ብእንግሊሽ። ኣብ ፍረ ነብሲ ወዲ ተባዕታይ ካብ ፕሮስቴት ንላዕሊ ኣብ ፍረ ነብሲ ወዲ ተባዕታይ ድማ ዝተፈላለየ ብዙሕ ኣብኖርማሊቲስ ወይ ፀገማት ክረአ ይኽእል እዩ። I think ናብኡ ቅድሚ ምቕፃለይ ግን ሕቶ ክትጀምሩን እሞ ምናልባት ነጢረ ከይህሉ ዕቑቢት። ደሓን፣ ምናልባት ናብኣ ናብታ ፕሮስቴት ክትምለስ እያ ክመስለኒ። ፀገም የብሉን። ፀኒሕኻስ ናብኣ ክትምለስ እያ። ፕሮስቴት ብድሕሪት ገይረያ ኣለኹ። እዋ። ኦኬ፣ ደሓን ንኺድ። ምክንያቱ ምስማዕ ሕሸና ቁሩብ ክመፃልና እዩ። ግን ኣብ መንጎአን እያ ዘላ ሕጂ፣ ኣብ ማእኸል እያ ዘላ እዛ ፕሮስቴት ትብልያ መፂኻ ዘላ ኣብታ ቀዳመይቲ ስእልስ ብድሕሪት እዚ ቀልቀል ነውፃሉ ሻምብቆ ማለት እዩ፣ ብላዕሊ ፍሕኛ ሽንቲ፣ ብታሕቲ ከዓ እዚ መትሎ። ስለዚ ኣብ መንጎኡ እያ ዘላ ማለት እዩ፣ ሰንተር። እወ፣ እወ፣ ልክዕ። ሕጂ ፍሕኛ ድያ ወይስ ከምዚ መትሎ ድያ፣ እንታይ እያ? ወይስ ደሓር ክንመፃ ንኸውን ባዕላ እዛ ፕሮስቴት? ፕሮስቴት እወ፣ ብዝያዳ ባሕልና ድሓር ክንገልፃ ኢና። ግን ፕሮስቴት ምንኣሳ ብእንግሊሽ walnut, size of walnut፣ ንእሽተይ ከምዚ ኣብ ውሽጢ ዓካት ዝርከብ ዓይነት ፍረ ይመስለኒ። ኣብ ውሽጡ ትርከብ ዓይነት ንእሽተይ ዳርጋ ከምዚ ዓተር እኳ ክብላ ኣይክእልን እየ፣ ግን ዳርጋ ካብ ዓካት ትንእስ፣ ኣብ መንጎ ውሽጢ ዓካት ዝርከብ ፍረ ዳርጋ ክንዱ እያ ትኸውን ዕቅና፣ ብጣዕሚ ንእሽተይ እያ። እቲ ናታ ኣብ መንጎ ኣብ ቅድሚት ፍሕኛን ኣብ ድሕሪ፣ ኣብ ቅድሚ ትሕቲ ፍሕኛን ኣብ ቅድሚ እቲ መዓንጣ፣ ናይ መወዳእታ መዓንጣ ዝርከበሉ ሬክተም ናይ ቀልቀል መዓንጣ፣ ኣብ ከምኡ እያ ኮፍ ትብል ዘላ። ኣብ ርእሲኡ ከዓኒ እቲ ቫስ ዴፈረንስ ትበሃል ቱቦ ምስ ናይ ሽንቲ ካብ ፍሕኛ ኣውፂኡን ካብቲ ምስቲ ናይ ፍረ ነፍሲ ዘተሓሕዝ ቱቦ እንተተሓሒዙ ከዓ ትኽ ኢሉ ናብ መትሎ ይወፅእ ማለት እዩ ንታሕቲ። እቲ ዩሪትራ ዝብል ገይረ እየ ዘለኹ ማለት እዩ። ሕጂ እሳ ከዓ ብዓብዪ እታ ፕሮስቴት ድሓር ክንዛረበላ ኢና፣ ግን እቲ ቀንዲ ስርሓ እንታይ እዩ? ግላንድ እያ። ከምዚ ናይ ሆርሞን ክስታይ፣ ፅቂ፣ ፅቂ። ግላንድ እንታይ ይበሃል ብትግርኛ? እንደ ፅቂ ዓይነት እያ። ንሱ ከዓኒ እቲ እዋ እንታይ እያ ከዓ ትፈጥር ንሳ? እቲ ምስ ዘርኢ ወዲ ተባዕታይ ዝወፅእ ፈሳሲ ንዕኡ ናይ ምፍጣር እዩ ስርሓ ማለት እዩ። ኤኒወይ ግን ከም ዝበልክዎ ድሓር ንዓኣ ክንምለሳ ኢና። ፅቡቅ፣ ብጣዕሚ ፅቡቅ። ካብኡ ብምቕፃል እዚአን ዝተፈላለያ ስእልታት ኣብዚ ዳርጋ ሸውዓተ ስእልታት ዘለዋ ማለት እዩ። እዚ ምስ ፍሕኛ ናይ፣ ፍሕኛ ደይኮነስ ምስዚ ፍረ ነብሲ ወዲ ተባዕታይ ዝተሓሓዝ ዝተፈላለየ ዝረአ ፀገማት እዩ። ሕጂ ሓደ ካብኡታት ቴስቲኩላር ካንሰር፣ መንሽሮ ፍረ ነብሲ ክኸውን ከሎ፣ ካልእ ከም በዓል ኢንፍላሜሽን ወይ ከዓ ረኽሲ ነድሪ ወይ ረኽሲ ናይ ኤፒዲዲማይተስ ዝበሃል ኣሎ። ኤፒዲዲምስ ከዓ እታ ኣብ ድሕሪት ናይ ፍረ ነብሲ ኮፍ እትብል፣ ምዕቋርን ምጉዕዓዝን ናይ ስፐርም ዘለዋ ስራሕ ክኸውን ከሎ፣ ካልእ ከዓ ከም በዓል ቫሪኮሲየል ዝበሃል፣ ንሱ ከዓ እቲ ሻምብቆታት ደም ኣብ ከባቢ እቲ ፍረ ነብሲ ዘሎ ካብ መጠኑ ንላዕሊ ክገጅፍ ወይ ክንፋሕ ከሎ፣ ቴስቲኩላር ቶርሽን ዝበሃል ፍረ ነብሲ፣ እቲ ፍረ ነብሲ እቲ ንዓኣ ዘራኽብ ደም ዘተሓሕዝ። ኣብ ቫሪኮሲየል ቅድሚኣ እንታይ ኢለ ነይረ? እዚ ብሰማያዊ ትርእይዎ ዘለኹም ኣብዚ ቱቦታት ናብታ ብድሕሪት ፍረ ነብሲ ኮፍ ዝብል ዘራኽብ ክኸውን ከሎ፣ ሓደ ሓደ ግዜ ግን ንሱ ኣብ ነብሱ ተጠዋዊ ተጠዋዊ ከዓኒ ይቁፀር እሞ ምስ ተቆፀረ ከዓ እቲ ፍረ ነብሲ ወዲ ተባዕታይ ደም ይስእን፣ ደም ምስ ሰኣነ ከዓ ይመውት። ሕጂ እሱ ከዓ ቴስቲኩላር ቶርሽን ንብሎ ማለት እዩ። ካልእ ከም በዓል ሃይድሮሲየል ዝበሃል ኣብዚ ታሕቲ ንሪኦ ዘለና ማይ ክመልእ ከሎ እቲ ፍሕኛ፣ ስፐርማቶሲየል ወይ ከዓ ሲምፕል ሲስት ዝበሃል ከዓኒ ድሓር እውን ቁሩብ ክዛረበሉ እየ። ማይ ዝመልአ ዕቋር፣ እቲ ስፐርማቶሲየል ዘርኢ ወዲ ተባዕታይ ስፐርም ዝመልአ ክኸውን ከሎ፣ ሲምፕል ሲስት ከዓኒ ማይ ዝመልአ ሲስት እዩ ማለት እዩ። ካልእ ከም በዓል ኦርካይተስ ምስ ኤፒዲዲማይተስ ዝተሓዝሱ ከዓ ፅንሕ ኢለ ብዛዕባኡ ክገልፅ እየ ማለት እዩ። ስለዚ ቴስቲኩላር ካንሰር ክንብል ከለና እዚኣ ውልዕ ትፍእ ትብል ዘላ ተሸግረኩም ኣላ ዶ? ደሓን እያ? ንሳ ደሓን እያ። እታ ፀገም ትፈጥር ኣላ? ሄድፎን ግን ቁሩብ ትንቀሳቐስ ኣላ መስለኒ፣ ድምፂ ትፈጥር እያ እታ ሄድፎንኪ። ኣብ ሓደ ስቴሽን ድሕሪ ጌርክያ ፅብቕቲ እያ። I think እታ ካልኣይቲ ናይ እዝኒ እሞ ክገብር ብኣ ክፍትን። ደሓን እንተዘይተንቀሳቒሳ ደሓን እያ። ኦኬ፣ እሺ፣ ከመይ ኣላ ሕጂ? ስለዚ ፅቡቕ ኣላ። ኣብተን ስእሊ ተመሊስክስ ክትገልፅየን ኢኺ ብዛዕባአን ሕጂ ብዛዕባ ዝረኣናየን፣ ማሲ እንተኾይኑ ንፋሕ እንተኾይኑ ጥወ ገለ ክንብል ኢና ድሓር ድሕሪ ሓሊፍክየን። እው። እሺ፣ ሕጂ ብዛዕባ መጀመርታ በታ ንኩሉ ሰብ ኩሉ ግዜ ተሰንብዶ ወይ ንኩሉ ሰብ ኩሉ ግዜ ዝሓታ ሕቶ እታ ተፍርሓና ኩላትና ኣዋልድ ይኹን ኣወዳት ይኹን እታ መንሽሮ እንድያ። ሕጂ ብዛዕባ መንሽሮ መጀመርታ ክንዛረብ ኢና ማለት እዩ። ቴስቲኩላር ካንሰር ኣብዚኣ። እሺ፣ ቴስቲኩላር ካንሰር ወይ ከዓ መንሽሮ ኣብ ደቂ ተባዕትዮ ዳርጋ ካብቲ ውሕድ ዝበለ፣ ብዙሕ ዝጋነን ወይ ከዓ ኮመን ዘይኮነ ዓይነት ካንሰር እዩ። ብሓፂሩ ኣብ ንኣሽቱ እዩ ከማን ብዝያዳ ዝረአ እምበር ኣብ ዓበይቲ ብዙሕ ዝረአ ዓይነት ካንሰር ኣይኮነን ማለት እዩ። ቴስቲኩላር ካንሰር ወይ ከዓ መንሽሮ ፍረ ነብሲ ብዝያዳ ኣብ ፃዓዱ ደቂ ተባዕትዮ ይረአ። እቲ ምኽንያት ንምንታይ እዩ መንሽሮ ፍረ ነብሲ ዝረአ ግን ብዙሕ ኣይፍለጥን እዩ። ብሓፂሩ እቲ ኣይፈልጥዎን እዮም ንምንታይ እዩ ዝመፅእ እቲ ፀገም። ንዕኡ ከውስኽ ዝኽእል ሪስክታት ዝብልዎ ወይ ከዓ ተወሳኽነት ፀገም ክፈጥር ይኽእል እዩ። እሞ ሓደ ሰብ እዚ ዓይነት ክራይቴርያ ወይ እዚ ዓይነት ፀገማት እንድሕር ኣለዎስ ዳርጋ ናይ መንሽሮ ፍረ ነብሲ ምትሓዝ ክእለታት እዩ ዓብዪ እዩ ዘብል ግን ሓደ ሓደ ነጥብታት ኣሎ። እሱ ከዓ እንታይ እዩ? Undescended testicles ዝበሃል። Undescended testicles ከዓ እቲ ፍረ ነብሲ ሓደ ቆልዓ ምስ ተወለደ ሓደ ካብቲ ምርመራ ዝገብርዎ ፍረ ነብሱስ ወሪዱ ድዩ ወረደን ኢሎም ነቲ ክልተ ፍረ ነብሱ ይሕዝዎ እዮም ማለት እዩ። ሕጂ undescended testicles ክንብል ከለና ከዓ ኣብ ሰኪዐቱ ወይ ኣብቲ ለቆታ ናይቲ ፍረ ነብሲ ዘይወረደ ፍረ ነብሲ ማለት እዩ። ሕጂ እዚ በይኑ ፀገም የብሉ፣ እንድሕር ከም ዘለዎ ተገዲፉ እቲ ናይ መንሽሮ ምኽኣል ናይ ምትሓዝ ተኽእሎታት ናይ ሓደ ወዲ ተባዕታይ ይውስኽ ማለት እዩ። ገና ህፃን ከሎ ወይ ንእሽተይ ከሎ ደይኮነ ምስ ዓበየ ማለት እዩ። ከም ዝበልክዎ ኣብ ትሕቲ 49 ዕድመ ዘለዉ ደቂ ተባዕትዮ እዩ ብዝያዳ ድረአ ክበሃል ከሎ ግን እቲ ኩሉ ግዜ ብዙሕ ንሪኦ ዓይነት መንሽሮ ኣይኮነን፣ ውሑድ ኢኻ ትርኢ ማለት እዩ። ከም ዝገለፅክዎ ፍረ ነብስዎም ዘይወረዱ ቆልዑት ኣብቲ ምሕኩልቶም ወይ ከዓ ኣብቲ ጉሮይኖም ገና ዘይወረደ እንተፀኒሑ እሞ ንሱ ከዓ እንተዘይተዓርዩ ክብል ከለኹ ወይ ባዕሉ ኣብ መጀመርታ ናይ ቀዳማይ ዓመት ዕድሚኦም ወይ ከዓ ብመጥባሕቲ ተሳሒቡ ንታሕቲ እንተዘይተወሪዱ ነቲ ናይ መንሽሮ ፍረ ነብሲ ናይ ምትሓዝ ዘለዎም ተኽእሎታት ይውስኸሎም ማለት እዩ። ካልእ ፋሚሊ ሂስትሪ፣ ፋሚሊ ሂስትሪ ክንብል ከለና ከዓ ናይ ዓሌት ወለዶ፣ ሄሎ ኣለኹ ዶ? ያ ኣለኹ። ያ ናይ ወለዶ መንሽሮ ዝፀንሐ እንተኮይኑ ንኣብነት ኣቦኻ ወይ ሓውኻ መንሽሮ ናይ ፍረ ነብሲ ሒዝዎን እንድሕር ነይሩ ተኽእሎታት ናይ እቲ ወዲ ተባዕታይ ምሓዝ ዘለዎ ከዓ ይውስኽ ማለት እዩ። ኣብ ርእሲኡ ብተወሳኺ ከዓኒ ቅድሚ ሕጂ መንሽሮ ዝሓዞ መንሽሮ ናይ ፍረ ነብሲ ማለት እየ፣ ካልእ ደይኮንኩ መንሽሮ ናይ ፍረ ነብሲ በታ የማነይቲ ድያ ወይ በታ ፀጋመይቲ ዝፀንሖ ወዲ ተባዕታይ ከዓኒ እቲ ዓይነት መንሽሮ ይውስኖ እዩ። ግን ዋላ እቲ መንሽሮ ሓዊሉ ተባሂሉ ድሕሪ 5 ዓመት ድዩ ድሕሪ 2 ዓመት ድዩ ድሕሪ 3 ዓመት ካልኣይ ግዜ መንሽሮ ናይ ምምላስ ተኽእልኡ ይዛይድ ወይ ይውስኽ ማለት እዩ። እሺ ኣብዚኣ ዝኾነ ሕቶ ገለ ኣላትና ዶ ዋላ ክቕፅል? እዋ ድሓን ቅፀል ተኽለ ቁሩብ ምናልባት ኣብ ፀዓዱ ወይ ኣባና ብዙሕ ኣይረአን እዩ ተባሂሉ፣ ግን ኣብ መንእሰያት ካብ 40 ንታሕቲ ወይ 41 ንታሕቲ ኢኻ ኣልክዮ። ሕጂ እቲ ቀንዲ ምናልባት ናብኡ ክወስድ ዝኽእል ናብኡ ሲ እንታይ እዩ ወይ እንታይ ጥንቃቐታት እዩ ዘድሊ? ስለምንታይ ኢኻ ብጣዕሚ ወይስ እንታይ ጥንቃቐ ክትገብር ትኽእል ከይሕዘካ ማለት እዩ ከም መንእሰይ? ያ I think ኣብ ኔክስት ስላይድ ክስታይ ክነብላ ንኽእል ኢና። ዝበዝሕ ግዜ ጠቕላላ እዚ ክትገብሮ የብልካን ትብሎ ዓይነት ፍሉጥ መረድኢ የለን። ግን ሓደ ሓደ ግዜ ከም ዝንበሎ ሪስክ ፋክተርስ ወይ ከዓ ተኽእሎታት ንኸይሕዘካ ከተጉድሎ ትኽእል ነገራት ኣሎ። ሕጂ ካብኡ ዝብልዎ ነገራት ከዓኒ በዓል እዚ ሄልቲ ምዃን ብሓፂሩ ትበልዖ ዓይነት መግቢ ድዩ፣ ሽጋራ ምስታይ ድዩ፣ ሓደ ሓደ ግዜ ምስ ፕሮስቴት እዩ ዝያዳ ዝተሓሓዝ እምበር መፅናዕትታት ኣለዉ ግዝፊ ንባዕሉ ከምኡ ፀገም ክፈጥር ከም ዝኽእል እውን ይረአ እዩ ማለት እዩ። ግን I think ፀኒሕና ክንትንክፋ ኢና ብዝያዳ። ግርም ሕራይ። ቤት ሓወይ ኣይተሓዘለይ፣ እዛ ካልኣይቲ ላፕቶፕ ብዙሕ ተሸግረኒ ኣላ እሞ 2 ደቂቕ ዕድል እንተሂብኩምንስ መሊሰ ናብታ ሓንቲ ክቕይራ፣ ምክንያቱ ምስራሕ ከሊኣትኒ። ፀገም የለን። ንግዚኡ ምናልባት ዝኾነ ሕቶታት ካብ ተዓዘብትና እንድሕር ኣለውን ዋላ ክንቅበል ንኽእል ኢና ሓንሳብ ክሳብ ዘዕርያ። ሕራይ። ግርም ከምዚ ክትሰምዕዋ ዝፀናሕኹም መንሽሮ ናይ ብልዕቲ እያ ዘላ ክሳብ ሕጂ ማለት እዩ። ስለዚ ኣብኡ ዘተኮረ ዝኾነ ሕቶ እንተልዩኩም ክትሓቱ ትኽእሉ ኢኹም። መንሽሮ ናይ ፍረ ነብሲ። እወ፣ ብልዕቲ ንሱ ድዩ? ኩሉ ሓደ ድዩ? ፍረ ነብሲ። ኦኬ። ኣይኮነን። ሶ ብልዕቲ እቲ ፒነስ ክኸውን ከሎ መንሽሮ ፍረ ነብሲ ከዓ እተን ክልተ ወላ ኣብታ ፖስተር ከማን ርኢኻያ ነርካ ምናልባት ክልተ እንቋቑሖ ኣብ ኣፍ፣ ክልተ እንቋቑሖ ኣብ ቅድሚት ስረ ጌርናያ ነርና። ንምንታይ እያ? ስም እዩ ተጋግየ እምበር ኣፈይ እምበር ሒዘያ ኣለኹ፣ እተን ፍረ ነብሲ ማለት እዩ። ትኽክል። ስለዚ ብዛዕባአን እየን ዘለዋ ማለት እዩ። ፅቡቕ ነገሩ ዝበለቶ ኣድያም ኣብ ፃዕድያ ብብዝሒ ትረአ ኢላ ኣላ። ቁሩብ ቀሲንና ኣለና ማለት እዩ፣ ፀለምቲ ስለ ዝኾንና። ግን ከዓ ብዙሕ ናይ መነባብሮ ኣመልና ወይ ላይፍ ስታይል፣ ንኣብነት ንምትካኽ ሽጋራ፣ መስተ ምብዛሕ፣ ምኽሳዕ፣ ዘይተመጣጠነ መግቢ ምብላዕ፣ ከምኡውን እኹል ድቃስ ዘይምድቃስ፣ ኮታስ ኩሉ እቲ ናይ መነባብሮና ኣመል እውን ከምርሕ ይኽእል እዩ። ምኽንያቱ ሓደ ጠንቂ የብሉን እያ ኢላ። ስለዚ ሓፈሻዊ ጥዕና ኣብዚኣ ክነውሕስ እንድሕሪ ኮናስ ናይ መነባብሮና ስታይል ወይ ድማ ኣመል ክቕየር ኣለዎ፣ ብኣፍልጦ ክኸውን ኣለዎ ማለት እዩ። ናይ ከም ትርዳእኒ ብጣዕሚ ፅቡቅ ገይራ ኢንተረስት እያ ዘላ ማለት እዩ። ድሓር ክንሓታ ኢና እምበር መዓት እዩ ዘሎ፣ ገሊኡ ንፋሕ ገሊኡ ጥወ። ኣነ ብጣዕሚ እየ ተሳሒበ ዘለኹ ማለት እዩ። ናባኹም ገለ ዝምላእ እንተለኩም፣ ሰላም ወይ ይርጋለም። ክፍላይ ኣብርሃም ኣብ ኮመንት ፕሮሰስ ደፋኢ ይበሃል፣ መብዛሕትኡ ግዜ ወታዊ ግኢ ዝደፍእ ማለት እዩ ይብል ኣሎ። እሞ ደፋኢ ዝበሃል ይብል ኣሎ ፕሮሰስ። ድፋእ ድፋእ። ኦኬ፣ እወ ፕሮስታታ ድፋእ ማለት እዩ። ዋ ሕራይ ፅቡቅ፣ የቐኒየልና ክፍላይ፣ ክፍላይ ኣብርሃም። ድፋእ በዚ ኣጋጣሚ ተማሂርና ኣለና ማለት እዩ። ምናልባት ኣበይ ናይ ዲክሽነሪ ወይ ገለ እንተዝህልውን ዝያዳ ፅቡቅ ነይሩ፣ ፈለጥናያ ፅቡቅ ጌርና ከዓ ማለት እዩ። መወከሲ እንተሰዲድኩም ፅቡቅ እዩ። ድፋእ ከማይ ትንበብ ዘላ መስለኒ፣ ድፋእ። ካልእ ኣድያም ተብርሃልና ትኸውን ሓቲትኩም ንፀኒሕኩም። ኣድያም ዝያዳ ኣብ ስራሕ ኣላ ኩሉ ተብርሃልና፣ ግን ገለ ኣብቲ ናይ እዘን ፍረ ነብሲ ማለት እዩ፣ እተን ቴስቲክልስ ብእንግሊሽ ማለት እዩ። ሕጂ እሳተን ሲ ኣብቲ ናተን ጥዕና ኩሉ ግዜ እሳተን ነቲ ዘርኢ ከፍርያ ከለዋ፣ ፕሮዲስ ክገብራ ከለዋስ ብዙሕ ሙቐት እየን ዝፈጥራ። ስለ ዝፈጥራ ከዓ እዚ ከምዚ ሲንቴቲክ ፕላስቲክ ዝኾነ ወዲ ክገብር የብሉን፣ ሞር ኮቶን ታይት ደይኮነ ይበሃል እሞ እሱስ ክሳዕ ክንደይ ተስፍሕልና ማለት እየ። ቴንክ ዩ ኣድያም። ኣንቲ ስረና ክንፍትሽካ ሕጂ ሕራይ እዚኣ ከዓ ኣይፈለጥናያን። ስኢልና ኢና ስረ ንገብሮ ዘለና። ፅብቕቲ። ሕራይ ኣድያም መፂእ ከለኺ ስእሊ መፂእ ኢልክሎ ፅቡቕ። ሚት ኣለኺ ምናልባት። ፅቡቕ መፂኣ ኣላ ዶ ሕጂ? ብጣዕሚ ፅብቕቲ። ኦኬ። እሺ፣ መለስ ኢና ናብታ ዝነበረትና። ኦኬ፣ ስለዚ ካብኡ ምቕፃል እታ ካብኣ ትመፅእ ኣርእስቲ ክንዛረበላ ዝሓሰብኩ እንታይ እያ? እቲ ሲምፕተምስ ወይ ከዓ እቲ ራእይታት፣ ብትግርኛ ሲምፕተምስ እንታይ ክንብል ንኽእል ብሓፂሩ እቲ ምልክታት ማለት። ምልክታት፣ እወ፣ ምልክታት ናይ መንሽሮ ፍረ ነብሲ ከመይ ይመስል ንዝብል ዝበዝሕ ግዜ እታ ፍረ ነብሲ ልሙፅ ከም እንቆቆሖ ትርር ኢላ ግን ከዓ ፀቢቑ ተሪር ዘይኮነ እዩ እቲ ናታ ቅርፂ ማለት እዩ፣ ወይ ከዓ እቲ ናታ ክትድህስሶ ከለካ መሓፂሩ ማለት እዩ። ከምኡ ትኸውን ከላ ሓደ ሓደ ግዜ ግን ልክዕ ከምዚ ሓባጥ ዘለዎ ለሚን ወይ ሓባጥ ዘለዎ ኣራንሺ ከዓ ሓደ ሓደ ግዜ ጥረ ነገር ኣብኡ ይወፅእ ማለት እዩ። ሕጂ ጥረ ነገር ክንብል ከለና ከዓ ክንዲ ዓይኒ ዓተር ዝመስል ክኸውን ይኽእል፣ ገሊኡ ከዓ ዓቢ ክኸውን ይኽእል። ሕጂ ኣብ መወዳእታ ኣብቲ ፕሬዘንቴሽንና ከርእያ እየ ከመይ ገይሩ ሓደ ወዲ ተባዕታይ ፍረ ነብሱ መዓስን እንታይን ከመይ ገይሩ ቸክ ክገብር ኣለዎ። ግን ከምኡ ክንብል ከለና እቲ መጀመርታ ነገር ግን እንታይ ይመስል ከተመልክታት ጥረ መሳሊ ነገር ኣብቲ ፍረ ነብሱ ክድህስስ ከሎ ሓደ ወዲ ተባዕታይ ጥረ ይስምዖ። ዝበዝሕ ግዜ ክንዲ ዓይኒ ዓተር ክኸውን ይኽእል፣ ካብኡ ዝዓቢ እውን ክኸውን ይኽእል። በጀካ እሱ ግን ካልእ ብዙሕ ምልክታት ዝረአ የለን። ሓደ ሓደ ካብቲ ዝረአ ምልክታት ክንውስኸሉ ግን እቲ ትሪ ናይቲ ፍረ ነብሲ ትርር ካብቲ ድግብኦ ንላዕሊ ትርር ይብል ማለት እዩ። ኣብ ርእሲኡ ዳርጋ ለውጢ ከዓ ክረአ ይኽእል። ካብታ ሓንቲ ፍረ ካብታ የማነይቲ እታ ፀጋመይቲ ወይ ካብታ ፀጋመይቲ ናብታ የማነይቲ ከዓ ፍልይ ዝበለ ለውጢ እውን ክረአ ይኽእል። ካብኡ ብምቕፃል ድማ ከምዚ ዳል ኤክ ወይ ከዓኒ ስቕ ኢሉ ፍሉይ ዘይኮነ ቃንዛስ ግን ኩሉ ግዜ ኣብኡ ዘሎ ዓይነት ቃንዛ ወይ ከዓ በሊሕ ቃንዛ እውን ክስምዖም ይኽእል ማለት እዩ። ኣብ ክልቲኡ ወይ ኣብ ሓዲኡ ማለት እዩ ክመፅእ ይኸይድ ይኽእል። ንገለገለ ደቂ ተባዕትዮ ከዓ እንታይ ይብሉ? ይኸብዶም። ሓንቲ ፍረ ነፍሲ ወይ እታ ሓንቲ ፍረ ነፍሲ ካብታ ሓንቲ ንላዕሊ ትኸብድ ማለት እዩ። ሕጂ እዚ ሓደ ሓደ ካብቲ ምልክታት ዝረአ እዩ። ሓንቲ ነገር ከብርሃ ዝደሊ ግን ጥረ ረኺብካ ማለት መንሽሮ ማለት ኣይከውንን። ብፍላይ ድማ ኣብቲ ስራሕ ስለ ዝመፁና ስካን ክንገብሮም ዳርጋ 90 ካብ 100 ጥረ ሒዙ ዝመፅእ ሰብሲ፣ 95 ካብ 100 ከማን ክብል ይኽእል እየ። ጥረ ኣለኒ ኢሉ ዝመፅእ ሰብሲ ዳርጋ እቲ ጥረስ ሲምፕል ሲስት ማይ ዝመልአ ጥረ ወይ ከዓ ስፐርም ዝመልአ ጥረ ወይ ከዓ ነቲ ቅርፂ ብድሕሪት ዘሎ ናይቲ ቴስቲክል፣ እቲ ኤፒዲዲማይተስ ዝበሃል ማለት እዩ፣ እቲ ዓቋረ ናይቲ ዘርኢ ንዕኡ ዝሕዝ፣ ንዕኡ ብፍላይ ስለ ዝረኸብዎ ወይ ከዓ ነድሪ ስለ ዘሎ እሞ ብሰንኪ እቲ ነድሪ ከዓ ግዝፊ ኣብቲ ናይ ጥረ ዝመሳልል ነገር ይስምዖ እሞ ዝበዝሕ ግዜ ንሱ እዩ። ስለዚ ጥረ ረኺብና ኢልና ምናልባት ኬድና ክንስንብድ የብልና። ግን ጥረ ረኺብና ኢልና ከዓኒ ደሓን እዩ ዝኸውን፣ ማይ ዝመልአ እዩ ዝኸውን ኢልና ከዓ ሸለል ክንብሎ ከም ዘይብልና እዩ እቲ ከቕርቦ ደልየ ዘለኹ ነጥቢ ማለት እዩ። ካብኡ ምቕፃል ከ መንሽሮ ፍረ ነብሲ ኸ ብኸመይ ይርከብ ንዝብል ሕቶ ከዓኒ እታ መጀመርታ ክትገብራ ዘለካ ነገር ፍረ ነብስኻ ዳህሰስ። ፍረ ነብስኻ ምስ ዳህሰስካ ዝኾነ ጥረ ምስ ትረክብ ወይ ከዓኒ ዝኾነ ጥረ መሳሊ ነገር ምስ ዝስማዓካ ናብ ዶክተርካ ክትከይድ፣ ኣብ ዓዲ እንግሊዝ GP ንብሎ፣ ናብ GP-ኻ ክትከይድ፣ ኣብ ካልኦት ሃገራት ንዘለኹም ሰባት ከዓኒ ደቂ ተባዕትዮ ከዓኒ ናብ ዶክተርኩም ኬድኩም ጥረ ስምዓኒ ኣሎ ወይ ከዓ ሕበጥ ስምዓኒ ኣሎ ወይ ከዓ ጠቕላላ ብድብድቡ ለውጢ ኣብ ናይ ፍረ ነብሲ ይስምዓኒ ኣሎ ዝብል ሕቶ ኢልኩም ከተቕርቡ ትኽእሉ ኢኹም ማለት እዩ። ካብኡ ብድሕሪኡ ኣብዚ ናይ ዓድና ዘሎ፣ ናይ ዓዲ እንግሊዝ ዘሎ ፕሮሰስ ማለት እዩ። እንታይ እዮም ዝገብሩ? መጀመርታ ፊዚካል ኤግዛሚኔሽን ይገብሩ። ፊዚካል ኤግዛሚኔሽን ማለት ከዓ ልክዕ ከምቲ ንስኻ ፍረ ነብስኻ ዝዳህሰስካያ ንሳቶም ከዓኒ ነቲ ፍረ ነብሲ ዳህሲሶም እቲ ትብሎ ዘለኻ ጥረ እቲ ፍልጠትን ፍልልይን ክእለትን ዓቕምን ስለ ዘለዎም እዚኣ ጥረ እዚኣስ ብዙሕ ደስ ኣይበለትን ወይ እዛ ጥረ እዚኣ ከዓ ኖርማል ማይ እያ ትኸውን እንድሕር ኣጠራጢርዎም ሽዕኡ ሳስፒሸስ እንተኮይኑ ወይ ከዓ እዚኣስ ናይ ካንሰር ተፍርሕ ምልክታት ኣለዋ እዮም ኢሎም ምስ ዝኣምኑ ከዓኒ ብህፁፅ ናብ ክስታይ ይሰዱኻ፣ ናብ ሆስፒታል ወይ ናብ NHS ይሰዱኻ ማለት እዩ። ናብ NHS ክሰዱኻ ከለዉ ኣብዛ ዓዲ እንግሊዝ እንድዕብ ካልኦት ከመይ እዩ ከዓ ትሕብሩኒ ትኾኑ። ኣብ ዓዲ እንግሊዝ 2 weeks wait ዝበሃል ኣሎ። ብፍላይ ኣብ ናይ መንሽሮ ፍረ ነብሲ ዋላ ኣብ ናይ ዝኾነ ካልእ መንሽሮ ኣፀቢቖም እንድሕር እዚ ሃይ ሪስክ ናይ ፍረ ነብሲ ኣለዎ ኢሎም ዝኣምኑ ኮይኖም 2 week wait ሪፈራል ወይ ከዓ ናይ 2 ሰሙን ህፁፅ ምሕላፍ ኢሎም ሰድዎ እሞኒ ኣብቲ ውሽጢ 2 ሰሙን ዘሎ ብምሉኡ ብዶክተር ኣብ ስፔሻሊስት ክረአ ኣድላይ እንተኮይኑ ስካን እንተኮይኑ ብምሉኡ ኣብቲ ውሽጢ 2 ሰሙን ይፍፀም ማለት እዩ። ብድሕሪኡ ዘሎ ስቴፕ ከዓ ኦልትራሳውንድ ማለት እዩ። እዚ ሕጂ ኣብቲ ኣነ ዝነጥፈሉ እቲ ካልእ ብድብድቡ እኳ ክኸውን ከሎ ፍልጠተይ ኣብቲ ናይ ስፔሻሊስት ናይ ኦልትራሳውንድ እዩ ብዝያዳ እቲ ኣነ ዝነጥፈሉ ማለት እዩ። ብድሕሪኡ ናባና ይመፁ ናብ ኦልትራሳውንድ ከዓ። ኣብ ኦልትራሳውንድ ከዓኒ እታ ጥረት ብድብድቡ ነተን ክልተ ፍረ ነብሲ መጀመርታ ስካን ንገብረን ወይ ቸክ ንገብረን። ካብኡ ቀፂልና ከዓኒ እታ ትብልዋ ዘለኹም ጥረ ኣበይ ኣላ ኣርእዩና ኢልና ከዓኒ ብሓንቲ ኢድኩም ጌርኩም ጠዊቕኩም ኣርእዩና ኢልና ነታ ጥረ ከዓ ስካን ንገብራ። ዝበዝሕ ግዜ እዚ ክንገብር ከለና እንታይ እዩ እታ ንሕና ዝረኺብናያ ዘለና ጥረ ማይ ዝመልአት ክትከውን ትኽእል። ንሶም ከ ንዓኣ ድዮም ዝሕዙ ዘለውስ ወይስ ምናልባት ዘይተረኣየና ካልእ ቦታ ኣሎ ንሳቶም ረኺቦም ዘብልዎ ኢልና ከዓ ስካን ንገብር። ብድሕሪኡ ከዓኒ ብላድ ቴስት ይግበር ማለት እዩ። እሱ ከዓ ደም ምርመራ፣ ካብኡ ዝርእይዎ ምርመራታት ኣሎ። ንዕኡ ነቲ ደም መርሚሮም ከዓኒ መረጋገፂ ምስ ረኸቡ ካንሰር ኖርማል ክመፅእ ይኽእል እቲ ደም ምርመራ፣ ፀገም ኣለዎ ዝብል ደም ምርመራ እውን ክመፅእ ይኽእል። ንዕኡ ምስ ገበሩ ግን እታ 100 ካብ 100 ዘረጋገፁላ ሽዑ ግን እታ ጥረ ከም ዘላ ምስ ተረጋገፀ ባዮፕሲ እዩ። ባዮፕሲ ማለት ከዓ እንታይ እዩ? ብንእሽተይ መርፍእ ገይሮም ኣብታ ጥረ ዘላታ ከባቢ፣ እዚ ሕጂ ማይ ዝመልአ እንተዘይኮይኑ፣ ጥረ ክብል ከለኹ ማይ ዘይመልአ ወይ ዘርኢ ወዲ ተባዕታይ ዘይመልአ ትርር ዝበለ ጥረ ምስ ዝርከብ እሞ ከዓ ብስካን ተመርሚሩ እዚ ነገር እዚ ንዓና እውን ጠርጣሪ እዩ። ኣነ ብናተይ ወገን ማለት እዩ። ከምዚ ከምዚ ዝኣመሰለ ጥረ ረኺበ ኣለኹ፣ እዚ ረኺበዮ ዘለኹ ጥረ ከዓኒ ናይ መንሽሮ ምልክታት እዩ ዘርእየኒ ዘሎ ኢለ ናብቲ ዶክተር ምስ ተመለስኩዎ፣ ብድሕሪኡ ንሱ ከዓኒ ባዮፕሲ ይስደዱ ማለት እዩ። ባዮፕሲ ከዓ ካብታ ጥረ ንእሽተይ ሳምፕል ወይ ከዓ ንእሽተይ መፈተንታ ወሲድካ ናብ ላቦራቶሪ ተሰዲዱ፣ ብድሕሪኡ ንሱ ናይ መንሽሮ ምዃኑ ምስ ተረጋገፀ፣ ብድሕሪኡ ከዓኒ እቲ ኔክስት ስቴፕ ዝበሃል ከዓ መጥባሕቲ እዩ ማለት እዩ። መጥባሕቲ ክብሉ ከለዉ ከዓ እንታይ እዩ? ነታ ጥረ ዘላታ ፍረ ነብሲ ንዓኣ የልግስዋ። ካብኡ ዝመፅእ ብድሕሪኡ ዘሎ ስቴጅ ከዓ ወይ ደረጃ ከዓ እንታይ እዩ? ብድሕሪኡ እዛ ጥረ እዚኣ ኸ ተላቢዓ ድያ? ምክንያቱ ናይ ዝኾነ መንሽሮ ፀገም እንታይ እዩ? ምልባዕ እዩ ፀገም። ክላባዕ ከዓ ናብቲ ከባቢኡ ዘሎ ኦርጋንስ ወይ ኣካላት ናይ ነብስና ማለት እዩ፣ ወይ ከዓኒ ናብ ፍሉጥ ቦታታት ምስኡ ዝተሓሓዝ ናይ ምልባዕ እዩ ትፀገሙ። እንጂ መንሽሮ ፍረ ነብሲ ብፍላይ ኣብ ደቂ ተባዕትዮ ጥራይ ኩሉ ግዜ፣ ኦፍኮርስ፣ ግን ዝደሓሸ ዓይነት መንሽሮ ኢና ንብሎ። ብፍላይ ከዓኒ ቀልጢፉ እንድሕር ተረኺቡ፣ ካብ ዝኾነ ካልእ መንሽሮ ክሓምም ሓደ ወዲ ተባዕታይ ቀልጢፉ ዝተረኽበ መንሽሮ ናይ ፍረ ነብሲ እዩ እቲ ዝሓሸ። ምክንያቱ ምስ ተለቀቀታ ፍረ ነብሲ ዳርጋ 99 ሚእታዊት ልዕሊ ሓደ ዓመት ብዘይ ዝኾነ ፀገም ከይተመለሰ ናይ ምቕፃል ተኽእሎታት ኣለዎ። 98 ሚእታዊት ከዓ ልዕሊ 5 ዓመት ኣይምለስን። ሕጂ እቲ ዓይነት መንሽሮ ከዓ ኣለዎ ማለት እዩ። ኣበይ ጀሚሩ እቲ ዓይነት መንሽሮ ሕጂ ጥልቕ ኢለ ክገልፆ ኣይክእልን እየ፣ ወላ እውን ናተይ ስፔሻሊቲ ወይ ናተይ ተኽእሎ ኣይኮነን። ግን እቲ ዓይነት መንሽሮ እንታይ እዩ? እቲ ዝበዝሕ ዓይነት መንሽሮ ኣብ ፍረ ነብሲ ወዲ ተባዕታይ ዝረአ እቲ ሓውዩ ጀርም ሴል ዝበሃል ማለት እዩ። ኣበይ መበቆሉ ቢሆም እዮም፣ ኣበየናይ ቦታ ናይቲ ፍረ ነብሲ መበቆሉ ብኡ እዮም ሽም ዝህብዎ ማለት እዩ። ጀርም ሴል ታይፕ ዝበሃል ዳርጋ ጠቕላላ ኪዩርድ ኢኻ ትኸውን። ኪዩርድ ክንብል ከለና እንታይ ማለት እዩ? ተሓዊ። ኣብ ዝበዝሕ ግዜ ሬሚሽን፣ ባዚ መንሽሮ ዝጥቀምሉ ቃላት ሬሚሽን እዩ ዝበሃል። እሱ ከዓ እንታይ እዩ? ዳርጋ እቲ ካንሰር ተለቂቁ፣ እቲ ዘድሊ ፋውስ ድዩ፣ እቲ ኪሞቴራፒ ድዩ፣ ሬዲዮቴራፒ ተዋሂቡ፣ ብድሕሪኡ ግን 2 ዓመት ድዩ፣ ብዓመት ድዩ፣ ብ2 ዓመት ድዩ፣ ብ5 ዓመት እናበልካ ይከታተልዎ። ኣብ ሂወቱ ክምለሶ ይኽእል እዩ ዝበሃል ክስታይ ስለ ዘሎ ማለት እዩ፣ ተኣማምነት ስለ ዘሎ። ኣብ ናይ መንሽሮ ፍረ ነብሲ ግን ዝበዝሕ ግዜ እቲ ዓይነት መንሽሮ ብፍላይ ጀርም ሴል ታይፕ እንተኮይኑ ዝበዝሕ ዓይነት ንሱ እዩ። ዳርጋ ኮምፕሊትሊ ሓዊኻ ኢኻ። ናይ ምምላስ ተኽእሎታቱ ከዓ ብጣዕሚ ውሑድ እዩ ዝበሃል። ስለዚ እቲ ናይ ምልባዕ ክእለቱ ከም ዝበልክዎ ናብ መለስ ኢለ ቁሩብ ከብርሃ፣ ብድሕሪኡ ድሕሪ እቲ መጥባሕቲ ምስ ገበርካ ምስ ወፃእካዮ ኣበይ ሓሊፉ ነይሩ እቲ መንሽሮ ወይ ተላቢዑ ድዩ ተላብዐን ኣፅኒዖም ንኸፅንዑ ስቴጂንግ ዝበሃል ገብሩ። ስቴጂንግ ከዓ እንታይ እዩ? እታ መንሽሮ ምስ ወፀት፣ እታ መንሽሮ ክትረአ ከላ ኣብቲ ከባቢ ጥራይ ድያ ፀኒሓ? ኣብቲ ከባቢ ፍረ ነብሲ ኸ ነቲ ኣፋፍኖት፣ ሕጂ ንኣብነት በራንሺ ወይ ብለሚን ብቐሊሉ ክገልፃ፣ ዝመሽመሸት ኣራንሺ ብደገ ድያ መሽሚሻ ዘላ፣ ብውሽጢ ድያ መሽሚሻ ዘላ? ብደጊኣ መሽሚሻ ወይ ዓስያ ኸ ነቲ ጎና ዘሎ ካልእ ኣራንሺ ድዩ ወይ ካልእ ፍሩታ ከይተረፈ ኸ ተንኪፋቶ ድያ? ብቐሊል ኣብ ስቕቢ ከመይ ኢና ክንገልፃ ንኽእል ማለት እዩ። ሕጂ ንሱ ከዓ ስቴጂንግ ከዓ ናበይ ተላቢዑ፣ ኣብኣ ጥራይ ድዩ ተሪፉ ወይስ ናብ ከባቢ ዘሎ ኣካላት ከ ተላቢዑ ድዩ ኣይተላብዐን ተባሂሉ ከዓ ይረአ ማለት እዩ። እታ ዝዓበየት ነጥቢ ኣብ መንሽሮ ናይ ፍረ ነብሲ ይኹን ኣብ ዝኾነ ይኹን መንሽሮ ግን እታ ዝዓበየት ክደግማ ክደጋግማ ዝደሊ ሓደራ ክብላ ዝደሊ ግን ቀልጢፍካ ምርካብ። ቀልጢፉ ዝተረኽበ መንሽሮ ናይ ምሕዋይ ተኽእለታቱን ብሂወት ናይ ምቕፃል ተኽእለታቱን እቲ ዝዓበየ ንሱ እዩ። እንድሕር ጥረ ረኺብና ኢልና ሸለል ኢልናዮ 95 ሚእታዊት እቲ ጥረ ማይ ዝመልአ ኖርማል ጥረ ክኸውን ይኽእል። እቶም 5 ሚእታዊት ግን ሕጂ ብግምት እየ ዝህብዎ ዘለኹ፣ ብልክዕ ስታቲስቲክስ ኣይኮንኩን ዝህብ ዘለኹ። ነቶም 5 ሚእታዊት ግን መንሽሮ ክኸውን ይኽእል። እንድሕር ወይ እንተረኺብዎ ናብ ሕክምና ከይዱ፣ "ኖ፣ ኣነ ድሓን ኣይደልን እየ ሕክምና ክገብር፣ ዕድለይ ክርኢ" ኢልካ ምስ ትቕፅል ግን እቲ መታስተሲስ ዝበሃል ወይ ከዓ እቲ ምልባዕ ዝበሃል የጋጥሞ። ብድሕሪኡ ኩሉ ፍቓድ እግዚኣብሄር እዩ፣ ግን ኣብ ትሕቲ እግዚኣብሄር ከዓኒ መታስተሲስ ምስ ዘጋጥም ተኽእሎታት ብሂወት ናይ ምንባርካ እንዳተወደአ ይኸይድ ማለት እዩ። እዚኣ ነጥቢ ክውድኣ እሞ ሕቶ ዘሎ ሰብ ኢልክ ነርክ ሰላመይ። ኣይ ቲንክ ንሕቶ እኳ ዝበዝሕ ግዜ ናብ መወዳእታ እንዲና ንገድፎ፣ ግን እዚኣ ሓንቲ ናይ መወዳእታ ነጥቢ ክገብራ እሞ ብድሕሪኡ ክሰምዓኪ እየ ሰላሚና። ናይ መንሽሮ ፍረ ነብሲ ኸቲ ትሪትመንት እንታይ እዩ ወይ ከዓ ትፍወሳ እንታይ እዩ እንተኢልና ከዓ ኦርኪደክተሚ ወይ ከዓ ከምታ ዓንተወይ ዝበልኩ እታ ፍረ ነብሲ ተልግስ። ፍረ ነብሲ ምስ ዝለግስ ግን ሓንቲ ፍረ ነፍሲ እያ ትልግስ ዘላ። ዳርጋ ጠቕላላ ኣብ ናይ ዘርኢ ወይ ከዓ ናይ ውላድ ወይ ከዓ ኣብ ናይ ስጋዊ ርክብ ናይ ምፍፃም ጠንቅታት ወይ ከዓ ወላ ሓንቲ ፀገም የብሉ። ክልቲኡ እንተለጊሱ ልክዕ ክኸውን ኣይክእልን እዩ። ሓንቲ እንድሕር ኮይና ግን በታ ሓንቲ ኖርማል ክወልድ፣ ኖርማል ስጋዊ ርክብ ክፍፅም ይኽእል እዩ። ኣብ ዝበዝሕ ግዜ ነታ ምስ ኣልገስዋ ነታ ፍረ ነፍሲ ኣብኡ ተወዲኡ ኣሎ። ሓደ ሓደ ግዜ ግን ኪሞቴራፒ ብፈውሲ ማለት እዩ፣ ወይ ከዓ ሬድዮቴራፒ ብጨረርታ ማለት እዩ፣ ክስታይ የድሊ፣ ሓገዝ የድሊ ማለት እዩ። ሰላም ኢና ሰምዓክ ናባኻ። Thank you. I think መሊሳ ክትድውል እያ መስለኒ፣ ክሰምዓ ኣይክእልን እየ ዘለኹ። እሺ። ምስ ደወለት ክብላ እያ። ኦኬ፣ እሞ ክንቅፅል። ምናልባት ኣብዚኣ ሓንቲ ክውስኸላ፣ ኦርኪደክተሚ ምስ ኣጋጥም ብፍላይ ኣብ ክልቲኡ መንሽሮ ናይ ምህላው ተኽእሎታት ዳርጋ የለን ክብለኩም ይኽእል እየ። ውሑድ እዩ። ኣቤት? መስመር ኣላ። ሄሎ፣ ሄሎ፣ ሓራይ። እወ፣ እሰምዓኪ ኣለኹ። ኣለኺ መስመር? ሄሎ። እወ፣ ኣርሕቕ ኣብልዮ እሞ ኣብ ላይቭ ድምፂ ስለ ትሰምዕኒ ኣለኺ? ሄሎ። እወ፣ እሰምዓኪ ኣለኹ። ንሰምዓኪ ኣለና። ኣነ እሰምዓኪ ኣለኹ። ኦኬ፣ ሓራይ፣ እሺ፣ ፅቡቅ። እግዚኣብሔር ይመስገን። ኣምሲኺ። ሕቶ ነይራትኒ። ፅቡቅ መግለፂ ገሊፅክዮ፣ ኣጋጣሚ ግን ደንጉየ እየ ከፊተያ። ናተይ ሕቶ ሓደ ወደይ ዓመትን 5 ወርሕን ሻድሻይ ይኸይድ ኣሎ ሕጂ። ክውለድ ከሎ ሓንቲ ቴስታክል ጥራሕ እዩ ተወሊዱ። እሺ። እወ፣ ተቆሪፅኪ ኣይሰማዕኩኽን። ሰላሚና ንስኺ ትሰምዕያ ዘለኺ እምበር። ወዳ ወዲ ዓመትን ዓመትን ፈረቓን። እወ፣ ሰሚዐያ እሳ። ስለዚ ሓንቲ ቴስቲክል እዩ ተወሊዱ ትብል ኣላ። ቀፅሊ። እሺ። እወ። ኣይወረደትን። እወ። ሰዶ ወይ ከዓ ኦፕሬሽን ትወርድ ነበረት ማለት እዩ። ሰዲዶም እንታይ ይሓይሽ ከም ምኽሪ እንታይ ይሓይሽ ትብሊ? እንታይ ፀገም ከምፅአሉ ይኽእል? እንድሕር ወሪዱ ኸ እንታይ ፀገም ከምፅአሉ ይኽእል? ከወረድ ንሕና እንታይ ክንገብር ኣለና? እዚ ኦፕሬሽን ሰለስተ ዲሰምበር ኣለና። መጀመርያ ናይ ትኸውን ኣላ ወረትን ግን ካልኣይ ግዜ ኦፕሬሽን ምስ ገበርካ ጠቕላላ የለን ኢሎምና። ሓቂ ክጠፍእ ይኽእል ድዩ? ከመይ እዩ? ዲናስ እንታይ ክንገብር ነይሩና? ንገብሮ ነገርስ ነይሩ ዶ ክኸውን? ኦኬ። ሰላሚና፣ ዳርጋ ገሊኡ ይሰማዕክወን እንደ ከተብርህለ እየ። እተን ዝሰማዕክወን እንታይ እየን? ወዲ ዓመትን 5 ወርሕን ምዃኑ፣ ሓንቲ ፍረ ነፍሲ ዘላቶ ጥራይ ከም ዝተወለደ፣ ብድሕሪኡ ግን ብዛዕባ መጥባሕቲ፣ ብዛዕባ ገለ ኩሉ ዳርጋ ኣይሰማዕክዎን። እወ፣ ሓካይም ኦፕሬሽን ክንገብረሉ ወይ ነታ ሓንቲ ኦፕሬሽን ጌርና ክንሰዳ ወይ ከዓ ክትወርድ ኢሎምና። ስለዚ እንታይ ትመኽርኒ እያ ትብል ዘላ። እንድሕር ሰዲድናዮ ኦፕሬሽን እንድሕር ጌርና ኣውፂናዮ ሲ እንታይ ጉድኣት የምፅኣሉ ወይ ከዓ እንድሕር ወሪዳ ወይ ከዓ እቲ ክንገብሮ ዝግባኣና ከም ወለድስ እንታይ እዩ ነይሩ? ተተጋግየ ኣርምነይ ሓፍተይ፣ ኣለኺ ዲኺ? እወ፣ ሕጂ ከም ምኽሪ እያ ደልያ ደላ፣ ቆፀራ ሒዛ ኣላ ምስቶም ሓካይም። እወ። ኦፕሬሽን ገይሮም ክኣልይዎ ድዮም ድብሉ ደለዉ? ነታ ዘላ ድያ ዘላ ወ ነታ ንእሽተይ? ሓንቲ ወሪዳ ወላ ሓንቲ ፀገም፣ ሓንቲ ጥራሕ። ሕጂ እታ ሓንቲ ግን መጀመርያ ምስ ረኣይዎ ንእሽተይ ክንዲ ዓተር ትኸውን፣ ብጣዕሚ ንእሽተይ እያ ደላ ኢሎም። ካልኣይ ግዜ ምስ ረኣይዎ ከዓ ጠቕላላ የላን ኢሎም። ሕጂ ግን ናይ መጨረሽታ ወይ ክትስደድ እንድሕር ኣሎ ከዓኒ እቲ ሳይዝ እንድሕር ኮይኑ ሰዳ ኢሎም። ሰሚዕክያ ሰምሃር? ሕጂ ከዓ ተቆሪፃ፣ ኣብዛ ናይ መወዳእታ ድገምለይ። እወ፣ ሕጂ እቲ ንእሽተይ ምዃና ሰሚዐ እያ፣ ንእሽተይ እያ ኢሎም። ንእሽተይ እያ ቅድሚ ሕጂ ነይራ፣ ሕጂ ከዓ ዳርጋ የላን ትብላ ኣላ። ስለዚ ኦፕሬሽን ገይሮም ክንሰዳ ይብሉ ኣለዉ እቶም ሓካይም። እሞ እንድሕር ደየላ ደኣ እንታይ ክሰዱ? ወይስ ንእሽተይ ኣላ እዮም ዝብሉ ዘለዉ? ንእሽተይ፣ በቃ ፍረ ንእሽተይ እያ። እወ፣ ሕጂ ሓደ እዚ ዳርጋ ብቋንቋና ስለ ዝኾነ ነቲ ሓበሬታ ንምብራህ ማለት እምበር ኣነ ካብኦም ንላዕሊ ኣይፈልጥን እየ። እሶም እዮም ካባይ ንላዕሊ ዝፈልጡ፣ እቶም ሓኻይም፣ እቶም መጥባሕቲ ዝገብሩን ማለት እዩ። ሕጂ ኣነ ከም ስፔሻሊስት ስካን ይገብሮ ደኣ ንኣንዲሰንድድ ቴስቲክልስ ኣበይ ከም ዘሎ ደረጅኡ ንምፍላጥ ንሪኦ ኢና። ሕጂ ስካን ተገይሩ ኣብ ምሕኩልቱ ድዩ ዘሎ ኣበይ እዩ? ሕጂ ከነልግሶ ዝበሃል ዘረባ ዳርጋ ጠቕላላ የላን ማለት እዩ፣ ወይ ከዓ ብዙሕ ትርጉም የብላን ኢሎም እዮም ሓሲቦም እምበር፣ ንበዝሕ ግዜ ንታሕቲ ከነውርዶ እዮም ዝብሉኻ። እቲ ታሕቲ ምውራድ ከዓኒ እቲ ተመራፅነቱ እንታይ እዩ? ኣብኡ ንኸይትገድፎ ሓደ ዕድላት ናይ ምስ ዓበየ እቲ ቆልዓ ይኸውን እዩ ማለት ኣይኮንኩን ዝብል ዘለኹ፣ ግድን ክመፆ ኣይኮንኩን ዝብል ዘለኹ፣ ግን ሓደ ካብቲ ሪስክ ወይ ከዓ እቲ ተኽእሎታት ናይ መንሽሮ ፍረ ነብሲ ከትሕዞ ዝኽእል ምስ ዓበየ ሓደ ወዲ ሰብ እቲ ዝዓበየ ሪስክ ፋክተር ንሱ እዩ። እዚ ኣንዲሰንድድ ወይ ከዓ ዘይወረደ ፍረ ነብሲ እዩ። ሕጂ ኣብ ህፃናት ስጋብ ዓመት ዘሎ ዕድሚኦም ባዕሉ ክወርድ እዮም ዝፅበይዎ ማለት እዩ። እንድሕር ባዕሉ ናይ ዘይምውራድ ተኽእሎታቱ ኣቢሉ ወይ ከዓ ካብቲ ምሕኩልቲ ንላዕሊ እንድሕር ከም ዝልዕል ፈሊጡ ግን ዝግበር ፕሮሲጀር ወይ መጥባሕቲ ኣሎ። እሱ ከዓ እንታይ እዩ? ሓደ ሓደ ግዜ ክልተ፣ ሓደ ሓደ ግዜ ኣብ ሓደ ስሒቦም ናብቲ ለቆታ ወይ ከዓ ናብቲ ከረፂት ናይቲ ፍረ ነብሲ ናብ ቦትኡ ይመልስዎ ማለት እዩ። ሕጂ እሱ ከዓ እንታይ እዩ ዝጠቕሞም? ሓደ ንክወልዱ፣ ምክንያቱ ኣብኡ እንተተገዲፉ እቲ ናይ ምውላድ ተኽእሎታቱ ምስ ዓበየ ስለ ክሽገር ዝኽእል፣ ብፍላይ ክልቲኡ እንተኮይኑ ማለት እዩ። ሓደ ስለ ዘለዎ ኦልሬዲ እሱ ፀገም የብሉን፣ ግን ክልቲኡ እንተኮይኑ። ካልኣይ ነገር ከዓ ጥቕሚ ዘይብሉ እንድሕር ኮይኑ ኣብ ደይ ቦትኡ ክግደፍ ተመራፂ ይኮነን ኢሎም እዮም ዝኣምኑ፣ ከም ናተይ ርድኢት ማለት እዩ። ተጋግየ ክኸውን ይኽእል። ሕጂ እቲ ኣነ ከም ወላዲት ኣብ ቦታኺ ነይረ እንተድኸውን እቲ ሕቶ ክሓቶም ዘለኒ፣ እንተገዲፍናዮ እንታይ እዩ ፀገሙ ኢልካ ምሕታት እዩ። ሕጂ እሶም እንታይ እዮም ዝብሉ ዘለዉ? ኣብኡ ዝኾነ ካልእ ፀገማት ከይፈጥር ወይ ብኸብዱ እንድሕር ወዲቑ እሞ ከይረኣኻዮ ክንደይ ዕቅና ናይታ ፍረ ነብሲ፣ ኣበይ ቦታ እያ ዘላ እታ ፍረ ነብሲ፣ ንሓደ ስፔሻሊስት ከይረኣኻዮ ዝኾነ ሓበሬታ ወይ ዝኾነ ኣድቫይስ ክህብ ኣይክእልን እዩ። ግን እዚ ኩሉ ኣብ ግምት የእቲኻ ነዛ ፍረ ነብሲ እዚኣ ክንደይ ዕቅና፣ ኣበይ እያ ዘላ፣ ኣብኡ እንተተገዲፋ እንታይ ፀገም ከተምፅኣሉ እያ ነቲ ቆልዓ፣ መጥባሕቲ ክገብሩ ከለዉ እንታይ ዓይነት መጥባሕቲ እዮም ክገብሩ፣ ብካሜራ ገይሮም ኪሆል ገይሮም ድዮም ኣብኡ ከለዉ ነታ ፍረ ነብሲ ከውፅዋ፣ በቲ ምሕኩልቲ ኣትዮም ማለት ድዩ ወይስ ብደንበኛ እዮም ክኸፍትዎ? ላዕሊ ኣብ ከብዱ ድያ ዘላ ወይስ ኣብ ትሕቲ ኢላ ወሪዳ እያ ዘላ? እታ ዘላ ፍረ ነብሱ ኸ ከመይ እያ? ነቲኣ ንእሽተይ እያ እሞ ጠቕላላ ካብ ስራሕ ወፃኢ ድዮም ዝብልዋ ዘለዉ? ከምኡ እንተኮይኑ ኸ እታ ሓንቲ ፍረ ነብሱ ዘላታ ኸ ከመይ ኣላ ንሳ? እዚ ሕቶታት እዚ ምሓተትኩ ከም ወላዲት ሓበሬታ ክበኪ እንተኮይነ ማለት እዩ። ብድሕሪኡ ነቲ ኩሉ ኣመዛዚንካ ንሱ እንድሕር ምግዳፍ ኣብኡ ፀገም ኣየምፅእ እዩ ዝብሉ ኮይኖም እሞ ከዓኒ ጠቕላላ ጥቕሚ የብላን እንድሕር ዝብሉ ኮይኖም እሱ ሓደ ኣማራፂ ኣሎ። ዘይወረደ ፍረ ነብሲ ግን መንሽሮ ናይ ዘይወረደ ፍረ ነብሲ ግን ናይ መንሽሮ ተኽእሎታት ዕድል ይውስኽ እዩ ይበሃል ስለ ዘሎ ከዓኒ ንሱ እንታይ ኢልኪ ኣብ ግምት እቲኺ ክትሓትዮም ምበልኩ ከዓነ። እዋ፣ ሕጂ ምስ ሓተትክዎም እንደ ከምኡ ኢሎም ኣብዛ ዘለኺ እንድሕር ትኸውን ኮይና ክትወርድ ንታሕቲ፣ እንድሕር ንእሽተይ ብጣዕሚ ንእሽተይ ኮይና ግን ወሪዳ ዋላ ሕማም መንሽሮ ክኸውን ስለ ዝኽእል ክንኣልዮ ጥራሕ እዩ ዘለና። ኣብዛ ዝገለፅካ ማለት እዩ። ሕጂ ግን ኣነ ዓይኒ ግን እቲ ክንደይ ንእሽተይ ኮይኑ እንድሕር ኣውሪዶም ዶ ይኽእል ዋላስ ብስደት ተመራፂ? ኣብታ መወዳእታ ዝበለታ ኣይሰማዕክዋን። ኣብታ መወዳእታ ደይኮንስ ቅድሚ እታ መወዳእታ እንታይ ኢላ ሰላሚኑ? ደገምላ እስከ፣ ኣለኺ ዶ? ኣለኹ። ሕጂ እቲ ብጣዕሚ ንእሽተይ እንድሕር ኮይኑ፣ ብጣዕሚ ደቂቕ እንድሕር ኮይኑ ክንሰዶ ኢና። ምክንያቱ ክትወሪዱ መንሽሮ ክቕየር ስለ ዝኽእል ክንሰዶ ኢና። እዋ። ኖርማል እቲ ደሓን ኣለዉ ግን ኣብ ቦትኡ ክንመልሶ ኢና ኢሎም። ሕጂ ኣብቲ ናይ ሰለፉ ገለመለ ኢሎም ምናልባት እቲ ውሽጡ ተላ ኢሎምኒ። እዋ። ስለዚ ብስካንስ ኣላ ደ የላንስ ክረኣዩ ክርእይዋ ኣይከኣሉን ዘለዉ ማለት እዩ። ስካን ገይሮምሉ ነይሮም ዶ? ስካን ገይሮምሉ? እወ። ኣብ ላዕሊ ተሰብሲባ ከይትህሉ ወይ ከዓ ሓቂቓ ከይትኸውን ኢሎምና። ሕጂ ክሓቅቕ ይኽእል ድዩ? ኣቐዲሙ ኦፕሬሽን ተትገብርስ ኣብ ቦትኡ ዝፀንሐ ዶ ይኸውን ኢልና ንሕና ከዓ ንሓስብ። እንታይ ክንገብር ነይርና ንሕና ዶ? ሕጂ ከዓ ንሕና ኩሉ ግዜ ኢና ንድውለሎም፣ ቆፀራ ቆፀራ ቀልጢፉ ቆፀራ ስለ ዘይህቡኻ መሊኡ ሪጋ ተፀበዩ ገለ ይብሉኻ። ኣቐዲሙ ከ ክወርድ ብልጫታት ነይርዎ ዶ ንብል ንሕና ከም ሕቶ። ሕጂ እሳቶም እንታይ እዮም ዝብሉ? ኣብቲ ናይ መጀመርታ ዓመት ስጋብ 6 ወርሒ ባዕሉ ክወርድ ገለ ክገድፉ፣ ካብ ሕክምና ናብ ሕክምና ፈላለዩ እቲ ፕሮቶኮል፣ ግን ኣብ ገሊኡ ስጋብ 6 ወርሒ ባዕሉ ክወርድ ዕድል ይህብዎ። ኣብ ገሊኦም እንታይ ይብሉ? ኣብ ውሽጢ ዓመት ዘሎ ህይወቱ እቲ ቆልዓ ክወርድ ኣለዎ ይብሉ። ካልኦት ከዓኒ ስጋብ 2 ዓመት ዘሎ ግዜ ኣብቲ ሓፂሩ ንኡስ ዕድሚኦም ዘሎ ግዜ ክወርድ፣ ብመጥባሕቲ ማለት እዩ። ልዕሊ 6 ወርሒ እንተሓሊፉ ዳርጋ ብመጥባሕቲ እዮም ከውርድዎ ዝደልዩ። ሕጂ ከም ዝበልኩ ገሊኦም ቅድሚ ዓመት ክገብርዎ ደልዩ፣ ገሊኦም ከዓኒ ዋላ ዓመት እንተሓሊፉ እውን ምስዚ ብፍላይ ሕጂ ድሕሪ ኮሮና ዘጋጥም ዘሎ ትፅቢታት ናይ ሕክምና ብጣዕሚ ሕማቕ ስለ ዘሎ ብሰንኪ ከምኡ ምኽንያት ክድንጉ ይኽእል። ግን እሳቶም እቲ ዝበለፀ ሓበሬታ እሶም እዮም ክህቡኺ ዝኽእሉ ኢለ እየ ዝኣምን። ምክንያቱ ንምንታይ ይመስለኪ? እቲ ስካን ንሶም እዮም ዝርእይዎ ዘለዉ፣ እቶም ስፔሻሊስት ንሶም እዮም። ኣብኡ ምግዳፍ ናይ መንሽሮ ተኽእሎታት ኣሎ፣ እንዳጎበዘ እንዳዓበየ ምስ ከደ። ናይ ሄርኒያ ፀገም እውን ኣሎ። ሄርኒያ ከዓ እንታይ እዩ? ኣብ ዘይቦትኡ ዝኾነ ይኹን ነገር እንድሕር ኣሎ ካብቲ ናይ ከብዲ መሸፈኒ ወይ እቲ ናይ ቅድሚት ከብድኻ ዘሎ መሸፈኒ፣ እቲ ቆርበትና ዘይኮነስ ትሕቲ ቆርበትና ዘሎ መሸፈኒ ንዕኡ ሰንጢቑ ናይ ምድፋእ ተኽእሎታት ንኸየጋጥም ተባሂሉ እውን ስለ ዝፍራሕ ከውፅዎ ከዓ ይመርፁ ማለት እዩ። ሕጂ ከም ዝበልኩ ኣነ ዝበዝሕ ግዜ ዝሪኦ ወይ ዝሰምዖ ክንእስ ይኽእል ይኸውን፣ ግን ናብ ቦትኡ ዝምለስ ወይ ክስሕብዎ ዝደልዩ ፍረ ነብሲ እየ ዝፈልጥ ወይ ዝርኢ ማለት እዩ። ጠቕላላ ናይ ምልጋስ ግን ኣብቲ መጥባሕቲ ምስ ኣተው እዮም ክፈልጥዎ፣ ፅቡቅ ኣይረኣዮም እዩ ዘሎ ወይ በቲ ስካን እውን ኣይረኸብዎን ኣለዉ ማለት እዩ። ስለዚ እቲ ሓንቲ ክብላ ዝኽእል እቲ ዝሓለፈ ሓሊፉ ስለ ዝኾነ ከምዚ ክኸውን ነይሩ ወይ ክኸውን ነይሩ ኢልካ ብዙሕ ክስታይ ዘብል ትርጉም ዘለዎ ኮይኑ ይስማዓኒ። ኣብዛ ሕጂ ሰዓት ግን እንታይ ምበልኩ ኣነ፣ ኣብ ዝተኻእለ እዋን ሲ ቀልጢፍኩም ቆፀራ ጌርኩም ሲ እተን ብስካን ተረጋጊፃ ኣበይ ከም ዘላ ተረኣያቶም ድያ ኣይተረኣየቶምን፣ ብድሕሪኡ ኸኒ ኣብ መጥባሕቲ ምስ ኣተዉ ጥራይ ድዮም ክፈልጥዎ፣ እዛ ፍረ ነብሲ እዚኣ ክትድሕን ትኽእል ድያ ኣይትኽእልን። እንተተገዲፋ ከዓኒ ከም ዝበልኩ ኣብ ዝመፅእ ህይወቱስ በጀካ ኣነ ከም ወላዲት እንታይ ምገበርኪ ኢልኪ ንዓይ እንተትሓትኒ ብኣያ እታ ዝቐለለት ክምልሳ ዝኽእል። እዛ ፍረ ነብሲ እዚኣስ ኣብኡ እንተተገዲፋስ ናይ መንሽሮ ተኽእሎታት ክትውስኽ እያ ዝብል እንድሕር ሓበሬታ ተባሂበ፣ ምናልባት ኣነ ከም ሰብ ማለት እዩ ክትወፅእ ምመረፅኩ እንድሕር ክትሰሓብ ታሕቲ ዘይትኽእል ኮይና። እዚ ግን ከምዚ ክብለኪ ከለኹ ግን ኣነ ወላ ሓንቲ ነገር ወይ ሂስትሪ ድዩ ስእሊ ድዩ ሪፖርት ድዩ ወላ ሓንቲ ነገር ከይረኣኹ እየ ዝብለኪ ዘለኹ። ወላ ንሱ ኩሉ ሪአ እውን ኣብቲ ናይቲ ስፔሻሊስት ተኽእሎ ዘለዎ ወይ ኣፍልጦ ዘለዎ ኣብኡ እየ ክምርኮስ ማለት እዩ። ሕጂ ምናልባት ነታ ሕቶ ከይመለስኩልክን ክኸውን ይኽእል፣ ግን እተን ዝብለኪ ዘለኹ እታ ተኽእሎታት ናይ መንሽሮ እያ እታ ዝዓበየት ማለት እዩ። ምስ ዓበዩ ዘይወረድ ኣብ ርእሲኣ ክውስኸልክ እንድሕር ኮይነ፣ ኣበይ ዓዲ ኢኺ ዘለኺ? ኖርወይ ዘለኹ። ኦኬ። ካልኣይ እንድሕር ደኣ ደፍቅዱልክ እንድሕር ኮይኖም ናይ ካልኣይ ዶክተር ሰከንድ ኦፒኒየን። ሰከንድ ኦፒኒየን ክትረኽቡ ከዓ ኩሉ ግዜ ፅቡቅ እዩ። ኣብ ሓደ ኩሎም ሲ ሓደ ከምዚ ኣድያም ክትብሎ ዝፀንሐ ሲ ሓደ ዶክተር ነናቶም ፕሮቶኮል ስለ ዘሎም ሓደ ከዓ ስለዚ ናብ ክልቲኦም ሓደ ዓይነት መልሲ እንተይብክ ምናልባት እሱ ቅኑዕ ክኸውን ይኽእል። ስለዚ ናይ ካልኣይ ዋላ ፕራይቨት እንድሕር ክትረክብ ትኽእል ኮንካ ሰከንድ ኦፒኒየን ኢልኪ ፕራይቨት ክትሓትት ትኽእል ኢኺ። ከም ዝኾነ መጥባሕቲ እቲ ዓይነት መጥባሕቲ እዩ ክውስኖ። ከፊቶም ቆርበቱ ቀዲዶም ድዮም ክገብርዎ ወይስ ብካሜራ ገይሮም እዮም ክገብርዎ? መጥባሕቲ ብምግባር ከ እንታይ ፀገም ኣለዎ ዝብል ሕቶ መስለኒ ሓቲትኪ ነርኪ። ከም ዝኾነ መጥባሕቲ ሪስክ ኦፍ ኢንፌክሽን ብሓፂሩ ናይ ረኽሲ ተኽእሎታት፣ እዚ ግን ኣብ ዝኾነ መጥባሕቲ እዩ ዘሎ። ኣብ ዝኾነ መጥባሕቲ እዚ ተኽእሎታት እዚ ክህሉ ይበሃል እዩ። ብሓፂሩስ ከጋጥም ይኽእል እዩ። እሱ ከዓ እቲ ምስኡ ከጋጥም ዝኽእል ብሰንኪ መጥባሕቲ ከጋጥም ዝኽእል ክስታያት ኩሉ ይነግሩኻ እዮም። ዝበዝሕ ግዜ ግን ዳርጋ እዚ ፀገማት እዚ ወይ እዚ ሪስክታት እዚ ወይ ከዓ እዚ ሽግራት እዚ ዳርጋ ኣሎ ወይ ግኑን ማለት ኣይኮነን። I don't know ካልእ ክትሓትኒ ትደሊ ሕቶ እንተሎ እንደ ይርጋለም ኢዳ ሓፍ ኣቢላ ኣላ እሞ ምናልባት ርእይቶ እንድሕር ኣለዋ ይርጋለም፣ ይርጋለም ኣለኹ። ኣለኹ። ነዚኣ ዝሓተተት ልክዕ ከምዚ ዶክተር ኣድያም ዝበለቶ ናይ ብሓቂ ከምኡ ካብ ናተይ ኤክስፐሪንስ ናተይ ተሞ ዘጋጠመኒ ናይ ወደይ ክነግራ ደሰይም ከምኡ ነይሩ። ግን እቲአን ፍረ ነብሲ ኣይወረደትን እምበር እቲ ናታ ዕብየት ኖርማል ነይሩ። ሕጂ እንታይ ኢሎም ምስ ተወለደ ሓደ ፑሽ እንዳገበርካ ባዕለን ኣብ ቦትአን ብናትካ ዋላ ባዕልካ ቀስ እንዳበልካ ብላዕሊ ኣርዮምኒ ከመይ ጌርካ ፕረስ ትገብራ ንታሕቲ ትኣቱ እያ ቦታኣ። እቲ ድሓሸ ግን ከምዚ ዶክተር ኣድያም ዝበለቶ ክሳብ ዓመት ክትፅበያ ኣለካ። ሕጂ ብጣዕሚ ኣብ ቀረባ እያ ነይራ ናይ ወደይ ብጣዕሚ ክሎዝ እያ ነይራ። ሕጂ ኣነ ግን ነቲ ናይ ሓኪም ሓበሬታ ተቐቢለ ንዓመት ክፅበይ ወሲነ። ኣብ ዝወሰንከሉ እዋን በንፃሩ ላዕሊ ደይባ፣ ላዕሊ ብጣዕሚ ላዕሊ ደይባ ማለት እዩ። ሕጂ ልክዕ ከምቲ ዶክተር ኣድያም ዝበለቶ ድማ ክልተ ግዜ ኦፕሬሽን ገይሩ። ኣብቲ ናይ መጀመርያ ኮይኑ ክፅበ ተዘይብል ነይረ ምናልባት ኣብ ታሕቲ ስለ ዝነበረት ክፍት ኣቢሎም ንክደፍዋ ቀረባ ናብቲ ለቆታ ናብቲ ቦታ ቀረባ ነይራ። ክልተ ስለ ዝኾነት ግን ካብቲ ላዕሊ ውፅኦም መልሾም ንታሕቲ ከፊቶም እትዮማ። ብሓፂሩ ከምዚ ልክዕ ዶክተር ዝበለትክስ እቲ ዝበለፀ ስኒ እንተዘየላ ጥራይ። ሕጂ ንኣብነት ናይ ወደይ ንላዕሊ ደይባ ስለ ዝነበረት ሲ ብእንግሊሽ ፎሬን ቦዲ ይበሃል፣ ባዕዳዊ ኣካል ትኾኖ ማለት ኣብቲ ኣብዶሚናል ክትኣቱ ትኽእል እያ፣ ኣብቲ ናይ ስርዓተ ከብዲ ንላዕሊ ክትኣቱ ትኽእል እያ ኢሉ ሓደ ዶክተር ሓጊዙኒ ብቅልጡፍ ክግበረሉ፣ ምክንያቱ ትሮቦ ላዕሊ ደይባ። ሕጂ እንታይ ክብለክ ደልየ እንተ ኦፕሬሽን ገይሩ ልክዕ ከምዚ ዶክተር ዝበለክስ እቲ ኦፕሬሽን ዝበለፀ እየ ዝብል ዓመትን 5 ወርሒ እንድያ ኢላ። እዋ ዓመትን 5 ወርሕን። ዓመትን ሓሙሽተ ቦታኻ ቦታ ክፈላለይ ይኽእል ልክዕ ከምቲ ዶክተር ኣድያም ዝበለቶ። ግን ናተይ ከማን ኣብ ውሽጢ ዓመት ሲ ከምቲ ልክዕ ዶክተር ዝበለቶ እቲ ፉል ኢንፎርሜሽን የለን፣ እቲ ስእሊ የለን። እዚ ክትብል ናትኪ እኳ ተደይደፈርካ ምፅንሑ ሲ ንሳዕቤን እየ ኣነ ድብሎ። ሕጂ ከማን ምስቲ ናይ ወደይ እንድሕር ከወዳድሮ ኮይነ ኦኬ ቆልዓ ካብ ቆልዓ እቲ ትሕዝቶ እቲ ገለ የለን ሓደ ዓይነት እዩ ክንብሎ ኣይንኽእልን፣ ግን ምድንጓይ ሳዕቤን ጥራሕ እዩ። ኣብኡ እንድሕር ኦፕሬሽን ደይ ገይራ ልክዕ ከምዚ ዶክተር ዝበለቶ ካንሰር ጥራይ ክትቅየር፣ ንዓይ ከማን ከምኡ የብለን ኣብ ካንሰር እዩ ዝቕየር። ወይ ከዓ ንላዕሊ ደይቡ ከዓ ኣብ ውሽጢ ኣካላት ኣትዩ ከም ሓደ ባዕዳዊ ኣካል ይኸውን፣ ካልእ ፕሮብለም ይፈጥር። ሕጂ ኣነ እንታይ ተወሳኺ ምስ ናይ ዶክተር እንታይ ክብል ይኽእል፣ ነዚ ኩነታት I don't know ኣበይ ዓዲ ነርኪ ሚስ ገይረያ ሰላም ሓቲታኪ ክተቃላጥፍዮ ጥራይ እዩ ዘለኪ ክውሰን ማለት እየ። ከም ርእይቶ ማለት እዩ። Thank you የቐንየለይ። ሶሪ ኣብዚኣ ንእሽተይ ክምልኣላ ምናልባት ንካልኦት ሰባት ምእንቲ ከየደናግር። Thank you ይርጋለም ሓፍተይ። ዶክተር ኣይኮንኩን ግን ክብረት ግን ይሃበለይ። ንምንታይ ኢኹም ዝብል ዘለኹ ከዓ ሓደ ሓደ ግዜ ንሰብ ዶክተር ኢልካ ዶክተር ዘይኮንካ ክስታይ ተቢልካ ነቲ ትህቦም ሓበሬታ ልዕሊ እቲ ናቶም ዶክተር ምናልባት ክብልዎ ስለ ዝኽእሉ ንዓ ንኸብርሃ ኢለ እየ። ስፔሻሊቲ ናተይ ኣድቫንስ ፕራክቲሽነር ሶኖግራፈር ወይ ከዓ ኣብ ኦልትራሳውንድ እዩ። ንካልኦት ሰባት ንኸየደናግር ምባል እየ ክምልኣላ ደልየ። Thank you ይርጋለም ሓፍተይ። You're welcome. ይገርም። ኣነ ንእሽተይ ተወሳኺት ምኽሪ ኣለትኒ እንተ ደኣ ኮይና ምስማዕ ማለት እዩ። ተፈና ትኽእል ዶ? ሓንቲ ግን ክውስኸላ ንእሽተይ ይኽእል ዶ? ድረሳዕ እኳ። እወ ወስኽላ። ድሕሪ እቲ ኦፕሬሽን እሳ ናይቲ ተፃቂጣቶ ዝነበረት ሓንቲ ፍረ ነብሲ ክትኣትው ከላ ንእሽተይ እያ ነይራ። ሕጂ ግን ድሕሪ እቲ ኦፕሬሽን ሙሉእ ዝኾነ እዚ ምዕባለ ገይራ ባላንስ ኮይነን። ሕጂ ጃስት ቅሬታ ዳ እምበር ናብቲ ኦፕሬሽን እየ ከተባብዓ ደልየ። Thank you. ግርም ግርም። ደሓን ከምዚ ኣድያም ዝበለትኩም ትቐንዲ ምስቲ ሞያ ወይ ዶክተር ዝሪኣ ንኡ ብዕቱብ ምስማዕ ፅቡቕ እዩ። ኩሉ ሕቶታት ምሕታት ከዓ ኣይትሕመቑ ማለት እዩ። ኩሉ ንኣብነት ሲ ክወርዳ ይኽእላ ድየን ብዘይ መጥባሕቲ ክትተርፍ ተኽእሎስ ኣሎ ድዩ? ካልእ ከ ብጀካ እዚ ገለልካ ንኩሉ በቃ ክትሓቶ ዝግባኣካ ምሕታት ብጣዕሚ ፅቡቕ እዩ። ከይሓፈርካ ወይ ድማ ዓቕሊ ከይገበርካ ማለት እዩ። ካብኡ ኣጉል ዝኾነ ትፅቢታት ገለስ ከምዚ ደኾን ይኸውን ኢልካ ባዕልኻ ግምታት ጌርካ ማለተይ ዘይከውን ካብኡ ውፅእ ዝበለ ገለ ካብ ምሕሳብን ምጭናቕን ግን ኣገዳስነት የብሉን። ምፍላጥ ብንኦም ከዓ ብግቡእ ምስማዕ ምርዳእን ንስኻትኩም ትደልይዎ ሕቶ ከዓ ምሕታትን ዜና ኣገዳሲ ኮይኑ ይስምዓኒ። ሓንሳብ ሓንሳብ እውን ምናልባት 6 ወርሒ ተፀበዩ፣ 4 ወርሒ ተፀበዩ እንተኢሎምኹም ምቅይያራት እንተርእዩ እውን ክትድውሉ ትኽእሉ ኢኹም። ንኣብነት ኣብ ሽወደን ብሕማምካ ብዝበርትዐ መጠን ዝያዳ ቅልጥፍ ኢልካ ዝኾነ ክትገብር ትኽእል ኢኻ። ስለዚ ለውጢ እንተለዎ እቲ ቆልዓ ዝኾነ እንድሕሪ ደኣ ገዲዱ ዳግም ክትድውሉ ትኽእሉ ኢኹም። እቲ ዘጋጠመ ብድሕርቲ ምርኣዮም ዘጋጠመ ወይ ዝተኸስተ ምልክታት ገለመለ ትነግርዎም። ኣጆኹም ብዕቱብ ተኸታተልዎ ኢኹም ዝደሊ። Thank you። ናብ ኣድያም ክንምለስ። እሺ፣ ትቕፅል ምሽ? ያ። ኦኬ። ስለዚ በጀካ መንሽሮ፣ ሶሪ። ኣብ መጨረሻ ንገብራ እምበር ሓንቲ ሕቶ ኣላ ኣብቲ ዌብሳይት ፅሒፎማ ዘለዉ ግን ምናልባት ወይ ሰላም ሪኽያ ርኺ ወይስ ኣብ መጨረሻ ክንገብራ? ሄሎ፣ ክትቅፅል ትኽእል እያ ኣድያመይ። ብድሕሪኡ ናብቲ ሕቶታት ዘለኹም በቃ ሓራይ። ስለዚ ርኢና ኣለና ነቶም ኣብ ሕቶ ትፅሕፉ ዘለኹም ኣብ መጨረሻ ነቲ ሕቶ ክነቕርቦ ኢና። ቀፅሊ ኣድያም። እሺ፣ ኦኬ። በጀካ መንሽሮ ፍረ ነፍሲ ኸ ካልኦት ናይ ፍረ ነፍሲ ፀገማት ወይ ሽግራት ከዓ ዝረኣዩ ኸ ኣለዉ። ሕጂ ዝበዝሕ ግዜ መንሽሮ ፍረ ነፍሲ ክንብል ከለና ኣቐዲሙ ሰብ እንታይነቱ ኣካላቱ ነብሱ ፈሊጡ ቅድሚ ሕጂ እውን ብዛዕባ መንሽሮ ጡብ ኣብ ደቂ ኣንስትዮ ተዛሪብናሉ ነርና። እንድሕር ሓደ ክፋል ናይ ኣካላትካ ፀገም ዘይብሉ ከመይ ፀገም ዘይብሉ ከሎ፣ ሕበጥ ዘይብሉ ከሎ፣ ቁስሊ ዘይብሉ ከሎ፣ ሽግር ዘይብሉ ከሎ ከመይ ከም ዝመስል እንድሕር ፈሊጥካዮ፣ ብድሕሪኡ ክቕየር ከሎ እቲ ባህርያቱ ወይ እቲ ለውጡ ወይ እቲ ቁርፁ መዓስ ክቕየር ከም ዘሎ ፈሊጥካዮ ኣለኻ ማለት እዩ። ጠቕላላ እንድሕር ነብሰ ድህሰሳ ዘይትገብር ተኾንካ፣ ጠቕላላ እንድሕር እንታይ ፀገም ኣለዎ እቲ ፍረ ነብሲ፣ እንታይ ፀገም ኣለዎ እቲ ጡብ፣ ከምቲ ቅድሚ ሕጂ ተዛረብናሉ ማለት እዩ። ገሊኹም ዝተዓዘብኩሞ ዝነበርኩም ትኾኑ። እንድሕር ዘይትፈልጦ ኮንካ ግን እንታይ እዩ ኸ ምስ ሓመመ ወይ ምስ ሕበጥ ምስ ኣውፅአ ወይ ገለ ፀገም ምስ ኣምፅአ ቅድሚኡ ስለ ዘይፈለጥካዮ ደሓር ንክትፈልጦ የሸግር እዩ ማለት እዩ። ስለዚ ዝበዝሕ ግዜ ጥረ ምረ ኣብ ፍረ ነብሲ ወዲ ተባዕታይ ክረአ ከሎ መንሽሮ ማለት ኣይኮነን። ብኣንፃሩ እኳ ደኣ ዝበዝሕ ግዜ ካልእ ነገራት፣ እቶም ካልኦት ነገራት ከዓ በዓል ኤፒዲዲማይትስ፣ ምልስ ኢለ ናብታ ስእሊ ክምለስ እየ። መጀመርያ ግን ክጠቕሰን እየ። ኤፒዲዲማይትስ እዚ ረኽሲ ወይ ከዓኒ ናብኣ ምምላስ ትሓይሽ መስለኒ እታ ስእሊ ምእንቲ ከርእያ። እዚኣ። እዚአን እንታይ እየን? ቦታ እሞ ክሪኣ ትረኣየኒ ምእንቲ። ኤፒዲዲማይተስ ክንብል ከለና እዚኣ በዚኣ ኣሮ ገይረ ዘኽብበላ ዘለኹ ስእሊ ማለት እዩ። ንሳ እቲ ኣብ ድሕሪ እዚኣ ክትከውን ከላ እታ ኤፒዲዲማይተስ እዛ ሊላ ትመስል ኣብ ርእሲ እታ እንቋቑሖ፣ እታ እንቋቑሖ ከዓ እታ ፍረ ነብሲ ወዲ ተባዕታይ ማለት እዩ። ኣብታ ርእሲኣ ኮፍ ኢላ ዘላ ንሳ እያ ኤፒዲዲሚስ። እሳ ከዓ ነቲ ዘርኢ ናይ ወዲ ተባዕታይ ትዓቁር እያ። እንጂ ንሳ ክትንህር ከላ ወይ ክትሓምም ከላ ወይ ረኽሲ ክትገብር ከላ ኤፒዲዲማይተስ ዝበሃል ማለት እዩ። ኢንፌክሽን ወይ ኢንፍላማሽን ናይ ኤፒዲዲሚስ ክትንህር ከላ ንሳ ትገዝፍ፣ ብዝያዳ ደም ናብኡ ይኣቱ ናብ ውሽጢ። ሕጂ እሱ ሓደ ዓይነት ረኽሲ ናይ ረኽሲ ወይ ናይ ነድሪ ናይ ኤፒዲዲሚስ እዩ። ሕጂ ዝበዝሕ ግዜ ኤፒዲዲማይተስ ብምንታይ እዩ ዝመፅእ? ብዛዕባኡ ኣብዚ ስክሪን ኣለኒ ክኸውን ይመስለኒ። እዎ፣ ዝበዝሕ ግዜ ብምንታይ እዩ ዝረአ ንሱ? ኣብ ንኣሽቱ ደቂ ተባዕትዮ ብሰንኪ ኣብ ትሕቲ 35 ዘለዉ ደቂ ተባዕትዮ ማለት እዩ፣ ብሰንኪ ብስጋዊ ርክብ ዝመሓላለፍ ሕማማት እዩ ዝመፆም ንሱ። ብፍላይ ከዓ ንሱ በዓል ክለሚድያ ወይ ከዓ ሓደ ሓደ ግዜ እውን ጎኖርያ፣ ተዘይተጋግየ ክለሚድያ ጅግልን ፍንጣጣን ይመስለኒ ዝበሃል ተዘይተጋግየ ብትግርኛ፣ ግን ብኣኣቶም እዩ ዝበፅሕ። ኣብ ዓበይቲ ደቂ ተባዕትዮ ከዓኒ ኣብ ልዕሊ ዕድመ ዘለዉ ዕብይ ዝበሉ ዕድሚኦም ዝደፍአ ደቂ ተባዕትዮ ከዓ ብስጋዊ ርክብ ዳርጋ ደይኮነ ዝበዝሕ ግዜ ብረኽሲ ናይ ሽንቲ ወይ ከዓ ብባክቴርያል ኢንፌክሽን ይመፆም እሞ ካብቲ ኤፒዲድመስ ኣብታ ለቆታ ናይቲ ዘርኢ ካብኡ ተበጊሱ ከዓ ናብታ ፍረ ነብሲ ይሓልፍ እሞ እሱ ከዓ ኤፒዲድሞ ኦርካይተስ ዝበሃል ጠቕላላ ኩላ ናህሪ ወይ ረኽሲ ትገብር። ሕጂ ንሱ ጥረ ኮይኑ ይኮነን ዝስምዖም ዝበዝሕ ግዜ፣ እንታይ ደኣ ፍልይ ዝበለ ግዝፊ፣ ቃንዛ፣ ዝተፈላለየ ዓይነት ምልክታት ኣብኡ ይረኣዮም እሞኒ ቃንዛ ይፈጥረሎም ማለት እዩ። እሱ ከዓ ናብ ዶክተር ክትከደሉ ኣለካ። ዝበዝሕ ግዜ ከዓ ብኣንቲባዮቲክስ ዝሓዊ ነገር እዩ ማለት እዩ። ካልእ ዓይነት ፀገማት ኣብ ፍረ ነብሲ ዝረአ ከዓ ኣብቲ ፍረ ነብሲ እኳ ዘይኮነ ኣብቲ ሻምብቆታት ደም ናብቲ ፍረ ነብሲ ዝወስድ ዘሎ ቫሪኮሲል ዝበሃል ኣሎ። ንሱ ከዓ እንታይ እዩ? እቲ ሻምብቆታት ደም ፍልልይ ምዛ እታ ደሓሸት ዘላ ደሓን ክብላ ዝኽእል እዚኣ እንድያ ዘላ እዛ ስእሊ ዳርጋ ኣብ ታሕቲ ዘላ እሞ ቀዳመይቲ ካብ ታሕቲ ደላ ኣብዚ እቲ ሻምብቆታት ደም ተሪእናዮ ቅጥን ዝበለ ኖርማል ክኸውን ከሎ ኣብዚ ቫሪኮሲል ንብሎ ግን ሻምብቆታት ደም ብምሉኡ ነዲሩ ገፊሑ ገጂፉ። ሕጂ ኣብዚኦም ከዓ ሓደ ሓደ ምልክታት ኣብ ስራሕ ክመፁና ከለዉ ዝስምዖም ምልክታት ኮፍ ኢለ ብፍላይ መኪና ክዝውር ከለኹስ ቃንዛ ይገብረለይ፣ ኣብኡ ቃንዛ ይስምዓኒ ይብሉ። እዚ ከዓ እንታይ እዩ? ሻምብቆታት ደም ካብ መጠን ንላዕሊ ብሰንኪ መቁፀርቲ ድዩ ብምንታይ እዩ ብልክዕ ኣይፍለጥን እቲ ምክንያቱ፣ ግን እቲ ሻምብቆታት ደም ይንድር ይገጅፍ፣ ብድሕሪኡ ቃንዛ ይፈጥረሎም። ሕጂ ዝበዝሕ ግዜ ዋዒ ነገር ይስምዖም ኣብኡ። ብዕቱብ ዝፍለጥ ወይ ከዓ ብርጉፅ ዝፍለጥ ነገር ኣይኮነን፣ ግን ፅብብ ዝበለ ስረ ድዩ ዋዒ ዘለዎ ነገራት ድዩ ኣብ ከምኡ ነገራት ብዝያዳ ይስምዖም ወይ ከዓ ንሱ የጋድዶ ይበሃል ማለት እዩ። ካብኡ ቀፂልካ እዚ ተስቲኩላር ቶርሽን ዝበሃል ዓንተ ወይ ቁሩብ ትንክፍ ኣቢለ ነይረ። እዘን ሻምብቆታት ደም እዚአን ዝረኣናየን ይጥምጠማ እሞ ምስ ተጠምጠማ እታ ፍረ ነብሲ ደም ይውሕዳ፣ ጠቕላላ ደም ይቋረፅ፣ ጠቕላላ ትመውት ማለት እዩ። ዝመተ ፍረ ነብሲ ከዓ ወላ ሓንቲ ትርጉም የብሉን፣ ምውፃእ ጥራይ እዮም ዝብልዎ። ብድሕሪኡ እዘን ካልኦት ኩለን ሰለስቲአን ቀዳሞት ዝጠቐስኩወን ኤፒዲዲማይተስን ክልተ ዝጠቐስኩወን ይቕሬታ፣ ኤፒዲዲማይተስን ቫሪኮሲልን ንሳተን ኣብ ዘርኢ ወዲ ተባዕታይ ፀገም ዝፈጥራ ኣይኮናን። እዚ ቴስቲኩላር ቶርሽን ግን ሓንቲ እያ ዝበዝሕ ግዜ ዘጋጥም፣ ክልቲኡ ናይ ምባል ተኽእሎታቱ ጠቕላላ ዳርጋ የለን። እሱ ከጋጥም ክብል ከሎ ግን እታ ፍረ ነብሲ ስለ ትመውት ንፍረ ነብሲ ዝቐትል ከዓ ጠቕላላ ነቲ ዘርኢ ይቐትል ኣሎ ማለት እዩ። ካብኡ ብምቕፃል ሃይድሮሲየል ዝበሃል እሱ ከዓ እቲ ለቆታ ይገጅፍ፣ ኣፀቢቑ ይገጅፍ፣ ጠቕላላ ዳርጋ ማዕረ ሰለፎም ምኻድ ዝስእኑ፣ ማዕረ ምታንቶም ዲኮስትምኦም ክኽደንዎ ከለዉ ቦታ ዝስእንሉ፣ ኣእጋሮም ክትንክፎም ከሎ ቃንዛ የብለሎም። እሱ ከዓ እንታይ እዩ? ማይ ይመልእ እቲ ለቆታ። ማይ ክመልእ ከሎ ሕጂ ብቐሊሉ ዝፈልጥዎ እቶም ሓኻይም ልቺ እዮም ዝውልዕሉ። ነቲ ፍረ ነብሲ ሒዞም ልቺ ይውልዕሉ እሞ እቲ ልቺ እንድሕር ብኡ ዳርጋ ሓሊፉ ማይ እዩ ማለት እዩ። ጥረ መሳሊ እንተኮይኑ ግን ዋላ ሓንቲ ልቺ ኣይሕልፍን እዩ ብርሃን። ካልእ ስፐርማቶሲየል ከዓኒ ወይ ከዓ ሲምፕል ሲስት ዝበሃል ዳርጋ ኣብ 98 ሚእታዊት ክብል ይኽእል እየ። ደቂ ተባዕትዮ ጥረ ተሰሚዕና ኢሎም ዝመፁና 98 ሚእታዊት፣ ዳርጋ 99 ሚእታዊት እዚ ማይ ዝመልአ ንእሽተይ ጥረ ሲምፕል ሲስት ዝበሃል ወይም ከዓኒ ሲስት ኮይኑ ከምኡ ግን ከዓ ዘርኢ ዝመልአ ስፐርም ዝመልአ እዩ ዝበዝሕ ግዜ ዝረአ ማለት እዩ። ስለዚ እተን ናይ ደቂ ተባዕትዮ ፍረ ነብሲ ክረኣያ ዝኽእላ ፀገማት እዚአን ይመስላ። ካልእ ከዓኒ ኢንጁሪ ከዓኒ ወይ ከዓ ማህረምቲ ብቐጥታ ዝበዝሕ ግዜ ብፍላይ ንኣሽቱ ኣወዳት ከጋጥሞም ዝኽእል መንእሰያት ማለት እዩ። ኣብ ትሕቲ ዕድመ ናይ ምፅዋት ኩዕሶ ድዩ ናይ ክሳይ ዘለዎ ብቐጥታ ናብ ፍረ ነብሶም ምስ ዝህረሙ ዝበዝሕ ግዜ ወላ ሓንቲ ጉድኣት ኣይመፅእን እዩ። ሓደ ሓደ ግዜ ግን እታ ፍረ ነብሲ ክትነትዕ ትኽእል እያ። ልክዕ ከም እንቆቑሖ ዓይነት ስለ ዝኾነት እንድሕር ብፍልይ ብኣፀቢቑ ፅቕጥ ዝበለ ማህረምቲ ተሃሪማ ዳርጋ ክትነትዕ ትኽእል እያ ማለት እዩ። እንተነቲዓ ከዓኒ ሰፊዮም ክዕርይዋ ዝኽእሉ እንተኮይኖም ብመጥባሕቲ ክዕርይዋ ክእል፣ ጠቕላላ እንድሕር ክትዕረዝ ክትድሕን ዘይትኽእል ኮይና ግን የውፅዋ ማለት እዩ። ስለዚ እተን ነጥብታት ክንደግመን ደሊና ዘለና ወይ ከዓ ከነብርሀን ደሊና ዘለና ነጥብታት እንታይ እየን? እንታይ ክትገብር ኣለካ? መዓስ እንታይ ክትገብር ኣለካ? ስለዚ እታ ስእሊ ከምፅኣ እየ ፀኒሐ መወዳእታ ኣብ ካልእ ስክሪን ስለ ዘላ፣ ግን ፍረ ነብስኻ ምድህሳስ፣ ፍረ ነብስኻ ብፍላይ ከዓ ኣብ ማይ እንዳተሓፀብካ፣ ምክንያቱ እቲ ሻምብቆታት ናይ ደም ስለ ክስታይ ዝኸውን ስለ ዝፈኩስ ኣብ ሻወር እንድሕር ኣለካ ፍረ ነብስኻ ዳህሲስካ ዝኾነ ሓባጥ መባጥ ነገራት ኣፍልጦ ምግባር ነብስኻ መጀመርታ ከመይ ይመስል ነብስኻ፣ እንታይ ቅርፅታት ዝስማዓካ ኣሎ፣ ብድሕሪኡ ከዓኒ ዝኾነ ጥረምረ ዝስማዓኒ ነገር ኣሎ ድዩ? ስለዚ ኣብ ክልተ መቒለየን ኣለኹ። መዓስ ብህፁፅ ናብ ኢመርጀንሲ ክትከይድ ኣለካ፣ ወይ ከዓ መዓስ ናብ ዶክተርካ ጥራይ፣ ናብ ፋሚሊ ዶክተርካ ወይ ናብ GPካ ጥራይ ኬድካ እኹል እዩ ዝብል ንክመፅእ እንተኮይኑ፣ ንGP ትኸደሉ ግዜታት ዝኾነ ጥረ ምስ ዝስማዓካ፣ ፍረ ነብስኻ ግን ሕጂ ትለቆታ እንኮላይ ባዕሉ ማለት እዩ፣ ገጂፉ ወይ ሓቢጡ ኮይኑ ምስ ዝስማዓካ፣ ፍረ ነብሲ ናይ ደቂ ተባዕትዮ ዳርጋ ክልቲኡ ሓደ ዓይነት እዩ ክትብሎ ትኽእል ኢኻ። ሓንቲ ካብ ሓንቲ ቁሩብ ክትንእስ ትኸውን ካብ ተፈጥሮ፣ ካብ ቤቢ ከለዉ ወይ ካብ ንኣሽቱ ከለዉ ዝመፅእ ፀገም እንተዘይኮይኑ፣ ዝበዝሕ ግዜ ግን ፍረ ነብሲ እታ ሓንቲ ወይ ካብታ ሓንቲ ደኣ ዝያዳ ውርድ ክትብል ትኸውን ትኽእል እምበር፣ ዝበዝሕ ግዜ ሓደ ዓይነት እዩ ቅርፀን። ስለዚ ሓንቲ እንድሕር ገጂፋ ተሰሚዓትካ ወይ ሓቢጣ ኮይና ተሰሚዓትካ፣ ቅርፃ ቀይራ ኮይና ተሰሚዓትካ፣ ቃንዛ ስቕ ኢሉ ዘይከይድ ቃንዛ ወይ ዘሕምመካ ዓይነት እንድሕር ተሰሚዕካ፣ እዚ ናብ ዶክተርካ ወይ ናብ GPካ ትኸደሉ ሓበሬታ ማለት እዩ። ሶሪ፣ እዚኣ ከዊላትኒ። ናብ ኢመርጀንሲ ትኸደሉ ሓበሬታ ወይ ከዓ ስምዒታት ዝስማዓካ ግን በዚ መፀ ከይተባህለ ከቢድ ቃንዛ፣ ብሓፂሩስ ቀስ ኢሉ ዝጅምር ዘይኮነ ሲ በቃ ከቢድ ቃንዛ፣ ትቆፃፀሮ ዘይትኽእል ቃንዛ፣ ምስቲ ቃንዛ ከዓ ዕግርግር ዝብለካ እንተኮይኑ ወይ ከብድኻ ዝሕመካ ወይ ተምላስ ዝገብረልካ እንተኮይኑ፣ ወይ ከዓ ን1 ሰዓት ወይ ልዕሊኡ ኣዕሪፍካ ከለኻ፣ ኣዕሪፍካ ክንስኻ ዘይከይድ ቃንዛ ምልክታት ናይ ሲሪየስ ዝኾነ ወይ ከዓ ሓደገኛ ዝኾነ ምልክታት ክኸውን ስለ ዝኽእል ብህፁፅ ናብ A&E ወይ ናብ ኢመርጀንሲ ክድውሉ እዩ ዝብል እቲ ሓበሬታ ማለት እዩ። ካልእ ብዛዕባ እታ ዝበልክዋ ነብሰ ድህሰሳ ማለት እዩ። ልክዕ ከምቲ ወርሓዊ ደቂ ኣንስትዮ ኣጥባተን ዳህሲሰን ዝኾነ ጥረምረ ከይህልዎ ቸክ ክገብራ ዘለወን፣ እታ ዝላበዋ ነገር ካብዛ ሎማዓንቲ ክንወስዳ ዘለና ነገር እንተኮይና ከዓ እታ ነብሰ ድህሰሳ ወይ ነብሰ ፈተሻ ክንግበር ከም ዘለዎ ማለት እዩ። ከምዚ ዓንተወይ ዝጠቐስክዎ እንታይ ይመስል ብጥዑዩ ከሎ እንተፈሊጥካዮ ለውጢ ምስ ሃለዎ ሽዕኡ ክትፈልጦ ኢኻ ማለት እዩ። ወይ ፀገም እንድሕር ኣለዎ 5 ደቂቃ ትወስድ፣ ነብስኻ እናተሓፀብካ፣ ዝበዝሕ ግዜ እቲ ሻምብቆታት ደም ስለ ሽዕኡ ዝልህስስ፣ ዝኽፈት ወይ ከዓ ብዝያዳ ስለ ሪላክስ ዝገብር፣ ኣብ እዋን ቁሪ ዋላ እቲ ለቆታ ናይ ፍረ ነብሲ ስለ ዝጭበጥ፣ ኣብ ሻወር ግን ትዋዕ ናይ ነብስኻ ስለ ሪላክስ ትገብሮ፣ እቲ ቆርበት ይረቅቕ ኣሎ እሞ ንክድህስሶ ከዓ ንዓኻ ዕድል ስለ ዝህበካ ብዝተኻእለ መጠን እሳ እያ ጣለብዋ ማለት እዩ። ስለዚ እንተዘይተጋግየ ብዛዕባ ናይ ፍረ ነብሲ ወይ ቴስቲክልስ ኣብዚኣ ወዲእና ኣለና። ዝኾነ ነገር እንተዘየሎ ናብ ፕሮስቴት ክቕፅል ይኽእል እየ። ያ፣ ብጣዕሚ ፅቡቕ። ስለዚ እታ ወርሓዊ እኽልቲ እያ ኣልክያ፣ ኣብኣ እያ ክሓትት ሓሲበ ነይረ ኣነ። ኣብ ወርሒ ሲ ግድን ክንፍትሸ ግባኣና እዩ፣ ምእታን ንቡር ክንፈልጦ እሞ ምናልባት ምልክታት እንተርእዩ ለውጢ ምእታን ክርዳኣና። ኣብ ወርሒ እኹል እዩ ኢልክዮ። ልክዕ እወ። ምናልባት ኩሎም ምልክታት ዘይብሎም ክመፅእ ይኽእል ዶ? ጥረ የለን፣ ቁሩብ ኣይሓበጠን፣ ኣይገበረልካን ፀኒሑ፣ ግን ኣጋጣሚ ሽዑ ሃንደበት ቃንዛ ገይሩልካ ሽዑ ንሽዑ በቃ ተባራቢዑ ክፀንሕ ይኽእል ዶ? ወይስ ይነግረካ የግድን እዞም ዝበልክዮም ምልክታት? ኣብ መንሽሮ ፍረ ነብሲ ዳርጋ ዝበዝሕ ግዜ ብዘይ ለውጢ ኣይመፅእን እዩ ክብል ክደፍር ይኽእል እየ። ኣብ ፕሮስቴት ግን ብዘይ ለውጢ፣ ብዘይ ዝኾነ ለውጢ መንሽሮ ፕሮስቴት ንነዊሕ ዓመታት ስቕ ኢሉ ክቕፅል ይኽእል እዩ ከይተፈለጠ። ግርም። ፅቡቕ። እሞ ሓደ ሓቲቱ ነይሩ፣ ነዚኣ ትመስል ስለ ዝኾነት ነዚኣ ከይሓለፍናያ። እሺ። ሓደ ዓርከይ ኣሎ፣ ፀጋመይቲ ፍረ ነብሱ ጥረ ነገር ዝባበጠ ኣለዋ። ንሳ እውን ንእስ ዝበለት እያ። ከቢድ ዘይኮነ ፈኲስ ቃንዛ እውን ኣለዎ። በዚ ምኽንያት ናብ ሕክምና ከይዱ ሓንቲ የብልካን ኢሎሞ። ነቲ ጥረ እውን ክርድእዎ ኣይከኣሉን። እዚ እንታይ እዩ ኢሉ ኣሎ። ኦኬ። ሕጂ ኣብዚ ብዙሕ ክስታያት ከምኡ ፀገማት የጋጥም እዩ። ሕጂ ሓደ እቲ ጥረ ምናልባት እቲ ርእሲ ናይቲ ኢፒዲድምስ፣ እታ ኣብ ድሕሪ ፍረ ነብስኻ ትቕመጥ እታ ለቆታ ናይቲ ናይ ዘርኢ ትሕዝ ማለት እዩ። እታ መኽዘን ናይ ዘርኢ። እታ ኤፒዲድምስ ንሳ ልክዕ ነታ እንቆቆሖ ወይ ነታ ፍረ ነብሲ ልክዕ ከምዚ ሕዝል ኢላታ እያ ዘላ። ሕዝል ኢላታ እያ ዘላ፣ ሓቂፋታ እያ ዘላ። ሕጂ ሓደ ሓደ ግዜ እቲ ርእሲ ናታ ማለት እዩ፣ ርእሲ ኣለዋ፣ ጭራ ኣለዋ ማለት እዩ። ሕጂ እቲ ርእሲ ወይ እቲ ጭራ ናታ፣ ብፍላይ እቲ ርእሲ ማለት እዩ፣ ሓደ ሓደ ግዜ ክተርር ይኽእል ወይ ክገጅፍ ይኽእል። ሓደ ሓደ ግዜ ብሰንኪ ረኽሲ ወይ ኢንፌክሽን ክኸውን ይኽእል። እሱ እንተሎ ግን ካልእ ምልክታት ስለ ዝረኣየካ፣ ውሑድ ቃንዛ ወይ ከዓ ጥረ ጥራይ ኣይኮነን፣ ካልእ ምልክታት ብዝያዳ ስለ ዝረኣየካ ዳርጋ ይፍለጥ እዩ ማለት እዩ። ሕጂ ዝበዝሕ ግዜ እንታይ ክኸውን ዝኽእል? ማይ ዝመልአ ዕቋር፣ ሲስት፣ ከምቲ ዓንተወይ ዝበልክዎ እሱ ክኸውን ይኽእል እዩ እቲ ጥረ ማለት እዩ። ሕጂ ኣብ ዓዱ እዩ፣ ኣብቲ ዓድን ኣብቲ ናይቲ ሕክምና ፕሮቶኮልስ ወይ ከዓ እቲ ናቶም ዓንቀፃት፣ ብሓፂሩ እቲ እንታይ እዩ ዝበሃል ፕሮቶኮልስ ወይ ቅየደታት ናቶም እንታይ ኢሎም ይውስንዎ ኣብኡ ይውስኖ እዩ። ሕጂ እንታይ ንምባል እየ ከምኡ ዝብል ዘለኹ፣ ኣብ ገለገለ ሕክምና ትሕቲ 10 ሚሊሜተር ወይ ከዓ 1 ሰንቲሜተር ዝኾነ ጥረ ብዛዕባኡ ትዛረቡ ክትበሃል ትኽእል ኢኻ። ኖርማል ስለ ዝኾነ ኖርማል ኢልኩም ጥራይ ወላ ሓንቲ ፀገም ከም ዘይረኸብኩም ግደፍዎ ትበሃል። ምክንያቱ ኦልሬዲ መፅናዕቲ ገይሮምሉስ ትሕቲ 1 ሰንቲሜተር ድዩ ትሕቲ 1.2 ሰንቲሜተር ድዩ ከከምቲ ናይቲ ሕክምና ሕጊ ወላ ሓንቲ ፀገም ከም ዘይምፅእ ተፈሊጡ ኖርማል ኢልካ ክትሰዶ ትኽእል ኢኻ ነቲ ሰብ ኢሎም ይወስኑ። ኣብ ገለገለ ሕክምና ወላ 5 ሚሊሜተር ትኹን እዚኣ እያ እዛ ጥረ ረኺብካያ ዘለካ ኢልና ሕጂ ንሕና ክንሕብር ይፍቀደና ወይ ብከምኡ ዓይነት ሕግታት ንኸይድ ማለት እዩ። ሕጂ ሓደ ነታ ጥረ ዘይረኸብዋ ክኾኑ ይኽእሉ እዮም ወይ ዘይተራእያቶም ክትከውን ትኽእል እያ። ካልኣይ ተራእያቶም ናይ እቶም ሕክምና ከምኡ ዓይነት ጥረ ማይ ዝመልአ ሪፖርት ምግባር ወይ ከዓ ብዛዕባኡ ምዝራብ ኣገዳስነት የብሉን ዝብሉ ዓይነት ሕግታት ክህልዎም ይኽእል እዩ። ካልእ ከዓኒ ዝኾነ ኖርማል ኣካል ወይ ከዓ ኖርማል ዝኾነ ክፋል ናይቲ ፍረ ነብሲ ክትንክፍ ይኽእል ይህሉ እዩ። ሕጂ እዚአን ካብዚአን ሰለስቲአን ሓንቲ ክትከውን ትኽእል እያ ማለት እዩ። ኣይ ሆፕ ተመሊሳትሎም ክትኸውን ማለት እዩ። ያ፣ ተስፋ ንገብር ተረዲኣቶ ክኸውን። ሽሻይ ነይሩ። የቐንየልና ኣድያም። እሞ ክትቅፅል ትኽእል ኢኻ ካልእ ሕቶ እንተዘይብላ። እሺ። ኢዳ ዊጥ ኣቢላታ ሕቶ ኣሎ መልሲ። ኦኬ። ኣብዚኣ ሶሪ ኣዳሜ፣ ከመይ ምሲኹም? መቐድም መጀመርያ ክቡራት ተዓዘብትና ከመይ ምሲኹም ኩልኩም ማሕበር ማህፀን? ፕሮስትሬት ንብዙሕ ግዜ ክኸይድ ይኽእል እዩ ኢልኪ ፀኒሕኪ። ከይፍለጥ እውን ብዘይ ጥረ ብዘይ ገለ ስቕ ኢሉ ክኸይድ ፀኒሑ። ብደም ከ ክፍለጥ ይኽእል ዶ? ደም መርመራ ገይሮም ሲ ክርከብ ይኽእል ዶ ብደም? እወ፣ ክትንክፋ እየ ድሓር ግን እወ PSA ዝበሃል ቴስት ኣሎ፣ ብላድ ቴስት ኣሎ፣ ብኡ ክረኽብዎ ይኽእሉ እዮም። ሓደ ሓደ ግዜ ግን ንሱ በይኑ ጥራይ ኣሃሊ ኣይኮነን እምበር ልዕሊ 50 ዘለዎ ዕድመ ከከምቲ ዓዱ ማለት እዩ። ኣብ ዓዲ እንግሊዝ ልዕሊ 50 ዘለዎ ዕድመ ደቂ ተባዕትዮ ከይዶም PSA ቴስት ወይ ከዓ ብላድ ቴስት ይገበረልና ክብሉ ይኽእሉ እዮም። ብኡ ክርከብ ይኽእል እዩ። ግን ምልክታት ኣለዎ ዝረኣየካ እውን ምስ ደንጎየ ደኣ ዝመፅእ ስለ ዝኾነ እዩ እምበር ግን ኤኒወይ ብዓብዩ ከዓ ክንዛረበሉ ኢና። Okay, thank you. ኦኬ፣ ካብኡ ብምቕፃል ብዛዕባ ፕሮስቴት እታ መጀመርታ ምልስ ኢለ እታ ስእሊ ከርእያ እየ። እታ ፕሮስቴት ንብላ ዘለና ኣካል ክንዲ ዎልናት ወይ ከዓ ክንዲ ንእሽተይ ኣብ ውሽጢ ኣካል ትርከብ ጥረ መሳሊ ዝኾነት እዚኣ ኣራንሾኒ ፕሮስቴት ግላንድ ኣብ ዝብል ዘላ ፍሕኛና እዚ ክኸውን ከሎ ፍሕኛና ናይ ይንእስን ይዓብን እንድዩ። ማይ እንድሕር ሰቲና ኣለና ይመልእ፣ ማይ እንድሕር ሽንቲ ምሸና ከዓ ይጭበጥ ማለት እዩ። ብዝኾነ ግን እዚኣ ብጣዕሚ ንእሽተይ ዝኾነት ፕሮስቴት ግላንድ ትበሃል። ኣብ ትሕቲ ፍሕኛናን ኣብ ቅድሚ ናይ መቕመጫ ቀልቀል ዝወፀሉ ናይ መወዳእታ መዓንጣ ዝርከበሉን እያ ዘላ ማለት እዩ። ስለዚ ፕሮስቴት ዲስኦርደርስ ክንብል ከለና ከዓ መንሽሮ ናይ ፕሮስቴት ጥራይ ስለ ዘይኮነ ዘሎ ካልእ እውን ስለ ዘሎ፣ ልክዕ ከምቲ ናይ ፍረ ነብሲ ተዘርናሉ ካልእ እውን ስለ ዘሎ ብዛዕባኡ ብድብድቡ ክንትንክፎ። ፕሮስቴት ዲስኦርደርስ ወይ ፀገማት ኣብ ፕሮስቴት ኣብ ንኡስ ዕድመ ዳርጋ ብዙሕ ኣይረአን እዩ ክንብል ንኽእል ኢና። ኣብ ዝበዝሕ ግዜ ዝረአ ዕድመ እሱ ኣብ ዕድመ ልዕሊ 50 ዓመት ዘለዉ ደቂ ተባዕትዮ እዩ ክረአ ዝጅምር። እቲ ስርሓ ከዓኒ ኣብዚ ታሕቲ እውን ቅርፃን መወዳደሪ ኢለ ንእሽተይ መንደሪንን ንሳ ከዓ እታ ክንዲዚኣ እያ ትኸውን ብሓፂሩ። ብጣዕሚ ንእሽተይ እያ ከም ትሪእዋ ዘለኹም። እዚኣ ኸዓ ዳርጋ መንደሪን ድያ ወይ ንእሽቶ ዝበለት ኣራንሺ ክንብላ ንኽእል ኢና፣ ግን ኣብቲ ኖርማል ሳይዝ እንድሕር ኮይና እዚ እዩ ውድድራ ማለት እዩ። እቲ ስርሓ ከዓ እንታይ እዩ? ሓፊስ ፃዕዳ ፈሳሲ ናይ ምዕቋር ወይ ናይ ምፍጣር እዩ እቲ ስርሓ። እሱ ከዓ ምስ ዘርኢ ተሓዊሱ እቲ ስፐርም ወይ ከዓ እቲ ፈሳሲ ካብ ወዲ ተባዕታይ ዝወፅእ ፈሳሲ ዘርኢ ወዲ ተባዕታይ ምስ ማይ ዝተሓወሰ እሱ ነቲ ማይ እዩ ስርሓ። እቲ ማይ ከዓ እንታይ እዩ ስርሑ? ነቲ ስፐርም ንክንቀሳቀስ ሙሉእ ጥዕና ሃልዩ ኣብኡ ንክሕምብስ እሱ እዩ ስርሑ ማለት እዩ። ቅርፃ ይኹን ዓቐና ይኹን ዳርጋ ከምዛ ዘርኣኹኩም ኢሎም እዮም ዝግምትዋ ወይ ከም ዝርእይዋ ማለት እዩ። ስለዚ መዓስ እያ ፀገም ትፈጥር እዛ ፕሮስቴት? ክትዓቢ ከላ። ክትዓቢ ከላ ከዓ ኣቀማምጣ ሪኢኹም ኣለኹም። ኣብ ትሕቲ ፍሕኛ ስለ ዘላ እሳ ክትዓቢ ምስ ትጅምር ንመን እያ ክትፀቅጦ? ነቲ ናይ ዩሪትራ ወይ ከዓ ነቲ ናይ ሻምብቆ። እቲ ሻምብቆ ዳርጋ ብኣኣ ተጠሊፉ ዓይነት እዩ ዝሓልፍ። ሕጂ ነቲ ሻምብቆ ፀቕጢ ክትፈጥረሉ ክትጅምር ከላ እሱ ከዓኒ ፀቕጢ እንድሕር ፈጢራ ኣሎ ከዓ ኣብ ሽንቲ ፀገም ክመፅእ ማለት እዩ። ስለዚ ብኡ ምልክታት። ስለዚ ኣብ ሰለስተ ዓይነት እዩ ዝምቀል ናይ ፕሮስቴት። ካልእ እውን ክህሉ ይኽእል እዩ ኣሎ እውን። ብድብድቡ ግን እተን ኮመን ዝኾና ወይ ከዓ እተን ፍሉጣት ግኑናት ንብለን ብዛዕባአን ኢና ክንዛረብ። ፕሮስቴት ኢንላርጅመንት ዕቤት ናት ጠቕላላ ስቕ ኢላ ጥራይ ትዓቢ ከላ ማለት እዩ። ፀገም ስለ ናይ መንሽሮ ዘለዋ ፀገም ኮይኑ ዘይኮነስ ኣብኡ ከላ ስለ ዝዓበየት፣ ቤናይን ፕሮስቴት ኢንላርጅመንት ዝበሃል። እዚ ከዓ ካንሰር ዘይኮነ ወይ ከዓ ፀገም ናይ መንሽሮ ዓይነት ምልክታት ዘይብሉ ዕቤት። ፕሮስታይተስ፣ ፕሮስታይተስ ከዓ ዝኾነ ናህሪ ክትገብር ከላ ባዕላ እታ ፕሮስቴት ማለት እዩ፣ ኢንፍላሜሽን ወይ ኢንፌክሽን ክትገብር ከላ። ካልእ ከዓ መንሽሮ ናይ ፕሮስቴት ማለት እዩ። እዚአን ሰለስቲአን ይመስላ። ካብኡ ብምቕፃል ፕሮስቴት ኢንላርጅመንት ከመይ እዩ ኢልና ንእሽተይ ንዕኡ ክንትክፎ። እዚ ምስ ዕድመ ዝተሓሓዝ ከምቲ ዓንተወይ ዝበልክዎ ኮይኑ ዳርጋ ኣብ ትሕቲ 50፣ ልዕሊ 50 ዘለዉ ዕድሚኦም ሓደ ካብ ሰለስተ ደቂ ተባዕትዮ ዳርጋ ከምዚ ዓይነት ፀገማት ተጋጥሞም እንዳዓበዩ ክኸዱ ከሎ ማለት እዩ። ካብ ሰለስተ ደቂ ተባዕትዮስ ሓደ፣ ካብ ሽዱሽተ ከዓ ክልተ ኢና ንብል ዘለና ማለት እዩ። ናይ ምዕባይ ናይ ፕሮስቴት ከጋጥሞም ይኽእል እዩ። እቲ ጠንቂ ፍሉጥ ኣይኮነን፣ ንምንታይ እዩ ከምኡ ዝኸውን። ከምኡ ዕቤት ሃሊካ ግን ናይ መንሽሮ ምሓዝ ተኽእሎታት ክዓብዩ ማለት ኣይኮነን። እቲ ፀገም ዝፈጥሮ ከዓ ከምቲ ዓንተወይ ዝጠቐስክዎ ፕሬሸር ኦን ዩሪትራ ወይ ከዓ ናብቲ ሻምብቆ ናይ ሽንቲ ዘመሓላልፍ ኣብኡ ፀቕጢ ይፈጥረሉ እሞ እቲ ወዲ ተባዕታይ ክሸይን ክደሊ ከሎ ሽግር ይፈጥረሉ። ሕጂ ካብተን ምልክታት ኣብ ከምኡ ዝረኣያ እንታይ እየን? ክጅምር ከሎን ወይ ጠጠው ክብል ከሎን እቲ ናይ ምጅማርን ናይ ጠጠው ምባልን ክእለቱ ናይቲ ሽንቲ ኣብኡ ፀገም ይፍጠር። ሕጂ ኖርማል ሽንቲ መፂካስ ኬድካ ክንዲ ክትሸይን ንኸተውፅኦ ነቲ ሽንቲ ትሽገር፣ ወይ ከዓ ወዲእካ ከዓ ጠጠው ከተብሎ ትሽገር ማለት እዩ። እቲ ፍጥነት ናይቲ ፈሳሲ፣ እቲ ናይቲ ሽንቲ ማለት እዩ፣ ፍጥነት ናይቲ ሽንቲ ከዓ ይብል፣ ይውሕድ ወይ ከዓ ይደክም። እዚ ከዓ ብምንታይ ብቐሊሉ ከረድኣኩም ክእል እየ። እዚ ናይ ማይ ካርቱሽ ወይ ናይ ማይ ጎማስ ዝኾነ ነገር ጌርካ እንድሕር ፀቒጥካያስ ሙሉእ ፈነወ ኣይፍኑን እዩ፣ ቀስ ይብል ወይ ጠቕላላ ጠጠው ይብል ወይ ከዓ ጠረብረብ ይብል ማለት እዩ። ስለዚ ሓደ ካብኡ ከዓ ኒሕታ ምስኡ ክውሰኽ ይኽእል እዩ ወይ ብሓይሊ ነቲ ሽንቲ ከተውፅኦ ትኽእል ትፍትን። ነቲ ሽንትኻ ሸንካ ዋላ ከለኻ ከዓ ፍሕኛኻ ደይሸንካ ወይ ገና ሽንቲ ዘለካ ኮይኑ ዝስምዓካ፣ ብድሕሪኡ ከምቲ ዓንተወይ ትንክፍ ዘበልክዎ ነጠብጣብ ናይ ሽንቲ ወዲእካስ ክንዲ ጠቕላላ ፅፍፍ ኢልካ ትውድእ ነጥብታት የጋጥመካ። ተደጋጋሚ ሽንቲ ክትሸይን ምድላይ፣ ኣብ ለይቲ ተሲእካ ክትሸይን ምድላይ ከዓ ብዝያዳ የጋጥም ማለት እዩ። ሕጂ እዚ ምስ ናይ መንሽሮ ካንሰር ከዓ ዝተሓሓዝ ምልክታት ስለ ዘለዎ ኣብዚ እዩ ቁሩብ ክብድ ዝብል። ስለዚ ዝኾነ ጥርጥር እንድሕር ኣሎ እቲ መጀመርታ ክትገብሮ ዘለካ እዚ ዕቤት ናይ ፕሮስቴት ኢልካ ደይኮንካ ሸለል ክትብሎ ዘለካ፣ እዚስ ምስ ኖርማል ክኸውን ይኽእል፣ ኖርማል ከይከውን ይኽእል። ከይሰናበድካ ግን ናብ ሓኪም ኬድካ ቸክ ክትገብሮ እዩ። እንታይ ክትገብር ትኽእል? ፕሮስቴት ኢንላርጅመንት ወይ ከዓ ግጅፊ ናይ ፕሮስቴት እዩ ተባሂልካ ተረጋጊፁ መንሽሮ ከም ዘይኮነ፣ ኢንፌክሽን ወይ ረኽሲ ከም ዘይኮነ እንድሕር ተፈሊጡ እንታይ ክትገብር ኣለካ ንዝብል ሕቶታት ከዓ እንታይ እዩ? ፈሳሲ ቅድሚ ምድቃስካ ከተውሕድ ክትጅምር ትኽእል ኢኻ። ግድን ጠቕላላ ኣብ ክትቆፃፀሮ ዘይትኽእል ደረጃ ወይ ከዓ ጠቕላላ እንድሕር ኣሸጊሪካ ፈውስታት ክጅምሩልካ ይኽእሉ እዮም። ኣብ መወዳእታ ደረጃ እንድሕር በፂሑ ኣነ እዚ ፅቡቅ የለኹን ሓደ ነገር ክግበር ኣለዎ ዝብል እምነት እንድሕር በፂሑ ከዓኒ እቲ ውሽጣዊ ክፋል ናይቲ ፕሮስቴት ብመጥባሕቲ ገይሮም ቁሩብ ክቆርፅዎ ይኽእሉ ማለት እዩ። ስለዚ እዚኣ ዕቤት ናይ ፕሮስቴት ኢልና ኣለና። ካልእ እታ ካልኣይቲ ነጥቢ ኣብ ናይ ፕሮስቴት ዝረአ ፀገማት ዝበልኩዋ ፕሮስታይተስ እያ። ሕጂ ቁሩብ ምናልባት ምልስ ኢለ ክትንክፋ፣ ሕጂ ኣብ ስካን፣ ሕጂ ኣብ ኦልትራሳውንድ ስካን ብዙሕ ግዜ እዚ ናይ ፕሮስቴት ፀገማት በጀካ ግጅፊ ፕሮስቴት እምበር ካልእ ኣይረኣየናን። ሓደ ሓደ ግዜ ኣፀቢቑ ዝዓበየ መንሽሮ ፕሮስቴት እንተኮይኑ ብጣዕሚ ገጂፉ ናብቲ መንደቕ ናይቲ ፍሕኛ ፀቒጥዎ ደፊእዎ ይረኣየና። ብጣዕሚ ተንኪፍዎ ካልኣይ ካልእ ምልክታት ዝረአ ስለ ዘሎ ወላ ንሳቶም ከይተረድኦም ናይ ፍሕኛ መሲልዎም ሽንቲ ይመፁ እሞ ናይ ፍሕኛን ናይ ኮላሊትን ቸክ እንዳተገበረ ኣብኡ ከሎ እንታይ ንረክብ? እቲ ፕሮስቴት ገጂፉ ይረኣየና እሞ ሽዑ ንሕና ከዓ ክሳይ ንብሎ ማለት እዩ፣ ፕሮስቴት ገጂፉ ይረኣየና ኣሎ፣ እቲ ዘድሊ ካልእ ነገራት ምእንቲ ክገብሩሎም። ስለዚ በጀካ ግጅፊ ናይ ፕሮስቴት እታ ካልኣይቲ ዝበልክዋ ፕሮስታይተስ ናህሪ እባዚ ረኽሲ ናይ ፕሮስቴት ክኸውን ከሎ እቲ ባዕላሳ ትረክስ ወይ ኢንፌክሽን ትገብር። እቲ ምክንያት ብዙሕ ፍሉጥ ኣይኮነን። ሓደ ሓደ ግዜ ግን ብባክቴርያ ዝመፅእ ፀገማት ይበሃል። ኣብ ኩሎም ዕድመ ዝረአ ፀገም እዩ እዚ። እቲ ግጅፊ ናይ ፕሮስቴት ኣብ ልዕሊ 50 ዕድመ እዩ ኢለዮ። እዚ ፕሮስታይተስ ኣብ ኩሎም ዕድመ ክወርእ እንተኮይኑ ስቲል ግን ኣብ ልዕሊ 50 ዓመት ዘለዉ እዩ ዝያዳ ግኑን። ካብዚኦም ምልክታት ከዓኒ እንታይ ይረአ? ቃንዛ ኣብ መንጎ ናይ ፍረ ነብሶምን ኣብ መንጎ ናይቲ ቀልቀል ዝወፀሉ ኣፍ ደገ፣ ናይ ቀልቀል ዝወፀሉ መቕመጫኻ ኣብ መንጎ ክልቲኡ ዘሎ ርቕቕ ዝበለ ቆርበት ኣብ ከምኡ ቃንዛ ይገብረሎም። ብዝያዳ ከዓ ኮፍ ኢሎም ምስ ፀንሑ ኣብኡ ዝያዳ ቃንዛ ይስምዖም ማለት እዩ። ኣብ መሓኸልትን ኣብቲ ከባቢ ፍረ ነብሲ፣ ኣብ ታሕተዋይ ሕቆ፣ ኣብ መቕመጫ ቃንዛ ክስምዖም ይኽእል። ሕጂ እዚኣ ለውጢ ካብታ ናይ ግጅፊ ፕሮስቴት ለውጢ እዚኣ ተሪኣትኩም ትኸውን። ሽንቲ ክትሸይን ከለኻ ከዓ ቃንዛ፣ ክትጅምር ከለኻ ሽንቲ ቃንዛ፣ ብዝያዳ ክትሸይን ምድላይ። ሓንቲ ከዓ እዚኣ ፍልይ ተብላ ካብታ ናይ ግጅፊ ፕሮስቴት ዝበልክዋ ከዓኒ ድሕሪ ርክብ ፈሳሲ ከፍስስ ከሎ እቲ ወዲ ተባዕታይካ ቃንዛ ይገብረሉ ማለት እዩ። ናይዚ ፈውሲ ከዓ ትሪትመንት ናይ ቃንዛ ፈውስን ካልእ ዓይነት ከኒናን ኣልፋ ብሎከርስ ዝበሃሉ ክህቡካ ክእሉ ወይ ከዓ ኣንቲባዮቲክስ ክህቡካ ክእሉ። ናይ ምሕዋይ ግዜ ከዓኒ ኣብ ውሽጢ ሰሙናት ክሓዊ ክእል፣ ንገሊኦም ሰባት ግን ነዋርሕ ብድሕሪኡ እቲ ቃንዛ ክቕፅለሎም ይኽእል ማለት እዩ። ካብኡ ቀፂልና መወዳእታ ድማ ብዛዕባ መንሽሮ ፕሮስቴት ማለት እዩ። መንሽሮ ፕሮስቴት ብጣዕሚ ኣገዳስነት ኣለዎ፣ ብፍላይ ዝብሎ ኣብ ሕብረተሰብና ብዝያዳ ኣብ ፀለምቲ እዩ ዝረአ። ኣብ ፀለምቲ ግኑን እዩ፣ ብፍላይ ከዓ ኣብ ኣፍሪካን ዓሌት ማለት እዩ። ከምቲ ዓንተወይ ዝጠቐስክዎ መንሽሮ ናይ ፕሮስቴት ብጣዕሚ ዓመታት ዝወስድ እዩ እቲ ናቱ ዕቤት። ስለዚ ንነዊሕ ዓመታት ምሳኻ ከይዱ መንሽሮ ፕሮስቴት ከም ዘለካ ከይፈለጥካ ክትቀፅል ትኽእል ኢኻ። መዓስ ኢኻ ክትፈልጦ ትጅምር? ገጂፉ ፀቕጢ ኣብቲ ሻምብቆ ናይቲ ሽንቲ ክፀቅጥ ምስ ጀመረ ብድሕሪኡ ብዝያዳ ክትሸይን ትደሊ፣ ኢሕታ ክትሸይን ከለኻ ኢሕታ ኢሕ ትብል፣ ፍሕኛኻ ከዓ ሸይንካ ከለኻ ስቲል ከይወደአ ወይ ብዙሕ ሽንቲ ዘለዎ ተረፍ ኮይኑ ይስምዓካ ኣለዎ እውን፣ ምክንያቱ ከምቲ ግቡእ ናህሪ ናይቲ ሽንቲ ስለ ዘይወፅእ ዘሎ። እዚ እውን ብልክዕ ብምንታይ ይመፅእ ክትብሎ ከቢድ እዩ ክትፈልጥ። ብዙሕ መፅናዕትታት ወላ ሓንቲ ፍሉጥ ኣይኮነን እቲ ናቱ ኮዝ ወይ ናቱ ጠንቂ ይበሃል። ገለ ካብቲ ነቲ ጠንቅታት ዘምፅኦ ወይ ዝውስኹ ግን ዕድመ ምስ ዓደኻ ዕቤት ዝመፅእ፣ ኤትኒሲቲ ዓሌት ማለት እዩ። ኣብ ፀለምቲ ብዝያዳ፣ ኣብ ዓሌትካ ከዓኒ ናይ ፕሮስቴት መንሽሮ እንድሕር ነይሩ፣ ሕጂ ድማ ሓድሽ መፅናዕትታት ከም ዝብልዎ ግዝፊ እውን ወይ ክብደት ኣካላት እውን ምስኡ ይተሓሓዝ እዩ ይበሃል ማለት እዩ። ብኸመይ ከይምርመር ዓንተወይ ዝተሓተተት ሕቶ እውን እያ ነይራ እዚኣ። ኣመራምርኡ ድማ ዝበዝሕ ግዜ ልዕሊ 50 ዓመት እንተኮይንካ ልክዕ ከምቲ ሕጊ ናይቲ ዓድኻ ኢኻ ክትከይድ። ኣብ ዓዲ እንግሊዝ ግን ልዕሊ 50 እንተኮይንካ PSA ዝበሃል ናይ ፍሉይ ዝኾነ ሆርሞን ኣብቲ ናይ ፕሮስቴት ዝምርምር ንዕኡ ክትሓትት ትኽእል ኢኻ። ብድሕሪኡ ፊዚካል ኤግዛሚኔሽን፣ እዚ ባዕልኻ ትገብሮ ነገር ዘይኮነ ሓኪም ዝገብሮ እዩ። ገሊኦም ብኢዶም፣ ገሊኦም ከዓኒ ካልእ ነገር ምናልባት ክጥቀሙ ክእሉ፣ ግን ዶክተርካ ኢዱ ብመቕመጫኻ ኣትዩ ብኸምኡ ኢኻ ክትትንክፋ ትኽእል እታ ፕሮስቴት። ብካልእ ብኢድካ ዳህሲስካ ብቕድሚት ትርከብ ነገር ኣይኮነትን። ብመቕመጫኦም ኢዶም ኣእትዮም እቶም ሓኻይም ግን ፀቒጦም ኣብቲ ከባቢ ለውጢ ናይ ግጅፊ ኣሎ ድዩ የለን ይርእዩ። ካብኡ ብምቕፃል ሓደ ሓደ ግዜ እንድሕር ግጅፊ ኣሎ ተባሂሉ ወይ ጥርጣረ እንድሕር ኣሎ እቲ ብላድ ቴስት ከዓ እሞ ልክዕ እንተዘይመፅዩ ናይ መንሽሮ ጥርጠረታት እንተለካ MRI ስካን ትስደድ። እዚኣ ልክዕ ከምዚ ቢንቶ ትመስል ስካን ትገብር፣ ማግኔቲክ ሬዞናንስ ኢሜጂንግ ማለት እዩ። ካብኡ መወዳእታኡ እዚ ድማ መንሽሮ እዩ ተባሂሉ ኣብ ላዕለዋይ ደረጃ ተኣሚኑሉ እንድሕር በፂሑ ባዮፕሲ፣ እንተ ዓንተወይ ዝገለፅክዎ፣ እሱ ከዓ እንታይ እዩ፣ ብቐጢን መርፍእ ገይሮም ካብኡ ንእሽተይ ወሲዶም ንዕኡ መርሚሮም የረጋግፁ እንታይ ዓይነት መንሽሮ እዩ፣ መንሽሮ ድዩ፣ እዚታት ኣሎ። ትሪትመንት ከዓኒ ብምንታይ ክፍወስ ይኽእል ንዝብል ሕቶ ከዓኒ ጠቕላላ ፈውሲ ከየድልዮ ይኽእል ክኸውን፣ ብፍላይ መጀመርታ ግዜ እንድሕር ተረኺቡ ምስቲ ዕድሜኻ ኣወዳዲሮም ስቕ ኢልና ኮፍ ኢልና ንተዓዘቦ። ኣክቲቭ ሰርቬይላንስ ከዓኒ ብልክዕ ብሓፂሩ ኣብ ክንድዚ ድዩ፣ ኣብ 3 ሰሙን ድዩ፣ ኣብ ወርሒ ድዩ፣ 6 ወርሒ፣ ልክዕ ከምቲ ናይቲ ሆስፒታል ሕጊ ሪኦም ከዓ ይከታተልዎ። ዝኾነ ለውጢ ክመፅእ ምስ ጀምር፣ ካብቲ ናቱ ሕቑፊ ክወፅእ ምስ ጅምር ወይ ከዓ እዚ የጠራጥር ምስ ዝብልዎ ሽዑ እቲ ዝግበር ክገብሩ ትሪትመንት ይገብሩ ማለት እዩ። እንድሕር ኣብ መጀመርታ ልክዕ ከምቲ ዓንተወይ ዝገለፅክዎ መንሽሮ ፍረ ነብሲ መጀመርታ ብቐሊሉ ተተረኺቡ ሙሉእ ብሙሉእ ክትሓዊ ትኽእል ኢኻ ዝበልክዎ፣ ናይ ፕሮስቴት ከዓ ምስ ደንጎየ ደኣ ዝርከብ ኮይኑ ዝበዝሕ ግዜ ምልክታት ስለ ዘየለ እምበር ኣቐዲሙ ተተረኺቡ ሙሉእ ብሙሉእ ክትሓዊ ትኽእል ኢኻ። እንድሕር እቲ መንሽሮ ኣስጋኢ ኮይኑ ወይ ከዓ ተረኺቡ ግን ጠቕላላ ይኣልይዋ ማለት እዩ። ኣብ ርእሲኡ ሬድዮቴራፒ እውን ክውስኹሉ ይኽእሉ እዮም፣ ጨረርታ ማለት እዩ። እንድሕር ተላቢዑ ግን ልክዕ ከም ዝኾነ መንሽሮ ክትሓዊ ከም ዘይትኽእል እዩ እቲ ፀገም። ምክንያቱ እቲ ኣቀማምጣ ሪኢኹም ኣለኹም፣ ናብ በዓል መዓንጣ፣ ናብ በዓል ፍሕኛ ክሳገር ይኽእል ማለት እዩ። እዛ ናይ ፕሮስቴት ፀገም ቁሩብ ክስታይ ዘላታ ግን እንድሕር መንሽሮ ናይ ፕሮስቴት ኣጋጢሙ ተኽእሎታት ናይ እቲ ፍረ ነብሲ ከምቲ ግቡእ ርክብ ክፍፅም ኣይክእልን እዩ። ምክንያቱ እቲ ዘድልዮ ደም ናብኡ ከይዱ ናይ ምትሳእ ክእለቱ ይጎድል። ምስኡ ከዓ ናይ ሽንቲ ፀገማት ስለ ዝፈጥር እሰን ይመስላ ማለት እዩ። ብጠቕላላ ኩሉ ኣብ መንሽሮ ፍረ ነብሲ ይኹን ጠቕላላ ጥዕና ፍረ ነብሲ ወይ እውን ፕሮስቴት እንታይ ክንገብር ኣለና ንዝብል ካብ ቦታ ናብ ቦታ ወይ ካብ ሓበሬታ ናብ ሓበሬታ ክፈላለ ይኽእል። ከም ኣብ ኩሉ ናይ ጥዕና ዝሕብርዎ ሓበሬታታት ግን እቲ ክትግበር ዘለዎ ሽጋራ ጠጠው ምባል እዩ። እቲ ትበልዖ ምግቢ ሄልቲ ባላንስድ ዳየት ክበሃል ከሎ ኩሉ ግዜ ዓሳ ጥራይ ዘይኮነ ወይ ኩሉ ግዜ ደርሆ ጥራይ ዘይኮነ ባላንስ፣ ብሓፂሩ ካብ ፍሩታ ድዩ፣ ካብ ኣሕምልቲ ድዩ፣ ካብ ስጋ ድዩ፣ ካብ ደርሆ መሳሊ ድዩ፣ ካብ ፀባ ድዩ፣ ካብ ኩሉ ባላንስ ዝኾነ ናይ ጥዕና ዘለዎ መግቢ ምውሳድ፣ ኤክሰርሳይዝ፣ ኣካላዊ ምንቅስቃስ፣ እዚ ዳርጋ ኣብ ብዙሕ ቦታታት ምስ ጥዕና ብዙሕ ፅቡቅ ምትሓዝታት ከም ዘለዎ እዩ ዝርኢ። ናይ ኣካላዊ ጥራይ ዘይኮነ ግን ናይ ሞራላዊ ወይ ከዓ ናይ ሓንጎል ምንቅስቃስ እውን፣ ጥዕና ናይ ሓንጎልካ ምሕላው እውን ኣገዳሲ እዩ። ካልእ ኣብ ዝተፈላለየ ዓድታት ንፍረ ነብስ ነዚ ፕሮስቴት ጥራይ ዘይኮነ ከምኡ እውን ንጡብ ድዩ፣ ከምኡ እውን ናይ ማህፀን ደቂ ኣንስትዮ ድዩ፣ ዝተፈላለየ ስክሪኒንግ ዝበሃል ኣሎ። እሱ ከዓ እንታይ እዩ? ኣብቲ ዓዲ ጉኑን ዝኾነ ናይ መንሽሮ ተኽእሎታት ኣለዎ እዚ ዓይነት እዚ ተባሂሉ መመርመሪ ክስታያት ይወሃብ። ሕጂ ንከምዚ ዝኣመሰሉ ዕድሚአን ደቂ ኣንስትዮ ልዕሊ 40፣ ትሕቲ 45 ይበሃል፣ ልዕሊ 45 ዘለዋ ኩለን ናይ ጡብ ኤክስሬይ ክገብራ ኣለዎም ወይ ቸክ ክገብራ ኣለዎን ይበሃል። ንልዕሊ 25 ዘለዋ ዕድመ ማህፀነን ቸክ ክግበር ኣለዎን። ኣብቲ ኣፍ ደገ ኣፋፎት ናይ ማህፀን ሰርቪክስ ንብሎ ይበሃል። ዝተፈላለየ ናይ መዓንጣ ከምኡ በብዓዱ ዝግበር ቸክ ኣፓት ኣሎ። ሕጂ እዚ ቸክ ኣፓት እዚ ምስ ዝመፀና ንውሰዶ። እዚኣ እታ ለበዋ ክብላ ዝደሊ፣ ምክንያቱ ወሲድካዮ ዝመፅእ ጉድኣት የለን። እቲ መክሰቡ እንታይ እዩ? ዝኾነ ነገር ተተረኺቡ፣ መንሽሮ ቀዲሙ ተተረኺቡ፣ እታ መፍትሒ ንሳ እያ ማለት እዩ። ኩሉ ግዜ ከዓኒ ነብስና ባዕልና ቸክ ምግባር፣ ኣብ ንደቂ ኣንስትዮ፣ ብዛዕባ ደቂ ኣንስትዮ ኮና ንዛረብ ዘለና፣ ግን ኣብ ኩሉ ርእሲኡ ክትንክፎ ማለት እዩ። ደቂ ኣንስትዮ ጥዋት ክናፍ ዝግባእ ወርሓዊ ቸክ ምግባር፣ ደቂ ተባዕትዮ ከምኡ ፍረ ነብሶም ምግባር፣ ኮታስ ኣካላትካን ነብስኻን ምፍላጥ እየ ዝምሕፀን ማለት እዩ። ስለዚ እተን ክህበን ሓሲበ ዝነበርኩ ሓበሬታ እዚአን ይመስላ። ዝኾነ ሕቶ እንተለና፣ ስጋብ ሕቶ ዝመፀና፣ እታ ኣንቲ ወይ ከቕርባ እየ ዝበልክዋ ናይ ስክሪን ናይ ከመይ ጌርካ ቸክ ከም ትገብር ምናልባት ስእሊ እሳ ሼር ክገብራ እየ። ስጋብ ሽዑ ግን እንታይ ክንገብር ንኽእል? ፅቡቅ፣ የቐኒየልና ኣድያም፣ ብጣዕሚ ፅቡቅ ሓበሬታ፣ ኣገዳሲ፣ ብዙሕ ዘይንፈልጦ ወይ ዘይንግደሰሉ ፍልጠት ኢኺ ሂብክና። ስለዚ ካብ ሎሚ ንብረትና ክንፍትሽ ኢና ብዕቱብ ማለት እዩ። ተስፋ ንገብር ክቡራት ሰማዕትና ከዓኒ ጽቡቕ ተማሂርኩም ከምዚ ኸማይ ክትኮኑ፣ ዋላ ንኹሉ ስለ ዝበዝሐቶ ነቲ ሕቶታት ኣብ መንጎ ክሓትት ኣይከኣልኩን። ዝኾነ ሕቶ እንተሎ ክንሓትት ንኽእል ኢና። ሓፈሻዊ ኣብ ሽወደን ከም ዝበልክዮ እንድሕር ደኣ ህፁፅ ረድኤት ኮይኑ 112 ደው ኢልኩም ክትድውሉ ትኽእሉ ኢኹም። ግን ፍሉይ ነገር ናይ ሕክምና ኣብ ሽወደን ጸጋ እውን ኣሎ። ንኣብነት ንፍልጠት ኢልካ ትድውለሉ 1177 ደው ኢልኩም ሓበሬታ ጥራሕ ወላ ንፍልጠት ጥራሕ ክትድውሉ ትኽእሉ ኢኹም። ከምዚ ኣሎ ሲ እንታይ ይመስለኩም ገለልኩም ናብ ክፍሊ ሕክምና እዩ ዝኸይድ። ግን ብዛዕባ ሕክምና ወይ ድማ መድሃኒት ኣፍልጦ ይህብ ወይ ነርስ ወይ ድማ ዶክተር እዩ ዝምልስ። ካልእ ሽግራት ገለ ኣይምልሱን እዮም። ግን ንፍልጠት ጥራሕ እውን ክትድውል ትኽእል ኢኻ ኣብ ሽወደን ማለት እዩ። ንኣብነት ሲ እንተመሲሉካ ምሻሎ ብዙሕ ጸጋታት ዝተፈላለዩ ቴሌፎን እዩ ዘሎ ኣብ ሽወደን ማለት እዩ። ልዕሊ ኩሉ ግን እዛ ዝበለታ ዝተመጣጠነ መግቢ ኣገዳሲ እዩ ማለት እዩ። ካብ ኩሉ ቁሩብ ሓምሊ፣ ቁሩብ ስጋ፣ ቁሩብ ካርቦሃይድሬት፣ ብፍላይ ከዓ ፍሩታን ኣሕምልትን ምንቅስቃስ ምስኡ ኣገዳሲ እዩ። ማይ ኣብዚሕኹም ሽጋራ ምግዳፍ ካ ኢላ ኣላ። የቐኒልና ኣድያም፣ ክተምፅያ ትኽእል ኢኺ እንድሕር ሬዲ ኮንኪ ነታ እሺ፣ እወ፣ ሬዲ ኣለኹ። ሶሪ። ስለዚ ከምዚ ንሪኣ ዘለና ኣብዚ ስእሊ መጀመርታ ከም ዝበልክዎ ዓንቲ ወይ ወርሓዊ፣ ብውሕዱ ወርሓዊ እዩ ከማን ዝብል፣ ግን ካብ ዌብሳይት ናብ ዌብሳይት ወይ ካብ ሓበሬታ ናብ ሓበሬታ ክፈላለ ይኽእል። እዚኣ ብዝያዳ መሪፀያ ኣነ፣ ምክንያቱ ቁሩብ ብዝያዳ ሓደ ብሓደ ስቴፕስ ሓበሬታ ስለ ትህብ። ብውሕዱ ወርሓዊ ኣብ ሻወር ክትገብር ከለኻ ከም ዝበልክዎ ዓንቲ ወይ ገሊፀ ነይረ ንምንታይ ኣገዳሲ ምዃኑ ሻወር። ግድን ኣይኮነን፣ ግን እቲ ፍረ ነብሲ ወዲ ተባዕታይ ካብቲ ዘለዎ ቦትኡ ክንዲ ዝጭበጥ ውርድ ስለ ዝብል ማለት እዩ። ሳምና እንተገበርካ ኢድካ ፅቡቅ እዩ፣ ምክንያቱ ወይ ጀልዲ ወይ ሳምና ማለት እዩ፣ ምእንቲ ንቸክ ክትገብሮ ክቐለልካ። ሓንቲ ፍረ ነብሲ ኣብ ሓንቲ ግዜ ብሓንሳብ ደይኮነ ንክልቲኡ፣ ሓንቲ መጀመርታ ንየማን ድዩ መጀመርታ ንፀጋም በብሓደ ቸክ ክንገብሮ ከም ዘለና። ብድሕሪኡ ከምዚ ብስእሊ ንሪኦ ዘለና ኣብ መንጎ ኣፃብዕቲ ኢድካ እቲ እንቋቑሖ ናይ ወዲ ተባዕታይ ይዘውር እዩ። ከተዝሮ ትኽእል ኢኻ ማለት እዩ። ኢድካ ተሒዝካ እንዳዘርካ ኣብ መንጎ ኣእዳውካ ጌርካ ቸክ ክትገብሮ ማለት እዩ። እቲ ኤፒዲዲማይተስ ወይ ከዓ እቲ ናይ ሻምብቆ ናይ ዘርኢ ዝበልናዮ ኣብቲ ድሕሪት ናይቲ ፍረ ነብሲ እዩ ዘሎ። ንሱ ኸ ኣበይ ኣሎ ኢልካ ተንኪፍካ ክትሕዞ እሞ ክትፈልጦ ቦትኡ፣ ኣብኡ ዝኾነ ዝስምዓካ ጥረ ኣሎ ድዩ? ከምዚ ኣብዚ ትርእይዎ ዘለኹም ምልክት ዝኾነ ኣብቲ ቸክ ትገብሮ ዘለኻ ቦታ ዝኾነ ጥረ ዝስምዓካ ነገር ኣሎ ድዩ? ወይ ከቢብ መሳሊ ወይ ተሪር ጥረ መሳሊ፣ ለውጢ ኣብ ዕቅን ናይቲ ፍረ ነብሲ፣ ለቆታ እቲ ፍረ ነብሲ ወይ ኣብቲ ፍረ ነብሲ ባዕሉ ለውጢ ኣለዎ ድዩ? ኣብ ሓደ ቦታ ዝሓዝካዮ ኸ ፍልይ ዝበለ ቃንዛ ኣለዎ ድዩ? ሕጂ ፍልይ ዝበለ ኣለዎ ቃንዛ ድዩ ክንብል ከለና ኣፀቢቕካ ኣይኮንካን ብሓይሊ ክትጥውቆ ማለት እዩ። ግድን ከም ዝኾነ ኣካላት ነብስና ብሓይሊ ክትጠዊቑ ብሓይሊ ክሕምም እዩ። ግን ኣብ ብጠቕላላ ክትሕዞ ከለካ ኣብ ዝኾነ ፍልይ ዝበለ ቦታ ዝስምዓካ፣ ፍልይ ዝበለ ቃንዛ ዝስምዓካ ኣሎ ድዩ? ን5 ደቂቕ ዝኸውን ግዜ ንክንድኡ ጥራይ እዩ ቸክ ዘድልየካ ማለት እዩ። ካብኡ ንላዕሊ ኣይኮነን። እዚአን ይመስላተን ሓበሬታ ማለት እዩ። ምናልባት እቲ ክትሕዞ ከለካ እንዲ ጥወ እዩ ገለልክዮ። ሕጂ ምስታ መጀመርያ ናይ ካንሰር ናይ ቶርሽን እታ ተጠውያ ደም ትቁፀር ዝበልኩኻ። እወ፣ እንተ ከይጥወሲ ኣብ ምጥዋይ ከይሕግዝ፣ ከምኡ ከጋጥም ኣይክእልን። ድሕሪ ጥወ እዩ ገለልክዮ ክንሕዞ ከለና ገለ። ኣይ፣ ኖ፣ ኖ፣ መዓስ ጠቕላላ ኩሉ ኣሎ ከምዚ ስታይ ማለት ኣይኮንኩን። እዚ ቶርሽን ዳርጋ ብምንታይ ይመፅእ ብፍሉይ 100% ክትፈልጦ ኣይትኽእልን እንዲኻ፣ ግን ባዕሉ እውን ኣይከብለካን፣ ኣይከፍቅደልካን። ሕጂ ክጠዋወዮ ከለኻ ሲ ዳርጋ ባዕሉ እውን እቲ ፍረ ነብሲ ይጠዋወ እዩ፣ ዋላ ከይሓዝካዮ ማለት እዩ። ንእሽተይ ሰሪኻ ድዩ፣ መታንቲ ድዩ ትርር ዝበለ ነገር ተተኸዲኑ እውን ካብቲ ቦትኡ ይጠዋወ እዩ። ስለዚስ ኣፀቢቕካ ሙሉእ ክስታይ ማለት ዘይኮነ፣ ብቐሊሉ ክርዳእ ክገልፃ ዝኽእል ሲ ምስ ፈተንካያ ጥራይካ ክትፈልጦ ማዕረ ክንደይ ናበይ ክጣወ ክእል፣ ብየናይ ክብታት ክትፍትኖ ትኽእል። እዚ ቶርሽን ዝበሃል ግን ባዕልኻ፣ እቲ ምቁፃር ናይ ደም ግን ባዕልኻ ተምፅኦ ፀገም ኣይኮነን። ንምንታይ ይመፅእ ብዙሕ ፍሉጥ ክስታይ የብሉን፣ ግን ባዕሉ ኣብ ውሽጢ ተጣዋዊት ደም ይቁፀር እምበር እስኻ ተምፅኦ ክስታይ ኣይኮነን። የቕኒየልና፣ ብጣዕሚ ፅቡቅ። ሕራይ፣ ዝኾነ ሕቶ ኣሎ ድዩ? ሰላም እንድሕር ኣሎ ኮይኑ፣ ፅቡቅ፣ ንሰማዕትና ክንፅበዮም ንኽእል ኢና። ፅቡቅ ምኽሪ ኣድያም ሓፍተይ። Thank you. ምስጋና እዩ፣ ምስጋና ክብረት ይሃብኩልና ንዓኹም ይኹን ይብል ኣለዉ ሲሳይ ሓፍቲ ሓውና መስለኒ። I think ዳርጋ መደብና እውን ዳ ወዳእና ኢና። 10:30 ካብ ኖርማሊ ሰዓትና እውን ሓሊፍና ኣለና፣ ምክንያቱ ነዊሕ ስለ ዝኾነ ደንጊና እውን ስለ ዝኣተና። ዝኾነ እንድሕር ኣሎ ኮይኑ ኣብ ናይ መወዳእታ፣ ኣድያም ሓፍተይ፣ ብሎው ባክ ትብልዮም ንደቂ ተባዕትዮ ኣሕዋትና፣ ከምኡ እውን ዕቕቢት ብድሕሪት ዘለኹም ራሄል፣ ይርጋኣለም፣ እስከ ቅድሚ እታ ናይ ቶርሽን ንእሽተይ ጥራይ ክውስኸላ ኣብዛ ናይ ዕቑቢት ክሳብ ኢለ ሓደ ሓደ መፅናዕትታት ነዛ ናይ ቶርሽን ዝበልክዋ ዝገለፅክዋ፣ ድሕሪ ነዊሕ ሰዓታት ናይ ምንቅስቃስ ወይ ቪግረስ ኣክቲቪቲ፣ ብሓፂሩ ብጣዕሚ ኣድካምን ኣህላኽን ዝኾነ ኤክሰርሳይዝ መሳሊ ድዩ ወይ ዝኾነ ይኹን ነገራት ወይ ከዓ ማህሰይቲ፣ ፎኪስ ማህሰይቲ ናብ ትፍረ ነብሲ ከጋጥም ይኽእል እዩ። ዋላ ደቂስካ ከለካ እውን ከጋጥም ይኽእል እዩ ዝበሃል፣ ግን ጉኑን ኣይኮነን፣ ብዙሕ ዝረአ ኣይኮነን። ካብኡ ቀፂለ እታ ሰላም ዝበለታ እታ ለበዋ ዝብላ ሓደ፣ ኦልሬዲ ብዙሕ ግዜ ደጋጊመ እየ ተዛሪበሉ። ደቂ ኣንስትዮ ይኹን ደቂ ተባዕትዮ ይኹን ኣብ ደቅና ኹን ነብሰ ፈተሻ፣ ብሓፂሩ ነብስና ምፍታሽ እንታይ እዩ ኖርማል ምስ ንፈልጥ፣ ኖርማል ዘይኮነ ነገር ከዓ ሽዑ ክትፈልጦ ኢኻ ማለት እዩ። መንሽሮ እቲ ዝኸፍአ ስጋብ ሕጂ ሙሉእ ፈውሲ ዘይተረኸቦ ሕማም እዩ። ዝኾነ ምናልባት ብዙሕ ተመክሮ እኳ እንተዘይኮነ ዋላ ካብታ ንእሽተይ ፍልጠተይ ግን ዘስተውዓልኩላ ወይ ዝረኣኽዋ እንተላ እንታይ እያ፣ ኣቐዲሙ ዝርከብ መንሽሮ ኩሉ ግዜ ናይ ምፍዋስ ክእለቱን እስኻ ናይ ብሂወት ምቕፃል ክእለትካን ኩሉ ግዜ ይበልጥ ስለ ዝኾነ ዝኾነ ነገር እንተርኢና ሸለል ዘይምባል፣ ኬድና ናብ ሕክምና ቸክ ምባል፣ ባዕልኻ እዚ እዩ ዝኸውን ኢልካ ክስታይ ጌርካ ሸለል ዘይምባል፣ ኣብ ርእሲኡ ከዓኒ ብዝተኻእለ መጠን ከዓኒ ዳርጋ ሓባእ ቁስሉ ሓባእ ፍውሱ እውን ስለ ዝኸውን ምናልባት ከምኡ ዝሓለፈ ሰብ ክህሉ ክህበካ ዝኽእል ሓበሬታ ወይ ደገፍ ክህሉ ስለ ዝኽእል፣ ካብ ሰብ ክትርብል፣ ካብ ሰብ ከተብል ከለካ ግን ንሓደ ዝሰርሓሉ ፈውሲ ንዓኻ ይሰርሓልካ ማለት ኣይኮነን። ሚልዮናት ዓይነት መንሽሮ እዩ ዘሎ። ወላ እታ ናይ ፍረ ነብሲ መንሽሮ ንባዕላ እሳ ወላ እታ ዝቐለለት ወይ ሓንቲ ኣካል ክንሳ ዝተፈላለየ ዓይነት መንሽሮ እዩ ዘሎ። ዝተፈላለየ ሌቨል ወይ ከዓ ደረጃታት ናይ ምልባዕ እዩ ዘለዎ። ኣበይ በፂሑ ሓደ ሰብ መንሽሮ ሓቢቡ ክመውት ይኽእል ይኸውን፣ ፍቓድ እግዚኣብሄር እንተኮይኑ ርእሲኡ ከዓ እቲ መንሽሮ እውን እንድሕር ተላቢዑ። ሓደ ሰብ መንሽሮ ሓሚሙ ከዓ ከይዱ ስጋብ 100 ዓመት እውን ክነብር ይኽእል ይኸውን። ስለዚ ካብ ሰብ ምናልባት ነቲ ንዓኻ ንሓንጎልካ ዘለዎ ኣነ ከም ዝሓልፍ ኣለኹ እሞ እዚ ሰብ እዚ እውን ሓሊፉ እዩ ኢልካ ንተስፋ ክበካ ማለት ደኣ እምበር ንሱ እዚ እዩ ዘለዎ እሞ ንዕኡ ዘሕወየ ፈውሲ ንዓይ ከሕውየኒ ወይ ንዕኡ ዝገበሮ ክስታይ ከሕዊ እዩ ማለት ኣይኮነን። ካብኡ ምቕፃል ከዓኒ እንንረኽቦ ሓበሬታ ካብዛ ነፍሰይ ጀሚርካ ማለት እዩ። እዚ ተዋሂብኒ ዘሎ ሓበሬታስ ኣድያም ልክዕ ድያ ሂባትኒ ዘላ? ጌጋታት ክህልወኒ ይኽእል እዩ ከም ሰብ መጠን ኬድካ ንዕኡ ቸክ ምግባር። እሱ ጥራይ ዘይኮነ ከዓ ሓደ ሓኪም ማለት እውን እንተኾነ 100 ካብ 100 ኩሉ ይፈልጥ ማለት ኣይኮነን። በታ ዝተኻእሎም ደረጃ ኣነ ንባዕለይ ኣብታ ሞያይሲ ሓደ ነገር ቸክ ገይረ ረኺበ ዘይፈልጣ ክኸውን ይኽእል እየ። የጋጥም እዩ። እዚኣ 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 ተራእያትኒ ኣላ፣ እንታይ ምዃና ግን ኣይፈለጥኩዋን ዘለኹ። ስለዚ ዝያዳ ምርመራ ይገበረላ። ሓደ ዶክተር ኣይፈለጦን ኢልካ ሕማቕ ዶክተር ማለት ኣይኮነን ስለ ዘይፈለጦ። እንታይ ደኣ ኣብዛ ዓለም ዝተፈላለየ ልዕሊ ዓቕሚ ሰብ ዝኾነ ሕማማት ኣሎ። እቲ ሕማማት ከዓ ኩሉ ክንፈልጦ ይንኽእል ኢና። ግን እንታይ ደኣ በቲ ሓኪምና ዝበለና ምናልባት እንተኸድና ብድሕሪኡ ኩሉ ፈቲነ ኢልካ ተዓግብ። ኣብ ክንዲ ኣይፈተንኩን ብኻ ንሓኪመይ ሰሚዐዮ ብኻ ከምዚ ገይረ ክንዲ ትብል ማለት እዩ። ስለዚ ንዝወሃበና ሓበሬታ ኬድና ብዛዕባኡ ነንብብ፣ ኬድና ብዛዕባኡ ንፍለጥ፣ ባዕልና ንዕበ። ነዚ ንሕና ብማህፀን ነምፅኦ ዘለና ሓበሬታ ካባይ ንላዕሊ ቀፃሊ ዝደኽሙን ዘበርክቱን ዝውዕሉ ኣብዚ ዘለዉ ከዓኒ ሼር ንበሎ፣ ላይክ ንበሎ፣ ፎሎው ንበሎ። እሱ ከዓ ንምንታይ ማለት እዩ? ንሕና ወላ ሓንቲ ንኸስበሉ ነገር ሃልዩ ዘይኮነስ፣ ምናልባት ግን ካብዛ ንእሽተይ ዝሃብናያ ሓበሬታ ሓደ ሰብ እውን እንድሕር ናብ ድሕነት ኣብፂሕና፣ ሓደ ሰብ እውን ከይዱ ኣነስ እዚኣ ገይረ ተመርሚረ ከምዚኣ ረኺበ ወይ ድሒነ እንድሕር ኢሉ፣ ንሕና ከዓ እቲ ዝዓበየ ዕጋበት ናህና ንሱ እዩ። ስለዚ ነቶም ግዜኦም ሰዊኦም ዝመፁ ዘለዉ ፈላጣት ይኹኑ፣ ብኤክስፒሪየንስ ይኹኑ፣ ወለዲ ይኹኑ፣ ኣቦታት ይኹኑ፣ ኣዴታት ይኹኑ፣ ኣቕረብቲ ይኹኑ፣ ነዛ ኣብዚኣ ኩሎም ዝደኽሙ ዘለዉ ንዕብየት ሕብረተሰብና እምበር ንኻልእ ፖለቲካ ይኹን ብሃይማኖት ይኹን ብዝኾነ ይኹን ነገር ዕላማ ዘለዎ ስለ ዘይኮነ፣ እዛ ፔጅ እንተዓብያ ጥራይ እዩ ንሕና ከዓ ሞራል ረኺብና ነቲ ንእሽተይ ዘለና ፍልጠት ከነካፍል ንኽእል እሞኒ፣ ኣብኣ ንንጠፍ እየ ክብል ዝደሊ። የቐንየለይ፣ ክብረት ሃበለይ። የቐንየልና ኣድያም ሓፍትና ልሙድ። ራሄል ኣብዚ ትብልዮ እንድሕር ኣሎ ኮይኑ፣ ያ? ርኢኽኒ ዲኺ ማይክሮፎን ኦን ገይረያ ወይስ ኢደ ገለ ዊጥ ከይበልኩ ቆሊብክንና? ኣብዚኣ እንታይ እየ ክብል ደልየ፣ ከምዚ ኣድያም ዝበለቶ እቲ ቼክ ምግባር እንተ ደኣ ንሓፍር ኮይና ወይ እንተዘይፈሊጥናዮ ከመይ ኢና ማሲ ጥረ ኣለኒ መስለኒ ድዩ ወይ ከምዚ ስምዓኒ ኣሎ ቃንዛ ስምዓኒ ኣሎ መስለኒ ገለ ኢልና ስቕ ኣይንበል፣ ንሕተት። ኣብ ዓዲ እንግሊዝ ዝኾነ ከምዚ ተሰሚዑ ኣሎ እንተልካዮም GP ቀዳምነት ኣለካ። ሕጂ ተቐይሩ እዩ ኖ ፔሽንት ራይት ፎር ቹዝ ዝበሃል ኣሎ። ምርጫ ኣለካ ክትመርፅ ኣበይ ክትረአ ከም ዘለካ ሕክምና ሪፈር ተገይሮምካ። GP ግን ከም GP ካብ ዓዲ እንግሊዝ ማለት እዩ፣ ከምዚ ኣለኒ ቃንዛ ስምዓኒ ኣሎ፣ ጥረ ገለ ከማን ይትረፍ እሞ ቃንዛ ኣለኒ ኣፍረ ነብሰይ እንተ ደኣ ኢሉ ሓደ ተባዕታይ ቀልጢፎም እዮም ዝርእይዎ። ምክንያቱ ባዕሎም ቸክ ገይሮም ኣረጋጊፆም እንተ ሪፌር ድዮም ክገብሩካ እንተ ኖርማል እዩ እዚ ናይ ከምዚ እዩ ናይ እቲ ዘድሊ ማለት እዩ ብሓፂሩ። ስለዚ እንተ ደኣ ጠፊኡና ሲ ፕሊዝ ናብ ሕክምና GP ደዊልኩም ቀልጢፍካ ክስታይ ምግባር ማለት ምርኣይ። ከምቲ ዓንተወይ ኣድያም ትብሎ ነበረት ከዓ ናብ ስካን ክሰዱካ ገለ እንተኮይኖም ኣብ ዓዲ እንግሊዝ እንትዕብ ካልእ ዓድታት፣ ኣብ ዓዲ እንግሊዝ ግን ብህፁፅ ናይ 2 ሰሙን፣ ኣብ ውሽጢ 2 ሰሙን ቆፀራ ከም ዝግበረሉ ግበር እዩ። ሕጂ እንታይ እየ ክብል ደልየ፣ ስቕ ኣይንበል፣ ንሕተት፣ ንኺድ፣ ንርአ። ኣዋልድ እንድሕር ክትሓፍራ ኮይንክን ንጥምክን ንክትረኣያ ድዩ ገለ ወዲ ተባዕታይ ተኮይኑ እቲ ዶክተር ጓል ኣንስተይቲ የደሊ ፕሊዝ ትበላ። ኣወዳት እውን ከምኡ ኣዋልድ ዶክተር ጓል ተኮይና ጓል ኣንስተይቲ ተኮይና ወዲ ተባዕታይ ዝደሊ ክርእየኒ መሰልሲ ኣሎ ኣብዚ ዓዲ። ስለዚስ ኣይንሕፈር። ሶሪ ይቕሬታ። ስለዚ ኣይንሕፈር፣ ንሕተት፣ ንደውል ከዓ ኣብ GP ንክብል ኢለ እየ። Thank you. ናስከ ከም ወዲ ተባዕታይ መጠን ኣብ ናይ መወዳእታ እስከ ለበዋ ሃቦም ነዞም ኣሕዋትና። Thank you። ኣነ እኳ ግርም ናይ ነዘ ዝበል ብጣዕሚ ፅቡቅ ገይረ ኣቕሪባቶ ሎም ምሸት፣ ኣዝዩ ፅቡቅ እዩ ማለት እዩ። ጥራሕ እታ ታይም ቴብል ምሓዝ ፅብቕቲ እያ ማለት እዩ። መዓስ ንፍትሾ ቼክ ንገብር ንኣካላትና። ስለዚ ኣነ ሓድሽ ትምህርቲ ናይ ማለት እዩ። ከምኡ ሲ ውጡን ዝኾነ ፈተሻ ኣካይደ ይፈልጥን እየ። ስለዚ ዝያዳ ምስ ኣካላትና ክንላለ ኢና ማለት እዩ። ብጣዕሚ ፅብቕቲ እያ ማለት እዩ። እዛ ናይ ቆፀራ ምናልባት ገለ እንተሰሚዕኩም ኣብ ሽወደን፣ ኣነ ኣብ ሽወደን ስለ ዘለኹ፣ ዝኾነ ናብ ስፔሻሊስት እንተሓሊፍካ ግዜ ይወስድ እዩ። ግን ግዜ ብመጠን ዘለካ ሕማም እዩ። እንድሕሪ ማራ ሓሚምካ ሽዑ መዓልቲ እውን ክኸውን ይኽእል እዩ። ከከም ሕማምካ እዩ፣ ግን ክሳብ 6 ወርሒ ኣይትኸስስን ኢኻ ማለት እዩ። ኣብ ሽወደን ሓንቲ መዓልቲ ክኸውን ይኽእል፣ ሰሙን ክኸውን ይኽእል፣ 2 ሰሙን ክኸውን ይኽእል፣ ዳርጋ 6 ወርሒ ኣቢሉ ይወስድ እዩ። ኤግዛክትሊ ሓደ ጌርኩም ከይትወስድዎ ምስ ናይ ዓዲ እንግሊዝ ዝያዳ ዝሓመመ ቀዳማይ ይሕከም እዩ ኣብዛ ዓዲ ማለት እዩ። ዝያዳ ዝበርትዖ ቀዳምነት ኣለዎ። ስለዚ እቲ ሕማም እንድሕሪ ፅንሑ ኢለኩምስ ብካልእ ኣዘራርባ ይፀንሕ እቲ ሕማምኩም ማለት እዩ። ብኡ ዘሰክፍ የብልኩምን። ምስ ኩሉ ምኽርታት ሓንቲ ታይም ቴብል፣ ሓንቲ ከዓ ምድዋል ናብ ምሕታት ማለት እዩ፣ ናብኦም ቸክ ምግባር ማለት እዩ። Thank you። የቐንየልና ኣድያም። Thank you። የቐንየልና ኣድያም ሓፍትና ኩሉ ኢላቶ እያ። ክቡራት ተዓዘብትና መቸም ሰላሜና ሶሪ ከይኮልፈኪ ሓንቲ ነገር ዶ ክምልእ ሕቶ ነይራ ኣብታ ፌስቡክ ዝመፀት ሲ ዘይምኽንሻብ ዶ ይኸውን ኢላ ሓንቲ ፅሒፋ ነይራ። ሓፍትና ሶሪ ሽማ ኣይሓዝክዋን፣ I think ኣብቲ ናይ መንሽሮ እያ መስለኒ። ዘይምኽንሻብ ዳርጋ ኣብ ፃዓዱ ማለት እያ፣ ኣብ ፃዓዱ ዝያዳ ዘይምሓዞም ሲ ዘይምኽንሻብ ድኸውን እያ መስለኒ። ኣብታ ናይ ቴስቲኩላር ካንሰር ብዝያዳ ንዕኦም ይሕዞም፣ ኣብታ ናይ ፍረ ነብሲ ትብል እንድያ። እቲ ዘይምኽንሻብ ኣብ ናይ ምትሕሓዝ የብሉን እዩ ዝበሃል። ኣብ ናይ ፍረ ነብሲ ይኹን ኣብ ናይ ፕሮስቴት ወላ ሓንቲ ምትሕሓዝ የብሉን እዩ ዝበሃል። ዘይምኽንሻብ ምናልባት ግኑን እኳ እንተዘይኮነ ኣብቲ ናይ ፒናይል ካንሰር ወይ ከዓ መንሽሮ ናይ መትሎ ማለት እዩ፣ እቲ ቆርበቶም ስለ ዝሽፈን ኣብኡ ከዓ ርስሓት ክእከብ ስለ ዝኽእል ብሰንኪ ከምኡ ብኣኣ ቁሩብ ይገንን ይኸውን ይበሃል እምበር፣ ደቂ ተባዕትዮ ብዝያዳ ቴስቲኩላር ካንሰር ዝሕዞም ብዕሙቕ ዝበለ ዝፈልጦ ሓበሬታ የለን ወይ ዝረኣኽዎ ነገር የለን። ንምንታይ እዩ ኣብ ፃዓዱ ግኑን ግን ልክዕ ከምኡ ከዓ ፕሮስቴት ብዝያዳ ፕሮስቴት መንሽሮ ከዓ ኣብ ፀለምቲ እዩ ግኑን። ስለዚ ኩሉ ነገር ብሩህ ኣይኮነን ልክዕ ብምንታይ ምዃኑ። ጥራይ ከብርሃ ዝደለኽዋ ነገር ግን ናይ መንሽሮ፣ ምስ መንሽሮ ፕሮስቴት ይኹን መንሽሮ ቴስቲክል ይኹን ምስ ምኽንሻብ ብዙሕ ዘተሓሕዝ የብሉን። ንዓ ጥራይ ከብርሃ ኢለ እየ። የቐንየለይ። ሰላሚና ናባኺ። ፅቡቕ። ክቡራት ተዓዘብትና፣ መደብና ኣብዚ ክንውድእ ኢና። ካብ መጀመርያ ክሳብ ንውድእ ተዓዘብኩና ብልቢ ነመስግን። ኣብ ዝመፅእ ዘሎ መደብና ብዛዕባ ኢንዶሜትሮስ፣ ብትግርኛ እንታይ ኢና ክንብሎ ኣድያመይ? ኢንዶሜትሮስ ቃንዛ ናይ ማንስትሬሽን ብዙሕ ኣብ ደቂ ኣንስትዮ ኢንዶሜትሪዮሲስ ብትግርኛ እኳ ልክዕ ቃል የብሉን፣ ግን ኢንዶሜትሪዮሲስ ማለት እቲ ኢንዶሜትሪየም ኣብ መንጎ ውሽጢ ማህፀን ጓል ኣንስተይቲ ዘሎ እቲ ድቂ ዝሕዝ ወይ ከዓ እቲ ንድቂ ዝዳሎ እሞ ድቂ እንተዘይወፂኡ ከዓ ከም ፔሪየድ ኮይኑ ወይ ከም ደም ኮይኑ ዝፈስስ፣ ኣይተስ እንድሕር ከምዚ ክገልፆ ዝሰማዕኹም፣ ዝዛረቦ ዝሰማዕኹም ዝኾነ ነገር ቃል ኣይተስ እንድሕር ተሓዊስዎ ኣብቲ መወዳእታ ኤፒዲዲማይተስ፣ ፕሮስታይተስ፣ ኢንዶሜትሪዮታይተስ እንድሕር ኮይኑ ዳርጋ ረኽሲ እዩ ኩሉ ግዜ ዝተሓዝ። ስለዚ ኢንዶሜትሪዮታይተስ እቲ ኣብ መንጎ ውሽጢ ማህፀን ናይ ጓል ኣንስተይቲ ድቂ ዝቕመጠሉ ቦታ ንሱ ክንዲ ኣብ ቦትኡ ኮፍ ድብል ኣብ ናይ ገለ ገለ ደቂ ኣንስትዮ ካብቲ ማህፀን ወፂኡ ይላባዕ። ኣብ ውሽጢ ማህፀን ሓሊፉ ጥራይ ደይኮነ ገሊአን ከዓ ሲሴክሽን ወይ ከዓ ብኦፐሬሽን ዝወለዳ እንተኮይነን እሞ ናቱ ተኽእሎታት እንድሕር ነይርወን ወይ ከዓ ናብቲ እንቆቆሐአን ናብኡ ይላባዕ። ስለዚ ብዓቢኡ ኦብቪስሊ ሓፍትና መፂኣ ክትገልፆ እያ ከማይ ንላዕሊ ፍልጠት ዘለዋ። ግን ብጣዕሚ ዘሸግር፣ ብቐሊሉ ክፍለጥ ዘይክእል ሕማም ከዓ ብዙሕ ምርመራ ኣይግበሮን እዩ፣ ብዙሕ ኣይፍለጥን እዩ። ንብዙሓት ደቂ ኣንስትዮ ውላድ ዝኸልእ፣ ንብዙሓት ደቂ ኣንስትዮ ኣብ ፔሪየድ ብጣዕሚ ቃንዛ ዝፈጥር፣ ኣብ ርክብ ቃንዛ ዝፈጥረለን ብጣዕሚ ኣገዳሲ ኣርእስቲ እዩ። ብጣዕሚ። መደብና ወዲእና ኣለና። ኣብ ዝቐፅል ዘሎ ሓሙስ ስጋዕ ንራኸብ። ቅድሚ ምውዳይ ግን ፅባሕ ቀዳም ብፍልይ ዝበለ መደብ ምስ ኣኽሊሉ ሓውና ደራሲ ብዛዕባ ነፍስኻ ምርካብ፣ ሰልፍ ዲስካቨሪ ብዝብል ቀዳም ካብ ሰዓት 8:30 ከም ልሙድ ሰዓትና ክንመፀኩም ኢና። ሸር ክንገብሮ ኢና ኣብ ፔጅና እሞ ናብ ኩሉ ክባፃሕ ከዓ ነዚ ፖስተር እዚ ኣገዳሲ ስለ ዝኾነ ብፍላይ ከዓ ኣብ ሕብረተሰብና ዘይንለምዶ ብዛዕባ ነብስኻ ርእስኻ ምፍላጥ፣ ኣነ መን እየ፣ እንታይ ክገብር፣ ዕላማይ እንታይ እዩ፣ እንታይ እዩ ከ ናብዚ ዓለም መምፅኢ ብዝብል ኣስፋሕ ኣቢሉ ክገልፀልና እዩ። ቀዳም ካልኣይ ግዜ የራኽበና። ብሩኽ ምሸት።